እግዚአብሔር ዘኩነኖ መዓልት ለፀሐይ ከመ ያበርህ ለነ ውስተ ጠፈረ ሰማይ እግዚአብሔር ዘኮነኖ ለወርኅ ወለከዋክብት ከመ ይሰልጡ ምግቦሙ በሌሊት ቅዱስ ቅዱስ እግዚአብሔር ዘይሬስዮሙ ለመላእክቲሁ መንፈሰ ወለለ ይትላክዎ ነደ እሳት ቅዱስ እግዚአብሔር ሰማይ ከመ ሐይመት ወአጽንዐ ለምድር ዲበ ቅዱስ ቅዱስ እግዚአብሔር ዘገብሩ ለአዳም በዘዚአሁ አርአያ ወአምሳል ቅዱስ ቅዱስ እግዚአብሔር ዘምስለ ኖኅ ኪዳነ ዘአቀመ ቅዱስ ቅዱስ እግዚአብሔር ዘሠርዐ ለአብርሃም ወመሐለ ለይስሐቅ ወአቀመ ስማ ለያዕቆብ
ቅዱስ እግዚአብሔር ዘምስለ ዮሴፍ ደሰይት ከመ ይስፍር ሲሳየ ለሕዝብ ቅዱስ ቅዱስ እግዚአብሔር ዘወሀበ ሕገ ለሙሴ ቅዱስ እግዚአብሔር ዘቀድስ ክህነቶ ቅዱስ ቅዱስ እግዚአብሔር ዘቀብኦ ለዳዊት ቅብአትን ብእት ወመንግሥት ቅዱስ ቅዱስ እግዚአብሔር ዘበነቢያት አስተንፍስ ከመ አስመ ቃሎ ለሕዝብ ቅዱስ ቅዱስ እግዚአብሔር ዘይሴብሕዎ መላእክት ወያኩትዎ ስልጣናት ወጸውዖ ስሞ ሃሌሉያ ወንግርዎ ለአሕዛብ ምግባሩ ግነዩ ለእግዚአብሔር እስመ ሃሌሉያ እስመ ለዓለም ምሕረቱ ቤተ እስራኤል ከመ ይሄር ሃሌሉያ ከመ ለዓለም ምሕረቱ ቤተ አሮን ከመ ይሄር ሃሌሉያ ከመ ለዓለም ምሕረቱ ንግር ለትፈርህዎ ለእግዚአብሔር ከመ ይሄር
ሃሌሉያ ከመ ለዓለም ምሕረቱ ለእግዚአብሔር ለመኮንነ ጽድቅ ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለንጉሠ ርድ ሃሌሉያ እስመ ለዓለም ምሕረቱ ለእግዚአብሔር ለዓለም ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለብርሃነ ቅዱሳን ሃሌሉያ እስመ ለዓለም ምሕረቱ ለእግዚአብሔር ለአክሊለ ንጹሐን ሃሌሉያ እስመ ለዓለም ምሕረቱ ግነዩ ለእግዚአብሔር ለዐርገ ብፁዓን ሃሌሉያ እስመ ለዓለም ምሕረቱ ለአምላከ አማልክት ሃሌሉያ እስመ ለዓለም ምሕረቱ ግነዩ ለእግዚአጋእዝት ሃሌሉያ እስመ ለዓለም ግነዩ ለአምላከ ሰማይ ሃሌሉያ እስመ ለዓለም ምሕረቱ ምሕረትከ እሴብህ እግዚኦ ለዓለም ሃሌሉያ እገኒ ለከ እግዚኦ ምሕረተ ወፍታ ሃሌለከ ሃሌሉያ እገኒ ለከ እግዚኦ ምሕረትከ ወጽድቅከ ዘልፈ ይርከባኒ ሃሌሉያ እገኒ ለከ እግዚኦ እስመ መሐሪ አንተ እግዚኦ ወመስተሳሂል ሃሌሉያ እገኒ ለከ እግዚኦ ከመ ወብዙኃ ምሕረት ወጻድቅ ሃሌሉያ እገኒ ለከ እግዚኦ እገኒ ለከ እግዚኦ በኩሉ ልብየ ሃሌሉያ ወነግር ኩሎ ስብሐቲከ እገኒ ለከ እግዚኦ በኩሉ ልብየ አምላክየ ሃሌሉያ እስመ
ሰማይከኒ ኩሎ ቃላፉየ እገኒ ለከ እግዚኦ እገኒ ለከ ሃሌሉያ እገኒ ለከ ወፀውእ ስመከ እገኒ በአፉየ ለእግዚአብሔር በድባደ ሃሌሉያ ወእዜብሖ በውስተ ሕዝብ ክቡር ለአብ ወወልድ ወመንፈስ ቅዱስ ሃሌሉያ በኩሉ ጊዜ በኩሉ ሰዓት ስብሐት ለአብ ወወልድ ወመንፈስ ቅዱስ ሃሌሉያ በኩሉ አዝማን ወበኩሉ ዓመታት ለአብ ወወልድ ወመንፈስ ቅዱስ ሃሌሉያ ለቅድስት ቤተ ክርስቲያን ዓለም ወለዓለም ዓለም ሃሌሉያ ለትውልደ ትውልድ ሎቱ ይደሉ ወድሰችኦ ድንግል ምልዕተ ውዳሴ መጠነየ ክላፎም አሰበጽቤች ማርያም ልሳነ ኪሩቤል ይክል አብጽሖ ውዳሴኪ ወአፈ ሱራፌል ይፌጽም ነጊረ ቤኪ ማርያም ምስላሌም አድባር ወማርስተ አውግር ነውአተ ነአቤች ብርክት ማይፈደ መለኮት ማርያም ጽበተ ገዝእኪ ሰማይ ወጸዳልኪ አብርሃ እምብርሃነ ፀሐይ አስከሬነ ወርቅ ጽሩይ መዝገበ ባሕርይ ቡሩክት አንቲ ማርያም ቅድስት ባፈ ነቢያት ወሰብእት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል ሰጠ መንግሥት ዘእምስር ወእሴይ ወጽጌ ንጽሕት ዘእምኩን ዳዊት ወብእሲት መዓቱ ኩሎሙ ቅዱሳን ንሰግድ ላኪ ኦ ንግሥት ወናንቃዱ ሀበ ወልድኪ ዘዓለም ዘፈእድየኪ ወባረ
ክላይሌነ ለለ አሐዱ አሐዱ ለአግብርትኪ ሰግለኪ ኦ ንግሥት ወናቃዱ ሀበ ወልድኪ አሐዜ ዓለም ስትዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ ሰገድለኪ ኦ ንግሥት ወናንቃዱ ሀበ ወልድኪ ዘዓለም ስትዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላከ ሰማይ ወከፍ ጸሎተነ መሐረነ እግዚኦ ወተንሥሓለነ ወካዕበ ናሰበቆ ለዘኮሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ድውያነ ኀዊነ ከመ ኩሎ ደዌ ወኩሎ ሕማም ያሰስል እምኔሆሙ መንፈሰ ደዌ ሲሎም ሕይወተ የሃቦሙ ዘለኩሉ ፈውስ ስልጣን በቱ እግዚአብሔር አምላክነ ጸልዩ በእንተ ዱያን ሰማያት ነበር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከሙድማ ምድር ይኹን ሀበነ ጌራነ ሀበነ ናንበደልና በደለነ ከመሐደግናለን በደልና ወሳን ሐደገልና ካብ ክፉ አድነና እምበር አበደና ዘይትወና መንግሥትን ኃይል ክብርን ዘላለም ናትካ እሞ አሜን። አዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ አድ እግዚአብሔር ጌታ ሰራዊት ሰላም ለክለኹ ስኺ ኻበነ ስምረት ፍረማሐፀን ብሩኽ ወምልዕተ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ኃጢአትና ናብቁር ወደስ ክርስቶስ ምንታና ምሕረት ለምንልና አሜን።
እግዚአብሔር ዘኩሎ ትዝንስለከ ወናስተበቋከ ለድውያነ ወሕይወተ ሎሙ ጸጉ መንፈሰ ደዌ ሰአርም ኩሎ ደዌ ወኩሎ ሕማመ እምላይሌሆማ ይልፍ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ መፈውሰ ነብስ ወመፈውሰ ስጋ ሐዋፄ ሔዋንተ ለኩላ ዘስጋ ወለእለ ማኅበ መናፍስት ርኩሳን ይጻሩ አግዝ ለኩላ ነብስ ምንድብት ወጥውግት ሀበሳይተ ወሀበ ረብተ ኩሎ ደውየ ስድድም ዝንቱ ቤት ወእምእላይ ጸው ቅዱሰ ወበሮከ ስምከ ወለእለ ህልቆ ነፍሳቲነ እንከ ደውየ ፈዊስከ ፍጹመ መድኃኒተ ጸጉ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝየኒ ወዘልፈኒ ወለዓለመ ዓለመ አሜን። ወካዕበ ናሰበኩዕ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተሂ ላለው ይንግዱ መሂ በባሕር ወመሂ በአፍላግ ወመሂ በቀላያት ወመሂ በፍኖት በዘኮነ መንግደ ይገብሩ ከመ ኩሎ ያብጽሕ ውስተ መርሶ መድኅን ዘኩሎ ይእዝ እግዚአብሔር አምላክነ ጸልዩ በእንተ እለ ይነግዱ ሰማያት ነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ወምድማ ምድሪ ይኹን ንዕለት እንጀራና ሎሚ ሀበና ንሕና ንበድሉና በደሎም ከመ ንሕነኒ በደልናና በሳና ሕደገልና ካብ ክፉ አድሕነና እምበር ፈተና ይተትወና መንግስትን ኃይልን ክብርን ዘለዓለም ናጽቃዩ አሜን። አዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ድንግል ኸ ምስጋና ድንግል እግዚአብሔር ጎይታ ሰራዊት ሰላም ለክሎ ንስኺ ካብ ንስኽቲ ፍረማፀው ወምለተጸጋ እግዚአብሔር ምሳኺ ወበስቲ የስብር ኃጢአትና ንኻድገልና ነፍት ወድቕ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝ ንስእለከ ወናስተበቋከ ለለነገዱ አኀዊነ ወበእንተሂ ላለው ይንግዱ ለነጊድ አርትዕ
ህቡረ ምስሌሆሙ ከዊነ ከፍቅድ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተስሃለነ አብጽሖሙ ስዘመድህን መርሶ አውፊ ለሰብኦሙ በፍስሓ ወበሐሴት እንዘ ይትፌስሑ ወያስተፌስሑ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም ወካዕበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሙ ይፍሐኑ ሳበ ይትፈቀድ መካነ ዘኩሎ ይእዝም እግዚአብሔር አምላክነ ጸልዩ በእንተ ዝናማት ሰማያት ነበር አቦና ስምካ ይቀድስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ምድር ይኹን ናይለት እንጀራና ሎማ ሀበና ንሕና ንዝበደለና በደለም ከም ዝሓደግናሎም በደለና በሳና ሓደገልና ካብ ኣድሕነና እምበረ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ወዲናር ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባዕልናኸ ድንግል ኢኺ ብስጋኹም ድንግል ኢኺ እንደ እግዚአብሔር ጎይታ ሰላም ለክለኹ ንስኻ በነስብረኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቕሪ ወድና ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝዝ ስለከ ወናሰበኳከ ዝናማት ይክፈኑ አውሳበ ይትፈቀድ መካነ አሰብስህ ገጻ ለምድር ወአርዌተ ለሚሃ አብጽሕ ለዘርእ ወለማዕረር ዘብሃበ ሂሩትከ ፍጡነ ይርከበነ ሳይልከ እግዚኦ ይበል ኩልነ እግዚኦ ተሳሃለነ በእንተ ነዳያን ሕዝብከ በእንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሴስሕ ልብነ በመለኮተ ትምህርት ወበለቦ ዘእምኀቤከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። እግዚኦ መዓ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሰናሃ ሰማይ ጸሎትነ መሐረነ እግዚኦ ኪዳነ አግብርቲከ ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰሰውክሙ ተስፋ ጽድቅ ወሕይወተ ወመሃልከ ሎሙ በርእስከ ዘተቃወሙ ለግብፅ በመንገራቢከ ወረከበ ሞገሰ በቅድመ ገጽከ ወተመጠወ ሕገ እደዊከ ጽድቆ ለዳዊት ዘለሊከ ወደስኮ እንዘ ተብለ ረከብክዎ ለዳዊት ገብርየ ብእሴ ሚመነ ዘከመ ልብየ ቃለ ነቢያት
ቅዱሳን ዘአዘንበስከ መንበረ ኃይልከ ውስተ አፎሙ ወከልኡ ከመ ቀርነ ዘይሰብኩ ስብከተከ ዘንተ ተዘኪረከ መሃር ህዝበከ ወባረክ ርስተከ አንስ ኃይለከ ወናድህነነ ስማና አምላክነ ወመድኃኒነ አምላኮሙ ለአበዊነ ይሰማዕነ ወኢርኢነ ወኢነገሩነ አበዊነ ከመ በዋዕድ ዘእንበሌከ ታፈሩ ኩሎሙ እለ ይሰግዱ ለግልፎ ወለ ይትመክሁ በአማልክቲሆሙ ትሴፈዎ ለእግዚአብሔር እስመ ረዳኢነ ወምስጋኢነ ውእቱ ለዓለም ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ ምስለ አዳም ወአቤል ሴት ወሄኖስ ቅዱሳን አበዊሆሙ ለቀደምት እደ ስሙያ ድንግል ምስለ ሄኖክ ወኖህ ወሴም
ለረከቦ መጓሰ በቅድሜሁ ለሎ አብርሃም ይስሐቅ ወያዕቆብ አበዊኪ እለ ወለዶትያች ትምክህተ ኩሉ ዓለም ምስለ ሙሴ ወአሮን ካህናተ ዘአሰማሰሉት በደብተራ ስም እንተ ነበረት በገዳም ዛከመፀሐየ በገባኦን ወገበሎሙ ርስተ ለዕብራውያን ምስለ ሳሙኤል ሳውዕ ዘደብተራ ስም ዘነሰለ ዳዊት እመሬተ አባግዓ ቅባ መንግሥት ዘቀቦም ቀርነቅ ምስለ ዳዊት አቡኪ መዘምር ዘሃለች ዘይብል ክነፈር ርግብ በብሩር ዘግቡ ምስለ ኢሳይያስ ወኤርምያስ ሰናያ ነትንቢተ ሉላነ ቃል ወሰባክያን ዘምስለሃይ ምስለ ኤልያስ ወየሳይ ነቢያት
ሰናያነ ራእየ እለዜንው ምስጢራተ ዘሰማይ ምስላናንያ ዋዛርያ ወሚሳኤል ትእዛዘ ንጉሠ አብዩ ለአምላከ ሰማይ ዘገነዩ ማይከል ቶነሳ ዘጸለዩ ምስለ ኩሎሙ ነቢያተ ይሁዳ ወሰማርያ ወባቢሎን በእንተ ወልድኪ ለከልሁ ከመ ምልዕተ ጸጋ እግዚአብሔር ምስሌኪ ቡርክት አንቲ ወቡሩክ ፍሬ ከርሥኪ መሐረነ ክርስቶስ እግዚኦ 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 ባርከነ
ማረነ እግዚኦ ወተሳሃለነ أمنا محلة زمن يبصحنا قويتا بسماء نفس عمته ولا ترفعل نفس كلهم سماعات جنة من سماع عرف لنا صلتنا قبل لنا زعبير سماعاتنا بربنا قدس من مستغاث مسا أشكاهم تاب سمايكم ودما مدريهم على ثنجيران لهم حبنا إحنا نزود لنا بدلهم زحرقنا لهم بدلنا وسنحرقنا كوكفار هنا نبرة فتنا يتونا من قصدنا حايلين كبر نزل على مناطق إمام دينار سنجل مريم من أقرش قبل المناس أنت سلام لك رب حلنا خدن قلي هاي سجاهون دنقلي هذا زعبير قيدا سلام سلام لك لون صغار سبعة كفر ما هاتمكم برهام تتجاوز يارم سأوس لسه برك حديثنا حرقنا نفت والرئيس كرسوس من ثانا محل تمن لنا آمين نسيبه لእግዚአብሔር ለዘበስብሐት ቅዱሳን ይሴብሐው ይሴብሑ ማኅበረ መላእክት ፍጹማን እቶ ይትቀነዮ ነፍሳተ ጻድቃን ወሎቱ ትሰግድ ቅድስት ቤተ ክርስቲያን ዘትብለ በአርያም ወሰላም በምድር ለዘሰምሮ ቅዱስ ቅዱስ እግዚአብሔር በአርያም ያድር በገርዘ ቀላያት ይነጽር ግሩም በላዕሎ ነጽረ ተገጾ ግሩብ የልየክሎም በአክናፈ እሳት ይትከለሉ ያውዮሙ ነበልባሎ ቅዱስ ቅዱስ እግዚአብሔር ዘበሰለስቱ ገጻዊ ወዘበአሐዱ ህላዊ አሐድ ዓለም ዘባቲ ምክር ጽምረተ ትስብእቱ በኩሉ ቅዱስ ቅዱስ እግዚአብሔር በተዋሕዶ ይሴለስ እምኀበ ትጉሃን ይትቀደስ እሳተ ሕይወት ዘይትገሰስ ወዘይጠየቅ ላዕይን ረቂቅ መንፈስ ይሰግድ ለትስልእቱ አሐደ ስግደት ወለቱ ናቀርብ ባተ ቅዱስ ቅዱስ እግዚአብሔር አረፍተ ጽሩዕ ዘነድ ወጸፍጸፈ ቤቱ በረ ክቡር
ህላዌሁ ዘይትባድ ሎቱ ለባህቲቱ ይደሉ ሰጊድ እግዚአብሔር ራርያም አይቤቱ መካነ ትጉሃን አጸዱ ናተ ሰማይ ቁማን በአውዶ አክሊላቶሙ ያወርዱ ቅድመ መንበሮ እንዘ ይሰግዱ ይሬዶ ወያወዮሙ ሰበ ይበርቅ ነዶ ቅዱስ መብረቅ ስብሐት ጽሩ አዝያለ ምራሆ ህላዌሁ ፈለገ እሳት ይዌዝ ቅድሜዎ ወዲበ ኪሩብያን በለብል በሩቅ ቅዱስ ቅዱስ እግዚአብሔር ዘይነውም ትጉህ በውስተ ቅዱሳን ስቡሕ በቀስተ ደመና ያውዶ ሱራሄሎቱ ለባሕቲቱ ይደሉ ስባሄ ለኪዎ ወለተ ዳዊት ክብረ ኩሉ ዓለም ዳግሚት አርያምን ዘድንግል ወእመ ገነይነይ ለጅዎ ወረት ዳዊት አግኒት ሰማይ ሙፁ ፀሐይ ወላዲቱ ለአዶናይ ገነይነይ ለጂ ገነይነይ ለጂ ለጅዎ ወለተ ዳዊት ቅድሳቶ ለወልድ ዘወርቅ ማይፈድ ወሱራሪሃ ዘመረግደ ገነይነይ ለጅዎ ወለት ዳዊት አልባሰ ወርቅ ጽሑፍ ወርቅ በትርሲተ ብርሃን ስርጉት ገነይነይ ለጂ ገነይነይ ለጂ ለጅዎ ወለተ ዳዊት በልየን ጽይት ሙዳየ ፍረት በዘባቲ ተመዙ ካህናት ገነይነይ ለጅዎ ወለት ዳዊት ገነት እጹት አዘግቲት ወለቶሙ አንቲ ለነቢያት ገነይነይ ለጂ ገነይነይ ለጂ ለጅዎ ወለተ ዳዊት በገነት ልምሉም መዓዛቶ መናዛዘቶ ለአዳም ገነይነይ
ለቺ ገነይነ ለቺ ገነይነ ለቺ ወለተ ዳዊት አመርሃዳስ መጾረ ንጉሥ ወላዲቱ ለኢየሱስ ገነይነ ለቺ ገነይነ ለቺ ማርያም ድንግል ወላዲተ ቃል ዛግመርኪዮ ለነበልባለ ገነይነ ለቺዮ ወለተ ዳዊት ማርያም መሶብ ዘመናልዮብ አንቲ ጾርሺ ሲሳየ ሕዝብ ገነይነ ለቺ ገነይነ ለቺ ገነይነ ለቺ ወለተ ዳዊት አዳስ ቀመረ ታቦተ ምስጢር ኮሰኮሰ ወርቆ ቡሩረ ገነይነ ለቺ ወንሰግድ ለኪ ሳሊ ለነ ማርያም እምነ ወሞ ለእግዚእነ ሞገስነ አንቲ ወክብርነ ሳሊ ለነ አስተምህር ለነ ሳሊ ለነ ማርያም እምነ ወሞ ለአምላክነ ኃይልነ አንቲ ወፀውንነ ሳሊ ለነ አስተምር ለነ ሳሊ ለነ ማርያም እምነ ወሞ ለንጉሥነ መዝገብነ አንቲ ወብልነ ሳሊ ለነ አስተምህር ለነ ሳሉ ለነ አዳም ወሔዋን ቀደምተ ፍጥረት እማይ ወእመሬት እምንፋስ ወእሳት ሳሉ ለነ አስተምሩ ለነ ሳሉ ለነ ነቢያት ነቢያት ስኩራነ መንፈስ ሙሉአነ ሞገስ አቅርንተ ስሉስ ቅዱስ ሰአሉ ለነ አስተምሩ ለነ ሰአሉ ለነ ሐዋርያት አስራብ ዘወርቅ ወሃይስተ ጽድቅ ወዘአጸደ ወይን አይጹቅ ሰአሉ ለነ አስተምሩ ለነ ሰአሉ ለነ ሰማዕታት መስተጋድላን ከዋክብት ብሩሃን መዓተውያን ለቤተ ክርስቲያን ሰአሉ ለነ አስተምህሩ ለነ ሰአሉ ለነ ጻድቃን ሕዝብ ቅዱሳን ደቂቀ ጽዮን ወውሉደ መርዓ ፍሱሃን ሰአሉ ለነ አስተምሩ ለነ ሰአሉ ለነ ማኅበረ ደናግል ወመነኮሳት ላጸውክሙ ርእሰክሙ በትዕግሥት በእንተ መንግሥተ ሰማያት ሰአሉ ለነ አስተምህሩ ለነ ሰአሉ ለነ ማኅበረ መላእክት ፍሱሃን ለይትነውሙ ትጉሃን በለአጽርኦ ሰባህያን ሰአሉ ለነ አስተምሩ ለነ ሰአሉ ለነ ሚካኤል ወገብርኤል ሱራፌል ወኪሩቤል ቅድመ መንበሩ
ለልዑል ሰአሉ ለነ አስተምህሩ ለነ ሰአሉ ለነ አርባዕቱ እንስሳ ገጸ ሰብ ወገጸ እንስሳ ገጸ ንስር ወገጸ አንበሳ ሰአሉ ለነ አስተምህሩ ለነ ሰአሉ ለነ እስራ ወአርባዕቱ ካህናተ ሰማይ ወማን በእበይ አጠንተ መንበሩ ለአዶናይ ሰአሉ ለነ አስተምህሩ ለነ ሰአሉ ለነ አርባዕቱ ወንጌላውያን መምህራን ስዩማን አእማዲሃ ለቤተ ክርስቲያን ሰአሉ ለነ አስተምህሩ ለነ ሰአሉ ለነ ሊቃነ ጳጳሳት ወኤጲስቆጶሳት ቀሳውስት ወዲያቆናት ለበርትዕት ሃይማኖት ሰአሉ ለነ አስተምህሩ ለነ ሰአሉ ለነ አብርሃም ይስሐቅ ወያዕቆብ አበወሕዝብ ወአሕዛብ ወዘማሃይምናን መክብብ ሰአሉ ለነ አስተምህሩ ለነ ሰአሉ ለነ ሙሴ ወአሮን ዳዊት ወሰሎሞን ዘወደስክምዋ ለጽዮን ሰአሉ ለነ አስተምህሩ ለነ ሰአሉ ለነ ኢያቄም ዋና ተፈረይክሙ በቅድስና ማርያምሃ እንተ መና ሰአሉ ለነ አስተምህሩ ለነ ሰአሉ ለነ ሐና ወኢያቄም ዘወለድክምዋ ለማርያም ቤዛዊተ ኩሉ ዓለም ሰአሉ ለነ አስተምህሩ ለነ ሰአሉ ለነ ተስዓቱ ቅዱሳን ረማውያን ቃልክሙ ይደምስ ከመ ቃለ ቀርን ለሀገሪትነ ጸወን ሰአሉ ለነ አስተምህሩ ለነ ሰአለነ ዮሐንስ ድንግል ሰባኬ ወንጌል ድርገተ ኮንከ እንተ ላዕለ ኃይል ዘምስለ ሱራፌል ወኪሩቤል ሰአለነ አስተምህር ለነ ሰአለነ እስጢፋኖስ ዲያቆን ቀዳሜ ሰማዕት ዘነጸርከ በግህደት ምስጢረ ሥላሴ ዘበሰማያት ሰአለነ አስተምህር ለነ ሰአለነ ጊዮርጊስ ኃያል መስተጋድል ገባሪት አምርኮ ከበክብር በማእከለ ሰማይ ወምድር ሰአለነ አስተምህር ለነ ሰአለነ ቂርቆስ ሕፃን አንጌበናይ እንቈጽሩይ ዘታይ ካሰማይ ዛረየከ አዶናይ ሰአለነ አስተምህር ለነ ሰአለነ ፋሲለዶስ ኮከብ ዘያዕርብ ምግዳዕ ዘአሊብ ዘውገ ሱራፌል ወኪሩቤል ሰአለነ አስተምህር ለነ ሰአለነ
ጴጥሮስ ቅዱሱ ለእግዚአብሔር ለባሴ ቀኖናት በጊዜ ጻይር እስከ ነርስ ወእግር ሰአለነ አስተምር ለነ ሰአለነ መርቀሬዎስ ዘያፍራከ ሰይፈ ንጉሥ በእንተ ስሙ ለኢየሱስ ሰአለነ አስተምህለነ ሰአለነ ገላውዴዎስ ስርየተ ስጋ ወነፍስ እምሃበ አብ ወወልድ ወመንፈስ ቅዱስ ሰአለነ አስተምር ለነ ሰአለነ እንጦንዮስ እንጦንዮስ አቡነ መናኔ ዓለም አበመነኮሳት ፍጹም መምህረ ቀኖና ወጾም ሰአለነ አስተምህለነ ሰአለነ አባ ሰላማ ዘአድከም ከኃይለ መስቴማ ለሀገሪትነ ተቋማ ሰአለነ አስተምር ለነ ሰአለነ ሊባኖስ አቡነ መናኔ ፍግ ዛውሃስከ ማየም ኮክጽኖ ወዘፈወስኮ ለመጻጉዕ ሰአለነ አስተምህለነ ሰአለነ ያሬት ካህን ጡመ ልሳን መዘምር ዘበድርሳን ዚራ ለቤተ ክርስቲያን ሰአለነ አስተምህለነ አለነ አረጋዊ አቡነ ዘሚካኤል ብእሴ አዛል ሰባኬ ወንጌል ወአቃቤ ሕጉ ለአማኑኤል ሰአለነ አስተምህር ለነ ሰአለነ ኪሮስ አቡነ መናኔ ዓለም ፍጹም ብእሴ ሰላም ወዘመነ እንኮላ ዓለም ሰአለነ አስተምህለነ ሰአለነ መድኃኒነ እግዚእ አቡነ መስተጋድል ምንኩስናው ሙኡስ ከመቆል በመንፈሰ ጸጋ ኩሉ ሰአለነ አስተምህር ለነ ሰአለነ ሳሙኤል አቡነ ትሩፈ ምግባር አምደ ጽኑ ጸወነ ሀገር ወመላከ ወምድር ሰአለነ አስተምህለነ ሰአለነ በችሞስ አቡነ ዘገማይነከ ዘትከይድ አንተ በቆፈናተ ወርቅ አምሳሊሁ ለመብረቅ ሰአለነ አስተምህር ለነ ሰአለነ ገብረ ቅዱስ አቡነ ኮከበ ኒሳ ታንቀለቀላም ለከኒሳ ለሀገሬትነ መጻእከ ትቀድሳ ሰአለነ አስተምህለነ ሰአለነ ገብረ መንፈስ ቅዱስ አቡነ ብርሃነ ዓለም ረዳኤ ኩነነ በቃለ ሰላም ቅድመ ገጸ አምላክ ግሩም ሰአለነ አስተምህር ለነ ሰአለነ ተክለ ሃይማኖት አቡነ ሙላ ሞገስ እምባይ ለመንፈስ ተላውያ ሰሩ ለእንጥን ዮስፍ ሰአለነ አስተምህለነ ሰአለነ ውስጣቴዎስ አቡነ መንሥኤ ሞት አርማንያ ማይቶት ለሀገሪትነ አምደ ሃይማኖት ሰአለነ
ሰአለነ አስተምህር ለነ ሰአለነ ወዛዲዮ ዛቡነ እንቋባሪ ውኩይ በገጸ ሰማይ አምሳሊሃ ለፀሐይ ሰአልን አስተምህር ለነ ሰአለነ መርቆሬዎስ አቡነ ልሳነ ዕረፍት እንዚእምውት ከመ ቅጽበት አምሳሊሆሙ ለሐዋርያት ሰአለነ አስተምህር ለነ ሰአለነ አብሳዲ አቡነ አበብዙኃን ወላዲያ ኢላማ መምህረ በደብረ ማርያም በደብረ ማርያም መካነ ሰአለነ አስተምህር ለነ ሰአለነ እንድርያስ አቡነ በአርባዕተ ወንጌል በደቂቀ ቤቱ ገሃድ ስርናየ አርያም ዘአውረደ ሰአለነ አስተምህር ለነ ሰአለነ ዮናስ አቡነ ማይቶተ ገዳም ተታፈለ ፈዛይት ከመሰልዮም እምከርሰ መቃብር ህጡም ሰአለነ አስተምህር ለነ ሰአለነ ፊልጶስ አቡነ ገባሬ መንክር ዘአንድር ከማየ ከመሳይር እስከናነክሩ ነገሥታተ ምድር ሰአለነ አስተምህር ለነ ሰአለነ ዮሐንስ ድንግል ሙላ ሞገስ በጽምው ዘበመንፈስ ለጋም የደመና ከመ ኤልያስ ሰአለነ አስተምህር ለነ ሰአለነ ብፁዕ አምላክ አቡነ ታቦተ መንፈስ መጽሐፍ ተአምር ከመ ደክስዮስ አርጋኖነ ስሉስ ቅዱስ ሰአለነ አስተምህር ለነ ሰአለነ ብሩክ አምላክ አቡነ ካህነ ወንጌል ዘተጋድልከ በደብረ ኮል ምልዕተ ምሕረት ወሳህል ሰአለነ አስተምህር ለነ ሰአለነ አብራንዮስ አቡነ ሎለ ማዕረግ የዋህ ዘእንበለ ጹግ መምህረ ሃይማኖት ወሕግ ሰአለነ አስተምህር ለነ ሰአለነ ጊዮርጊስ አቡነ ነቃ መጻሕፍት ተርጓሜ ሐዲስ ወበሌተ መክበ ኩሎን አብያተ ክርስቲያናት ሰአለነ አስተምህር ለነ ሰአለነ ዕድዋነተ አይሩግ ወሕፃናት ማኅበረ ሰለስቱ አስማት ሰአሉ ለነ አስተምህር ለነ ሰአሊ ለነ ዘንበተ ክርስቲያን ቅድስት ዕለተ ትስብእት ለውልደ ሰብ መድኃኒተ ወእስከ ለዓለም ሰፋኔት ሰአሊ ለነ አስተምህር ለነ ሰአሊ ለነ ሰንበተ ክርስቲያን ቅድስት ዕለተ ብርሃን ስርየት ለኃጥአን ወሴቶሙ ለጻድቃን ሰአሊ ለነ አስተምህር ለነ ሰአሊ ለነ ዘንበተ ክርስቲያን ቅድስት ዕለተ እሑድ መንግሥታ ወመንግሥተ ወልድ እንተባቲ ይመጽእ በገሃድ ሰአሊ ለነ አስተምህር ለነ ሰአሉ ለነ ታይና በወልድ ወመንፈስ ቅዱስ ለጸዋይነ ስመክሙ ወለይጸዋይነ አስማቲክሙ ሰአሉ ለነ አስተምህር ቅድመ ለነ እግዚአብሔር ዝክሩነ በጸሎትክሙ ሰአሊ ለነ ቅድስት ቤተ
ክርስቲያን መንፈሳዊ ዛውድ መዝገበ ስናይ እንበለ ግርዳድ ምሳሌ ወምስጋድ ምጽባሕ ሥጋሁ ሁሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘያምን ልደቶ ማርያም እምቅድስት ድንግል በክልኤ ታቦተ መንፈስ ቅዱስ ከምጻት ሀዳስ በከመ ይቤ ጳውሎስ ውጉዘ ለይኩን መልእክተ ጳውሎስ አበ ሰብአ ቆሮንቶስ ቀዳሚ ጸሎቱ ወበረከቱ ይሃሉ ምስሌነ ለዓለመ ዓለም አሜን። ናሁ ሁቡአ ነገረ እነግረክሙ አኮ ኩልነ ዘንመውት ወባቱ ኩልነ ንትዌለት በምድር ከመ ቅጽበተ ዓይን በዳህሪ ንፋተ ቀርን ወይነፍሑ ቀርነ ወይትነሱ ሙታን እንዘ ኢይትነከዩ ወንሕነ ንትዌለት እስመ ሀለወ ለዝንቱ ዘይማስን ይልበስ ዘኢይማስን ወዝንቱ መዋቲ ይልበስ ዘኢይመውት ወአመ ለብሰ ዝንቱ መዋቲ ዘኢይመውት ውእተ አሚረ ይበጽሕ ቃል ዘተጽሕፈ ተሰጥመ ሞት ውስተ መዓት አይቴ እንከ ቀነትከ ሞት ወአይቴ መውየትከ ሲኦል ወቀነት እሰለ ሞት ኃጢአት ወኃይላኒ ለኃጢአት ኦሪት ወለእግዚአብሔር አኮቴት ዘወሃበነ ንማ በእግዚእነ ኢየሱስ ክርስቶስ ወይእዜኒ አኀዊነ ፍቁራን ኩኑ ጽዋዓነ ወድሉዋነ ወኢታንቀልቅሉ እምሃይማኖት ወአብዙ ገቢረ ለእግዚአብሔር ዘልፈ ተአምሩ ከመ ኢኮነ ለከንቱ ዘጻመኩሙ በእንተ እግዚእነ ወበእንተ አስተጋቦ እሰለ ቅዱሳን በከመ ሠራይክዎሙ ለቤተ ክርስቲያን ዘገላትያ ከማሁ አንቱምኒ ግበሩ በበእሁድ ኩሉ ብእሲ እምኔክሙ ይዝግብ ሎቱ ዘተሰርሃ ወዘረከበ በቤቱ ለያዕቆብ ከመ ኢይኩን ቅስት አመ መጻእኩ በረከተ አብ ወፍትሐ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመካብ ላዕሌየ ወላዕለ ኩልክሙ ጡመ ልሳን ምዑዝ ከመጣን ጳውሎስ መራዬ ዕውራን ዘበጽሕፈ ነፍስከ ያሃይዎ ድውያን ስፋእዴከ ዘየማነ ተባርከነ ለግቡዋን ንጽሕት ወውክብ ስሪት ወክብር ስምርት ወልዕልት መልእክተ መንፈስ ቅዱስ እምኀበ ጴጥሮስ ኮከ ሃይማኖት በረከተ አምላኩ ይሃሉ ምስሌነ ለዓለመ ዓለም። መልእክተ ዮሐንስ ሐዋርያ ቀዳሚ ጸሎቱ በረከቱ ይሃሉ ምስሌነ ለዓለመ ዓለም ንዜንወክሙ ወበእንተ ወምስለ አመቱ ወለተ ሩፋኤል ለዓለመ ዓለም አሜን። ንዜንወክሙ በእንተ ውእቱ ዝሃሎም ቅድሚ ውእቱ ዘሰማይናሁ በእዘኒነ ወዘሬይናሁ በአዕይንቲነ ወዘጠየቅናሁ ወዘገሰሳሁ እደዊነ በእንተ ነገረ ሕይወት እስመ ሕይወት ተአውቀት ለነ ወርኢናሃ ወስምዓ ኮነ ወንዜንወክሙ ንሕነ ሕይወተ እንተ ለዓለም እንተ ሃለወት ሀበ አብ ወተአውቀት ለነ ወርኢናሃ ወሰምዕናሃ ወንዜንወክሙ ለክሙኒ ከመ አንትሙኒ ትኩኑ ሱታፌ ምስሌነ ወሱታፌ ነሰ ምስለ አብ ወምስለ ወልዱ ኢየሱስ ክርስቶስ ወዘንተ ንጽሕፍ ለክሙ ከመ ትፍሥሕትክሙ ፍጽምተ ትኩን ብነ ወዛቲ ይእቲ ዜና እንተ ሰማይናሃ ትካት እምኔሁ ወንዜንወክሙ ከመ እግዚአብሔር ብርሃን ውእቱ ወጸልመት እሰ አልቦ ሀቤሁ ወኢ አሃተኒ ወእመሰ ንቤለክሙ ብነ ሱታፌ ምስሌሁ ወውስተ ጸልመት ነሐውር ንሄሱ ወኢንገብራ ለጽድቅ ወለርትዕ ወእመሰ ውስተ ብርሃን ነሐውር ከመ ውእቱ ብርሃን ሱቱፋን ንሕነ በበይናቲነ በደሙ ለኢየሱስ ክርስቶስ ያነጻሃነ ወደሙ ለኢየሱስ ክርስቶስ ያነጻሃነ እምኩሉ ኃጣውኢነ ወእመሰ ንብል አልብነ ኃጢአት ንጌጊ ለርእስነ ወአልቦ ርትዕ ሀቤነ ወእመሰ ነገርነ ወአመነ ኃጢአተነ
مؤمن وእቱ وጻድቅ كما يهدግ لنا ኃጣውኢنا ويابጽሐናም ኩሉ وينጽሐናም ኩሉ አበሳነ ወእመሰ ንብየ ይአበስነ ሐሳዌ ንረስዮ ሎቱ ወቃሉኒ ይሃሎ ሀቤነ ኦ አህዊየ ይታፍቅርዎ ለዓለም ወኢዝሃሎ ውስተ ዓለም ዓለሙኒ ኃላፊ ወፍትወቱኒ ኃላፊ እስመ ኩሉ ኃላፊ ውእቱ ከመ ፀሐይ አቦሙ አጥማይ ዘቆለ ዮሐን ፀሐይ መለለ ወንጌል ነቅንጹህ ዘማንቅት ሕግ ንጹሐን ዝውእቱ ዜና ግብሮሙ ለሐዋርያት ልኡካን በረከቶሙ ይሃሉ ምስሌነ ለዓለም ዓለም በእንተ እሁድ ዘንተ ጉቡአን ንሕነ ከመ ንባርክ ማዕደ ወአናሃ ነገረ እስከ ንፍቀ ሌሊት ወብዙሃ መሃቱ ውስተ ውእቱ ጽርህ ሀብሃለው ጉቡአን ወእንዘ ይነብር አሃዱ ወልድ ወሬዛ ውስተ መስኮ ዘስሙ አውጤክስ ደቀሰ ወኖመ ወአብየ ንዋመ ወእንዘ ይነግር ጳውሎስ ብዙሃ ጐንደየ ወእምሃበ ይነውም ውእቱ ወልድ ጸድፈ እምተስላስ ታሕተ ወአንስእዎ በድኖ ወወረደ ጳውሎስ ወአንሶ ሀቤሁ ወይቤሎሙ ኢትደንግጹ ሃለወት ነፍሱ ላዕሌሁ ወእምዝ አርገ ወአዕረጎም ምስሌሁ ወነበረ ወባረከ ማዕደ ወሃቦ ለወሬዛ እምነ ማዕድ ወብዙህ ነገሮሙ ወጐንደየ እስከ ጎህ ወእምዝ መጽአ ጌሰመ ወአወፈዮሙ ውእተ ወልድ ሕያዎ ወተፈሱ ፈድፋደ መልአ ወአብየ ወተላዕለ ቃለ እግዚአብሔር በዝሃ ወተወሰከ ውስተ ቤተ ክርስቲያን ቅድስት አንቅዕተ ሕግ ወንጌል አፍላግ አይጹቀ ዘይት ወወይናረግ ስርጸአዱ ጉንድ ሐዋርያቲሁ ለወልድ በዕለተ እሑድ ይባርኩነ በሰፊሐ እድ እለ የማኖሙ አይማን ተንስ ተሳለነ ሰላም ለኵልክሙ ምስለ መንፈስከ እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈትው ይራዩ አንተሙ ዘትሬዮ
ለክሙሰ ብፅዓት አዕይንትክሙ ለርእያ ወአእዛኒክሙ ለሰማዕ ወከማሆሙ ለነኔ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን እግዚኦ ተሳሃለነ ወረሰየነ ድልዋነ ለሰሚዐ ወንጌል ቅዱስ አኮ ዘነሰምዕ ባህቲቱ በከመ ሰማዕነ ከመ ይፍረይ ላዕሌነ ፍሬ ሰናይ የንተ አሐዱ ሰላሳ ወስሳ ወሚእተ ከመ ትስረይ አበሳነ ለሕዝብከ ፍስሐ አቡነ ወተሐስየ ልሳንነ አሜሃ ይቤሉ አሕዛብ አሜሃ መይላ ፍስሐ አቡነ ይቤሉ አሕዛብ ፍስሐ አቡነ ወተሐስየ ልሳነ አሜሃ ይቤሉ አሕዛብ
ተዘከር ካይበ እግዚኦ ላውሶነ ከመ ንዘክሮሙ ጊዜ ጸሎተነ ዋሰብኮተነ እንተ ነሐስስ እምኀቤከ እግዚአብሔር አምላክነ ለለቀደሞነ ነዊመ አይረፈም ወለዶያነሂ ፍጡነ ፈውሶሙ እስመ አንተ ውእቱ ሕይወተ ኩልነ ወተስፋ ኩልነ ወባላየ ኩልነ ወመንስኤ ኩልነ ወለከ ንቤኑ አኮቴተ እስከ ያም ለዓለመ ዓለም ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዓለም ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ልማት ለከ ክርስቶስ እግዚእ ወአምላክየ ኩሎ ወንጌል ዮሐንስ ኩሉ ጊዜ ይምሓረና ኩሉ ጊዜ ቅረብ ለአምላኽ ይቕረ ይበለልና ብሕጊ ወንጌል ይቁመና ጸሎትና ይቀበለልና ነብሰ አመቱ ወለተርፋ ያለብሰ ኩሎም ሰማዕታት ገነት መንግስተ ሰማይ ያዕርፈልና ሰላም ካብ ዝሓልና ዝሓሞም ፈውሰልና ዝተኣስሩ ፍትሓልና ፈሓይሎም ዘለዋ ክበልና ኣብ ጎይታ መዓትካ ናብ ምሕረት ቁጣዕኻ ናብ ትዕግስቲ መልሰልና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከምዝሓለናሎም በደልና ናብሳና ሕደገልና ካብ ክፉኣት ንሕና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ኣሜን ኣሜን እስካብ ወደድና ማርያም ና ቅዱስ ገብርኤል መልኣክ ሰላምታ ሰላም ለክሎ ብዕልና ከድንግል ኢኺ ስጋኹን ድንግል ኢኻ እግዚአብሔር ቤተሰባዊ ሰላም ለክሎ ንስኻ በንስበት የበረ ማህፀንኩም ሮም ተዘጋጅያ ምሳው ስለ ዝብል ሓጢኣትና ሓድገና ፍትወ ኢየሱስ ክርስቶስ
እንታና ምሕት ለምንልና አሜን። ኖ ቃል ቅዱስ ወንጌል መንግስቱ ወጽድቆ ዘአውፌና ፈይኩከ እሱ ወእመኑስ መቀርበት መንግስተ ሰማያት ቃል ናይ ጎይታን አምላክ ቃል እግዚእነ አምላክ ነው መድኃኒነ ኢየሱስ ክርስቶስ ለስለ ክብር ስብሐት ለዓለመ ዓለም አሜን። ዋሎ አሐዱ ብእሲ ኢንፈሪሳውያን ዘስሙኒ ቀዲሞስ መልአኮ መላእክት ወውእቱ መጽአ በእግዚእ ኢየሱስ ቀዲሙ ሌሊተ ወይቤሎ ረቢ ነአምር ከመ እምኀበ እግዚአብሔር መጻእከ ከመ ትኩን መምህረ እስመ አልቦ ዘይክል ይግበር ዘንተ ተአምረ ዘአንተ ትገብር ዘእንበለ እግዚአብሔር ምስሌሁ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ ኢየርኤ ለመንግሥተ እግዚአብሔር ወይቤሎ ኒቆዲሞስ እፎ ይክ ብእሴ ዳግመ ተወልዶ እምድኅረ ልቀ ይክሉን በዊአ ወገቢአ ውስተ ከርሰ እሙ ወይትወለድ ዳግመ ወአውሳ እግዚእ ኢየሱስ ወይቤሎ አማን አማን እብለከ ዘይተወልደ ዳግመ እማይ ወመንፈስ ቅዱስ ይክል በዊአ ውስተ መንግሥተ እግዚአብሔር እስመ ተወልደ እምሥጋ ሥጋ ውእቱ ወተወልደ መንፈስ መንፈስ ውእቱ ወዘንተ ወበእንተ ዝንቱ ኢታንክር ከመ ይቤለከ ሀለውክሙ ትትወለዱ ዳግመ እስመ መንፈስ ሀበ ፈቀደ ይነፍስ ወቃሎ ትሰምዕ ወይተአምር እምኀበ ይመጽእ ወሀበሂ ይሐውር ወከማሁቼ ውእቱ ኩሎ ዘይትወለድ መንፈስ ቅዱስ ወአውሳ ኒቆዲሞስ ወይቤሎ እፎ ይትካል ዝንቱ ይኩን ወአውሳ እግዚእ ኢየሱስ ወይቤሎ አንተ ሊቆሙ ለእስራኤል ወዘንተ ነገረ ይተአምር አማን አማን እብለከ ከመ ዘነአምር ነገረክሙ ወዘርኢነ ሰማዕተ ንከውን ወስምዓነሰ ተአብዩነ ነሲያ ወሰበ እንዘ በምድር እነግረክሙ ይተአምኑኒ እፎ እንከ ተአምኑኒ ከመ ነገርክሙ ዘበሰማያት ወአልቦ ዘዐርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዝውቱ ይነብር ውስተ ሰማይ ወከመ ሙሴ ሰቀሎ ለአርዌ ምድር በገዳም ከማሁ ሀለ ወልደ እጓለ እመሕያው ይሰቀል ከመ ኩሉ ዘየአምን በቱ እየታጐል አላ ይሃዩ ለዓለም እስመ ከመ ዘአፍቀሮ እግዚአብሔር ለዓለም እስከ ወልዶ ወሀደ መጠወ ወሀበ ቤዛ ለኩሉ ከመ ኩሉ ዘያመን በቱ እየታጐል አላ ይርከብ ሕይወተ ዘለዓለም እስመ ይፈንዎ እግዚአብሔር ለወልዱ ውስተ ዓለም ከመ ይኰንኑ ለዓለም ዘእንበለ ከመ ይሃይዎ ለዓለም በእንቲአሁ ዘየአምን በቱ ኢይትኰነን ወዘሰ ኢየአምን በቱ ወዳ ተኰነነ እስመ ኢአምነ በስመ ወልደ እግዚአብሔር ዋሕድ ወዝውእቱ ኩነኔሁ እስመ ብርሃን መጻ ውስተ ዓለም ወአብደረ ሰብእ ጽልመተን ብርሃን እስመ እኩይ ምግባሩ እስመ ኩሉ ዘእኩይ ምግባሩ ይጸልእ ብርሃን ወይመጽእ ኀበ ብርሃን ከመ ኢይትከሰቶ ምግባሩ እስመ እኩይ ውእቱ ወዘሰ ጽድቀ ይገብር ይመጽእ ኀበ ብርሃን በከመ ያስተርኢ ምግባሩ እስመ በእንተ እግዚአብሔር ይገብር ዘያምን በወልድ በሕይወት ዘለዓለም ሃሌሉያ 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 ፀሐየ ጽድቅ ዘአጸነከ ውስተ ሕዝኑ ዘአርፈቀከ ወኮበ ሰሜናከ በአፉ ዘሳመከ ወበቅናቱ ዘአቅነተከ ቁባቲሁ ዛራየ ከወንጌለ ጸጋሁ ዘአወፈየከ ኮከበ ሰማይናከ ዮሐንስ መኖ ከማከ አስተምህር ለነ ሳልናከ ወካዕበ ናሰበኩዕ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ፍሬየ ምድር ከመ ፍሬሃ ለምድር ያልህቅ ወያስምር ያብጽሕ ለዘርእ
ወለማእረር ዘብኦ ለጸጋይ ጼጉ እግዚአብሔር አምላክነ ልዩ በእንተ ዝርየ ምድር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከመ ድማ በምድር ይኩን ለዘገራና ለማህበና ናንስ በደልና በደሎም ከም ተሓሊናሎም ዘለና በሰና ሕደገልና ካብ ክፉ አድሕነና እምበር ኣብ ፈተና ይግበና መንግስትን ሓይልን ክብርን ዘላለም ናትካ እዩ አሜን። ወዴና ብስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ዝጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስብኻ ወነስ ብረኽቲ የኽብረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ሓድገልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝ ንስእለከ ወናስተበቋከ ፍሬሃ ለምድር አልህቅ ወአስምር አብጽሕ ለዘር ወለማእረር ዘምሃበ ሂሩትከ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳሃለነ እንተ ነዳያን ሕዝብከ ወበእንተ ኩሎሙ ለይፄውኡ ቅዱሰ ወብሩከ ስመከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ዓለመ ዓለም አሜን። ወካዕበ ናስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ማያት አፍላግም ከመ ያዕርግ እስከ መስፈርቶሙ ያሰብስብ ገጻ ለምድር ወያርወተ ላሚሃ ያብጽሕ ለዘር ወለማይረር ዘቡለ ጸጋይ ጸጉ እግዚአብሔር አምላክነ ጸልዩ በእንተ ማያተ አፍላግ ሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከመ ድማ በምድር ይኩን ዕለት እንጀራና ሎሚ ሀበና እናን ዝበደሉና በደሎም ከም ዝሓደናሎም በደልና ናብሳና ሕደገልና ካብ ክፉ አድኅነና እምበረ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኣዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስብረኽቲ ኢኺ ብራርስኹም ብሩኽ እዩ ኦምልዕተ ጸጋ እግዚአብሔር ምሳኺ እዩ ደስ ይበልኪ ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምሕረትና ምሕረት ለምንልና እግዚአብሔር ዘኩሎ ትእዝን ስለከ ወናስተበቋከ ዘአፍላግ ማያተ አዕርግ እስከ መስፈርቶሙ አሰብስብ ገጻ ለምድር ወአርዌተ ለሚሃ አብዝሕክለ ወባረክ አውደ ዓመት
በዘዚያ ከሂሩት ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተስሃለነ በእንተ ነዳያን ሕዝብከ ወበእንተ ኩሎም እለ ይቅጸዉ ቅዱሰ ወቡሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝም ይእዜኒ ወዘልፈኒ ዓለመ ዓለም አሜን። ወካዕበ ናስበኩ ዘኩሎ ይእዝ እግዚአብሔር አብ ለእግዚእነ መድኃኒነ ኢየሱስ ክርስቶስ በእንተ መፍቀሬ እግዚአብሔር ሀገሪትነ መፍቀሪያ አምላከ ከመ መንግሥታ ዘእንበለ ሕማም በሰላም ወበጽድቅ ይቀብ ዘኩሎ ይእዝ እግዚአብሔር አምላክነ በእንተ ሀገር ኣብ ሰማያት ትነብር አቦና ካይ ቀደስ መንግሥትከ መንግሥትከ ፈቃድከ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሙ ሃበና ንሕና በደሉና በደሎም ከም ዝሓደግናሎም በደልና ናብሰናለ ኣብ ክፉእ አድኅነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ዋዴና ቅድስት ማርያም ናይ ቅዱስ ገብርኤል ሰላም ለከ ድንግል ይኸው ድንግል ይኸ ደ እግዚአብሔር ጌታ ሰራዊት ሰላም ለክልኩ ንስኻ በነፍስህ ብረኽቲ ረኸብሶም ብሩኽ እዩ ተጸጋ እግዚአብሔር ምሳኸዮ ብዙሕ ደስ ይበልካ ኃጢአትና ንኻልገና ናፍቶ ኢየሱስ ክርስቶስ ምንታና እግዚአብሔር ዘኩሎ ትእዝ ንስእለከ ወናሰበ ቋገ ለዛቲ ምድር መፍቀሪተ እግዚአብሔር ሀገሪትነ መፍቀሪተ አምላክ አላቲ ጸግዋ አግርጸራ አሕዛበ ዘመንገላ አረፍታ ተናገጽከ ውስቴታ በእንተ ቅድስት ቤተ ክርስቲያኒከ ፍጡነ ይርከባ ሳይልከ እግዚኦ ንበል ኩልነ እግዚኦ ተሳላ ለሀገሪትነ መፍቀሪተ አባ ዘእንበለ ስሕተት ትቀብልቦና ዘሃይማኖት ውስተ ስነ አምልኮትከ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ዓለመ ዓለም መተላለስሙ ለባሕቲቱ ከመ በዛቲ ሰዓት ኩሉ ፍጥረት ያረምከ ከመ ይወድስዎ ለእግዚአብሔር ከዋክብት
እጽ ወማያት ይቀውሙ ሰዓት ወኩሎሙ ሰራዊተ መላእክት ይትቀነዩ በዛቲ ሰዓት ምስለ ነፍሳተ ጻድቃን ሃሌሉያ ይሴብሕዎ ለእግዚአብሔር ኩሎሙ ሰራዊተ መላእክት መንፈሳውያን እለ ሱላን በነደ እሳት ወክሉላን በነበልባለ ኃይል ኪሩቤል ይሴብሑ ወሱራፌል ይቄድሱ ወሊቃናት ይየብቡ ወማኅበረ መላእክት ለስብሐቲሁ ይትቀነዩ ወይ እብሉ ኩሎሙ አቢሮሙ በአሐዱ ቃለ አውስኦ እንዘ ይብሎ ቅዱስ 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 እግዚአብሔር ጸባኦት ፍጹም ሰማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ወባቲ ለዛቲ ቤተ ክርስቲያን ስራት መላእክት አርአያ ዘበሰማያት ቤተ ክርስቲያን ንስ ትትሜሰል በጽርሐ አርያም ዘላዕሉ ወቅድስት ድንግል በሰረገላ እሳት
ዘነጽርዎ ኪሩቤል የንተ አርባዕቱ ገበዋቲኡ ለመንበር አርባዕቱ ጠባይ አፍጥረቱ ለአዳም ዘመሬት ወማይ ዘነፋስ ወእሳት ህየንተ ኪሩቤል ብነ አርባዕቱ ወንጌላውያን ለይትናገሩ ቃለ ዘመለኮት ወይቀድሁ አስራ በስባት ጽሩይ እምነ ቃፉ ለወልደ አምላክ ያው ማቴዎስ እስመ ዜነ ልደቶ ለመድኃኒነ እምዘራ ዳዊት ንጉሥ በቤተልሔም ዘይሁዳ ዘአንበሳ ማርቆስ እስመ ገመ አንበሳ አድያመግ ብሳት መጸ እንዘይሰብክ ወንጌለ እስከ አጽርዓ ምራማተ ጣዖት ሉቃስ እስመ ነገረ ጥባቶ ለመድኃኒት ዘመግዝእ አልዓይም ንጹሕ ዘወለደቶ ሀዳስ ጣይዋ በንእስር ዮሐንስ ዘሉለ ይሳረር ወልኡ ሰብክ ወይበውእ ሀዋእ ወሰማይ ወይትናገር ውባት ዘመለኮት ምስለ መላእክት ይዜምር ወምስጢረ ትጉሃን እንየጽር ወያጸምዕ ትእዛዝ
ላይካነ ምስጢር ካህናት ለያጨርቡ መስዋዕት ንጹሃ ወቁርባን ነባቤ ወዕጣነ ውቁፈ ዘመዓዛው ሰናይ ሊቃናት ብነ ዲያቆናት ንጹሐን ላግለሉ ክነፊሆሙ ለተልእኮ ምስጢር ዲበ ዛቲ ጠረጴዛ የንተ መላእክት ብነ ደናግል ወመነኮሳት ላፍቅሩን ጻ ወመንንዋ ለፍትወተ ዝንቱ ወየእዜኒ ንስአሎ ለመፍቀሬ ስብ ዘንብል ተሰሃለ እነ እግዚኦ በእንተ ኩሎሙ ሳለ እግዚኦ በእንተ ኩሎሙ ቅዱሳኒከ ደጅሮ ላፍራሲከ ወሱራፌል ላይካ ነቢያትከ በእንተ ሚካኤል ምእመንከ ወገብርኤል አብሳሬ ትስብእትከ በእንተ ሩፋኤል መልአክ አቃቤ ትእዛዝከ ወረፉ ኡራኤል ገባሬ ስምረትከ ተሳሃለነ እግዚኦ በእንተ ኩሎሙ ቅዱሳን እንተ ሳቁ የንጹህ ዘያሰምሮ ለሂሩትከ ወበእንተ ራሞየል ቅዱስ ሰናየ ተልእኮ ለበይከ በእንተ ፋኑ
ወበእንተ ኩሎ ሰላም ልጅ ወበእንተ ኩሎሙ ማኅበረ መላእክት ለይትቀነዩ ለመለኮትከ ሳለነ እግዚኦ በእንተ ኩሎሙ ቅዱሳን በእንተ ነቢያት ቅዱሳን ወሐዋርያት ሰባክያን በእንተ ሰማዕታት መዋዕያን ወበእንተ ጻድቃን ቡሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጡማነ ልሳን በእንተ ኩሉ ፍጻሜ ማኅበራ ለቅድስታ ሃቲ ተላዕለ ኩሉ ቤተ ክርስቲያን ወፈድፋድ በእንተ ማርያም እምከ እንተ ይእቲ ትምክሕተ ዘመድነ በእንተ ማኅፀና ዘጾርክ ወበእንተ ድንግልና ዘኢርሶ በጸኒሶትከ ወይማስነ በወሊዶተ በወሊዶትከ በእንተ አይዳዊሃ ለገሰሳከ ወበእንተ አብራኪሃ ላቀፋከ በእንተ አጥባቲሃ ላጸናከ ወበእንተ ከናፍሪሃ ለሳማከ በእንተ ዘባና ዛዘለከ ታይጋሪሃ ላንሰሰዋ ምስሌከ በእንተ ይንቲሃ ቡሩሃት ዋይናፊያ ሙዛት ዋይዛኒሃ ሰማያት እለተ በስራ በቃለ ገብርኤል መልአክ ስጋ ወነፍስህ አጽም ወደም ጸጉሩ አስራው ዘነሳይገ እምኔሃ ወረሰይጎ አሐደ ምስለ መለኮትከ
ዘእንበለ ፍልጠት ወኢውላጤ ዘእንበለ ትውስይት ቦአዴ በከመ መሃሩነ ስብሐት ለከ ሰይድ ኢላቡከ እበይ ለመንግሥትከ ወምሕረተ ፈኑ ለሕዝብከ ለዓለመ ዓለም ሞገስነ ወክብርነ ቀርነ መድኃኒትነ ውእቱ ኢየሱስ ክርስቶስ ትምርተ ሰላም ዘኪያሁ ንታመን አረፍተ መድኃኒትነ በዘቦቱ እነ ሕይወት ወሰማይ ዘንት ውእቱ ኢየሱስ ክርስቶስ ወርቅ ዘተመካይበ ወመድፍን ዘተረክበ ምናን ዘበዛ ወምክሊት ዘረህባ ውእቱ ኢየሱስ ክርስቶስ ልብስ ዘይታንመ ወክዳን ዘይተበትለቡ ዘአግመሮ ላሪት ፄዊ ዘአጣሞ ለልሱ ውእቱ ኢየሱስ ክርስቶስ ሰናይ ወፀሩ ቀሊል ውእቱ ኢየሱስ ክርስቶስ ፍኖት ለሃባቡ አንቀጽ መንገለ ወላዲሁ ውእቱ ኢየሱስ ክርስቶስ አመረነ ዘይቀርቦ መጎድ መዝገብነ ዘይረክቦ ዘራቂ ወኢያማስኖ ጻጼ ወቁንቅኔ ውእቱ ኢየሱስ ክርስቶስ ዘርእሱ ዘይፈር ውስተ ሥጋሁ ለንጹሐን ውእቱ ኢየሱስ ክርስቶስ ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስምዕ እንተ እግዚአብሔር ተከላ ውእቱ ኢየሱስ ክርስቶስ በብርሃን ጽባሃዊ ፀሐየ ጽድቅ አርያማዊ ዘበጽድቅ መራዊ ውእቱ ኢየሱስ ክርስቶስ ዘበሃባብ ወልድ ወዘበመንፈስ ቃል ዘበድንግል ሕፃን ዘበነቢያት ነብይ ዘሐዋርያት ሐዋርያ ዘበሰማዕታት አክሊል መምህር ሊቀ ማኅበር ውእቱ ኢየሱስ ክርስቶስ ለቦቱ አነ ወለኪያሁ አምልክነ ሰላም ወሳይለ
ለበቱ አምን ወለጭያሁ አምልክነ ሰላም ወሳይልም ሀባቡ ይርከበነ ልቡቱ አሜን ወለጭያሁ አምልክነ ሰላም ወሳይልም ሀባቡ ይርከበነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማልከነ እግዚኦ አምላክነ ስቶና ሰማይ ጸሎትነ መሐረነ እግዚኦ ወካዕበ ናስተበቋከ ለዘኩሎ ትእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ አምላክ ዘመናፍስ ወለኩሉ ዘሥጋ እግዚአ ጋእስ ወአምላከ በቁየት ዞሞተ አጽራይከ ወስልጣኖ ሄድከ ሕይወተ ለትዝምደሰ ብጸጎከ ዘለእረፍት ስልጣን ብከ እግዚአብሔር አምላክነ ጸለዩ በእንተ ለኖሙ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ኣብሰማይ ሓደገልና ካብ ክፉ ኣድሕነና እምረ ፈተነ ይእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ከድንግል ሄርስ ካሁን ድንግል ኣደ እግዚአብሔር ጌታ ሰራዊት ሰላም ለክሎ ንስኸበነ ስብረኽቲ ይኸ ረማፅንኩም ብረኺቦም ተጸጋ እግዚአብሔር መጻሕፍቲ ደስ በልክ ኃጢአትና ንሓድገና ፍጡር ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትእዝዝ ንስእለከ ወናስተበቋከ አምላከ አበዊነ አምላከ ቅዱሳን ዕረፍት ለጹራን አይርፍ እግዚኦ ነፍሳተ ጳጳሳትነ ኩሎም ጳጳሳት እለ አይረፉ በርትዕት ሃይማኖት አይርፍ እግዚኦ ነፍሳተ ካህናትነ ኩሎም ካህናት እለ አይረፉ
በርትዕት ሃይማኖት አይርፍ እግዚኦ ነፍሳተ ዲያቆናቴነ ኩሎሙ ዲያቆናት እለ አይረፉ በርትዕት ሃይማኖት አይርፍ እግዚኦ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እለ አይረፉ በርትዕት ሃይማኖት ሰብሔር ስውር ውስተ መካን ሐዋዝ ሀበ ተሃጣ ሐዘን ወናይክም ወሃብ ውስተ ዕፅነ አብርሃም ይስሐቅ ወያዕቆብ ወለእለሂ ይላህው ናሄ ወረፍተ ጸጉ ለጹራን መድህን ወለነኒ አድህነን በዝህ ዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ አሜን። ወካዕበ ናሰበኩ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ አግብርቲሁ ንዑሰ ክርስቲያን ከመ ይግፍሎሙ በጊዜ ርትዕ ሕጽበተ ዳግም ልደት ለስርየተ ኃጢአት ዘኩሎ ይእዝ እግዚአብሔር አምላክነ በእንተ ንዑሰ ክርስቲያን አብ ሰማያት ነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድር ይኩን ዕለት እንጀራና ሎሙ ሀበነ ንሕነኒ በደልና በደሎም ከመ ተሐድግና ሎሙ በደለና አብሳና ሐደገልና ከብከ አድኅነና እምዕረ ፈተና ኢትትወነ መንግሥትን ኃይልን ክብርን ዘላለም ናትከ አሜን። አዲና ስንግል ማርያም መናገሉስ ገብርኤል መልአክ ሰላምታ ሰላም ለኩሉ በልና ከድንግል ይብጽጋውን ድንግል ይሃ እግዚአብሔር ጌታ ሰራዊት ሰላም ለኩሉ ሰዋነ ስብሐት ፍሬ ማኅፀንኩም ብሩክ ወምን ተዘጋ እግዚአብሔር ምሳኺ ወፍስት ደስ በርክ ኃጢአትና ኃይል ወል ፍቅር ክርስቶስ እግዚአብሔር ዘኩሎ ትእዝ ንስእለከ ወናሰበኳከ አግብርቲከ ንዑሰ ክርስቲያን ተስሃለ ኩሎ ጣዖት አርቅ እምኔሆሙ ሕገከ ወስርዓተከ ጽድቀከ ወስማከ ሲም ውስተ ህሊናሆሙ ፍጡነ ይርከበነ ሳይልከ እግዚኦ ይባል ኩልነ እግዚኦ ተሳሃለነ በጊዜ መፍትው ሕጽበተ ዳግም ልደት ለስርየተ ኃጢአት ማይፈደ መንፈስ ቅዱስ ረስዮሙ በክርስቶስ ዘቦቱ ለከ ምስሌው ምስለ ቅዱስ መንፈስ ስብሐት ወኢይዝ ይእዜኒ ወዘልፈኒ ወለዓለመ
ካይበ ናሰበቁ ዘኩሎ የዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ሰላማት ለቅድሳት እንተ ላዕለ ኩሉ ቤተ ክርስቲያን ከመ ብዙኃ ሰላም ይጸጉ ላዕለ ኩሉ ሕዝብ ወዲበ ኩሉ መርየት ለዘኩሉ ሰላም ስልጣን በቱ እግዚአብሔር አምላክነ ጸልዩ በእንተ ሰላም በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓረግና ሎም በደልና ወሳኒ ሕደገልና ካብ ክፋድ ሕነና እምበር ናብ ፈተና ይተትወና መንግሥትን ሓይልን ክብርን ዘላለም ናትካ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ዕልና ክድንግል ይኺ ብዝጋሆን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወነስፍረቲ ይኺ ወደ ማኅፀንኩም ብሩኽ ሆም ለተጸጋ እግዚአብሔር ምሳኺ ወፍስሕ ደስ በልክ ኃጢአትና ንሓድገና ፍትወደስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሉ ትእዜንሰይለከ ወናስተበቋከ በእንተ ሰላም ንጉሠ ሰላም ሰላም ሃበነ ወኩሎ ሃብከነ አጥርየነ እግዚአብሔር ወስየነ እስመ ዘእንበሌከ ባዕድ አልቦ ዘነአምር ስመከ ቅዱሰ ንሰምዕ ወንፄውም አንተ ዘእምሰማያት ሰላመከ ከልል ላዕለ ኩልነ ነፍስ ንብረተነኒ በዚህ ዓለም ሰላመን በሰላም ጸጉ እግዚኦ አምላክነ ሰላም ሃበነ እግዚኦ አምላክነ ሰላም ሃበነ ክርስቶስ ንጉሥነ አምላከ ሰላም ተሳሃለነ ለንጉሠ ዛቲ ምድር ሰላም ሃቦም በቅዱስ ስምከ ሃብ ምክረ ለመኳንንተ አሕዛብ አውጋረነ በአተነ ወፅአተነ በሰላም ቀብ ከመ በህዱ ወበጽምው ሕይወተን ዘናሃዮ በኩሉ አምልኮ ሰናየ ወበፈሪሃ እግዚአብሔር ወበሂሩት ንትረከብ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፈቅር አለ እግዝእትነ ማርያም ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የራቅ እምኔ ማእከለ ማእከለ ኩልክም እግዚኦ እግዚኦ መሐረነ ክርስቶስ አምላከነ አምላከነ
ባከነ ነዳያን ረዳይ ምንዱባን ናዛዚ እዞናን ንይነ ሀቤከ ዘማይፀነ ወተስፋ በቦታን ንይነ ሀቤከ ዘማይፀነ ዘይክልየ ኩሎ ዋልቦ ዘይስአኖ ንይነ አቁር ማዕተከ እምኔነ ወአውረድ ምህረተከ ላዕሌየ አቁርር መዓተከ እምኔነ ወአውርድ ምህረትከ በላዕሌነ አቁርር መዓተከ እምኔነ ወአውረድ ምህረተከ ላዕሌነ በጊዜ ምንዳቤነ ስማዕ እግዚኦ በጊዜ ሐዘንነ ስማዕ እግዚኦ በጊዜ ገአርነ ስማዕ እግዚኦ ወትረ ጸሎተነ ሚካኤል ሊቀ መላእክት ስአል በእንቲአነ ወቅዱስ ገብርኤል አይርቅ ጸሎትነ አርባዕቱ እንስሳ መንፈሳውያን ሰባያን ወመዘምራን ሰአሉ በእንቲአነ ዕዝራ ወአርባዕቱ ካህናተ ሰማይኒ አይርጉ ጸሎተነ ነቢያት ወሐዋርያት ጻድቃን ወሰማዕት ሳሉ በእንቲአነ ምስለክሙ ከመ ይክፍለነ መክፈልተ ወርእሰ ለኩልነ ማኅበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎተነ ማርያም እግዝእትነ ወላዲተ አምላክ ሳሌ በእንቲአነ እስመ ረከብሽ ሞገሰ በሀበ እግዚአብሔር ረከብሽ ሞገስ መንፈሰ ቅዱስ ወኃይለ ሰአሊ
አስተምሪ ለነ ማርያም ወልድች ሳይሎ ይክፍለ አበተረወ ገነት ወሀበተነት በተረፍት ይክፍለነ ነሃሉ ሰባቶሙ ለቅዱሳን ወበደነት በዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን አበተርህወ ገነት ወሀበተነት በዕረፍት ይክፍለነ ነሃሉ ሰባቶሙ ለቅዱሳን ሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብህዎ በጽዮን ወበኢየሩሳሌም ለቅዱስ እስራኤል ቅዱስ ቅዱስ እግዚአብሔር ጸባኦት አምላክነ ማበቸሩ ቤሊሲባህ ወምሶራፌል ይትቀደስም ሊቃናት ይትወደስ ስብሐተ መንግሥቱ ንጹሕ እምሮ ቅዱስ ቅዱስ እግዚአብሔር ጸባኦት አምላክነ በባፍራሰ እሳት ይጼአን ወዘባነ ደመናት ይከይድ ደባትሪሁ ዘንድ ወሰረገላው መርት ቅዱስ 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 እግዚአብሔር ጸባኦት አምላክነ ዘበጻእ ይትነከር ወመባርክ ይትኮተ ወይትናበብ በእሳት ድምፀ ነጎድጓዱ በሰረገላ ቅዱስ ቅዱስ እግዚአብሔር ጸባኦት አምላክነ ስብሐቲሁ ዘማብየሁ ወውዳሴሁ እምዚአሁ አዝያ ዓለም ለሌሁ ሰይፍ ብቅል ውስተ እዴሁ ፍትሐ ግቡ አነ ይወፅም ጽሩይ ቅዱስ ቅዱስ እግዚአብሔር ጸባኦት አምላክነ ሊቀ ብርሃናት ዘሥራ ወሙላዳቲሆሙ የአምር ዘይጸዎ ለጎ ወያሰርቆ ለበር ቅዱስ ቅዱስ
እግዚአብሔር ጸባኦት አምላክነ እተነጅሚ ይረጭቅ ዘያቁሮን ለማይ ያርጎም ከላይ ወያወርዶም ናሰማይ ቅዱስ ቅዱስ እግዚአብሔር ጸባኦት አምላክነ በአሰሮ ለቦየ ወአሌሎ ለነዳይ ያረጥባ ለምት ወየብሳ ለባይ በከመ ፈቀድ ይገብር ወበከመ ሀለየ ይፈጽም አልቦ ዘይክልት ዋሱቶ ወአልቦ ዘይብሎ ምንተ ገበርከ ዘንተ አይሰምከ ወዘንተ አሰነይከ ይብሁ ለእግዚአብሔር ስቡሐ ዘተስብሐ ሃሌሉያ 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 ማየስም ሎሙ አረፍተ በይምነ ወአረፍተ በጽግመ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ይትባረክ እግዚአብሔር ይትነከ ውእቱ ይትነከር ፈረሰ ወዘይጽያን ላልየሁ ወረወ ውስተ ባሕር ሰአሊ ለነ ማርያም አይቶታል ምስቤት ባርያም አሌለነ ማርያም አይቶታል ምስቤት ባርያም ሰአሊ ለነ ማርያም አይቶታል ምስቤት ባርያም አሌለነ ማርያም ምዳው ዘእምሰርም ዘጽድቅ ተንከተም ሰአሊ ለነ ማርያም አክሊለ ንጹሐነ ወብርሃነ ቅዱሳን አሌለነ ማርያም ሙዳየ እፍረት ዘክህነት ወዘመንግሥት ሰአሊ ለነ ማርያም ወርቅ ማየብ ምግዳየ ዘሃሊ አሌለነ ማርያም
አዘቅተ ክብር መቅዳዘ ምስጢር ሊለነ ማርያም ሞሃዘት ብስት መግዳይ ዘትን ቤት ሃሌሉያ ስባ ስባ ለለዝየ የሴባች እስመ ተንድፈ ልቤ በፍቅርሽ ተንስ ወቲቤ ማርያም ማርያም ታቢዮ ነፍስየ ለእግዚአብሔር ወትታሰየ መንፈስየ አምላኬ መድኃኒየ ሃሌሉያ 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 እስመርየ ሕማማ ላምቱ ወግብረ ኃይል በመዝራእቱ ተንስ ተሳሃለነ ሰላም ለኩልክሙ መንፈስከ ያብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቁርከ ዮሐንስ እንዘሃሎከ ዲበ ዕፀ መስቀል ቅዱስ ወትቤላ ለማርያም ነዋ ወልድኪ ወለረድከኒ ነያ እመከ ወሜቴ እሳት ነሳውቶ ረድ ዋይተ ዋቤቶ ወይዜኒ እግዚኦ ንስእለከ ወናስተበቁዐከ በእንተ ማርያም ወላዲትከ ወበእንተ ዮሐንስ ዘረፈቀ ውስተ ሕፅንከ ወበእንተ ኩሎሙ ሐዋርያት አርዳኢከ ከመ ትሬስየነ ድልዋነ ለሰሚዐ ተአምር ሪአ ለማርያም ባዕዳዊሃ ዘከሰትከ ልዩ በእንተ ወንጌል ቅዱስ
በመንክር ባርያም እግዚአብሔር ስሙ ዝንጓጌ መስቀል አመተ ወፍየ ነዋ ወልድ ይቤላለሙ ፍቅረ ዮሐንስ ያንተ በጊዜ ሕማሙ ላይለ ጐንደ መስቀል አመ ወዘደሙ እግዝእትነ ተሳሃለነ እስመ ሐረያ እግዚአብሔር ለጽዮን ወአብደራ ገመት ኮኖ ማይደሮ ዛቲ ምዕራብየ ላልም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ምዕራፍየ ለዓለም ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ምዕራፍየ ለዓለም ተዘከር ካይበ እግዚኦ አግበርቲከ ወአይማቲከ ለበሎ ሥጋከ ወሰትዩ ወደመከ ወላዕረፎ በሃይማኖት ዚአከ ወበገዛ አርያም በርእሰ ደብረ ጽዮን ዘቆምከ ኢትፍልጠንም ከብካበ ቅዱስ መልአከ ኢተዘኪረከ አበሳነ ዋናሴከ ጌጋይነ በምሕረትከ ተዘከረንን በለምሕረትከ ሳልቦ ዘይድህን ለከ ይደሉ ስብሐት በጽዮን ወለከ ይትፈኑ ጸሎት በኢየሩሳሌም ስማዕ ጸለተ ኩሉ ዘሥጋ በእንተ ማርያም ምልዕተ ጸጋ የዝየኒ ወዘልፈኒ ወለዓለመ ዓለም መላእክት
ማርያም በውስተ ውሳቴ መንጦላይት ወይብልዋ በሃች ማርያም ሀዳስዩ ጣዕዋ ደሰዋ መላእክት ለማርያም በውስተ ውሳቴ መንጦላይት ወይብልዋ በሃች ማርያም ሀዳስዮ ጣዕዋ ይዌድስዋ መላእክት ለማርያም በውስተ ውሳቴ መንጦላይት ወይብልዋ በሃች ማርያም ሀዳስዩ ጣዕዋ ይቤላ መልአክ ለማርያም ተወከፍዮ ለቃል ሀብየች ማፀ ወበማይፀነ ዚአቸ ያድር እፎ ቤተ ነዳይ ሃድር ይክም ምስቲን እምሰማያት ወርድ ላሌሃ ፈቲዎ ዝነዚአ ወተወልደ ወበሳድስ ወር ተፈነወ ገብርኤል መልአክ ከማበ እግዚአብሔር አባቲ አገር ገሊላ እንተስማ ናዝሬት አበ ድንግል ዘተፈረት ለቤሲ ዘስሙ ዮሴፍ ወስማ ለይእቲ ድንግል ማርያም መልአክ አብያ ወይ ቤላ ተፈሲ በሲትዮ ምልዕተ ጸጋ እግዚአብሔር ምስሌኪ ወድግቲ አንቲ ማንስት ወርያድን ገጸትን ቃለው ሃለት ወትቤ ፎኖ ከመዝኑንጋ አማይታምሁ ወቤላ መላእክት ትፍሪ ማርያም ስመረከብች ሞገሰ ባበ እግዚአብሔር ወናሁ ትጸንስ ወትወልድ ወልደ ወትሰምዮ ስሙ ኢየሱስ ውእቱ አብ ወይሰመይ ወልደ እግዚአብሔር ሉ ወይሄቦ እግዚአብሔር አምላክ መንበረ ዳዊት አብሆ ወይነግስ ለቤተ ያዕቆብ ለዓለም ዋልቦ ማለክት ለመንግሥት በሎ ማርያም ለመላክ ፈኑ ይከውነኒ ዝንቱ እንዘያምር ቢሴ ወፈኑ ይከውነኒ አውሳሃ መልአክ አብያ ወይ ቤላ መንፈሰ እግዚአብሔር ቅዱስ ይመስላል የች
ዋይለሉል ይጼልለኪ ዝንት ወለድ ምን ያቺ ቅዱስ ውእቱ ወይሰማይ ወልደ እግዚአብሔር ሉ ወናሁ ኤልሳቤጥኒ ተማዝማድች ይትኒ ጸንሰት ወረከበት ወልደ በልቃቲሃ ወርሳቲያ ወናሁ ሳድስ ዝንቱ ወር ዘንተ ይብልዋ መካን እስመ አልቦ ነገር ዘይሳኖ ለእግዚአብሔር ሄሎ ማርያም ለመላክ ነያመቱ ለእግዚአ ኩሉ ነያመቱ ይኩነኒ በከመ ትቤለኒ ይቤላ መላክ ሰላም ለቺ ይቤላ ገብርኤል ሰላም ለቺ ይበላ መላክ ማርያም ድንግል ሰላም ለኪ ወላዲተ አምላክ ሰላም ለኪ ማርያም ቅድስ ሰላም ለቺ ማርያም ውድስ ሰላም ለቺ ማርያም ፍጽሕት ሰላም ለኪ ማርያም ብጽሕት ሰላም ለኪ ማርያም ማደረ መለኮት ሰላም ለቺ ደብተራ ፍጽም ሰላም ቤተ መላእክት ሰላም ለኪ ወመኩል ሕዝብ ሰላም ለኪ ቅድነ ማርያም ሰላም ለቺ ሰላማዊት ሰላም ቀደሰች ለማይደረ ሉል ሰላም ለኪ አደረች ዋረች ከመትኩንየው ማይደሮ ሰላም አልባሰ ወርቅ ጽብት ወህቡርት ሰላም ለኪ ፍርግ በብሩር ዘግቡር ሰላም ወገቧትያኔ በሐመልማለ ወርቅ ማርያም ሱርጉት ሰላም ሰላም ለኪ ኦተ ምስራቅ ወሙ ለብርሃን ሰላም ለኪ በሪም ፀሐይ ወትላሌ ማድባር ሰላም ለኪ ማርያም ይርቱ ክብርት ሰላም ቃሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ከመያድነነ አመ ይመጽእ በስብሐት አቡም ስለ መላእክቲሁ ቅዱሳን አመያ ቀወማ ባጋቤ ማኖ አቃጣሊያ በጸጋሙ ያቁመነ በየማኑም ስለ እስጢፋኖስ ሰማዕት ምስለ እስጢፋኖስ ሰማዕት ወዮሐንስ ምስለ ኩሎም ኦሙ ቅዱሳን ወሰማዕት ለዓለመ ዓለም ሃሌሉያ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ወይቀውማ ሀበ መስቀሉ ለእግዚእ ኢየሱስ እሙ ወህታ ለእሙ ማርያም እንተ ቀለጳ ወማርያም መግደላዊት ወሰበርዮም እግዚእ ኢየሱስ ለእሙ ወለረዱ ዘያፈቅር ይቀውሙ ይቤላ ለእሙ ብእሲቶ ነዋ ወልጅ ወይ በሎ ለውእቱ ረድነ ያምከ ወይ ወሚእቲ ሰዓት ነሳውእቱ ረደዋይ ተዋቤቱ ዘያምን በወልድ ሕይወት ዘለዓለም ሰላም ለኪ ማርያም
ለጌዴዎ ለአሮን በትሩ ሰላም ለኪ ለጌዴዎ ጸምሩ ሰላም ለዳዊት መሰንቆ ሰላም ሰሎሞን መንበረ ክቡር ሰላም ለኪ ስብሐት መጸሩ ሰላም ለኪ ዘንሴፎ ለበረከትኪ ዘምስላማን ስግለኪ ባቼ ማርያም እምነወ እግዝእትነ ትምክሕቶሙ አንቲ ለአዝማዲነ በሰይፈ ሙስና ትጥፊ ጸረ ነፍሳቲነ አንሰስዊ ወኔ ማእከሌነ ሰላም ለኪ ተመትያቺ ብርሃን ብነወለን ወላ ተመትያቺ ብርሃነ ዋዚለቺ ጻነ ዮም እም ሰላመ ወልድኪ የሃሉ ማእከሌነ በሰጂት ሰላም በሰጂት ሰላም ለኩለን መልክች ማርያም በሰጂት ሰላም ለኩለን መልክች ማርያም በሰጂት ሰላም ለኩለን መልክች ማርያም ዝክረ ስምችም ምነሰካውቱ ማርያም ስምች ወት ዓለም ሰፋኒት ባርያም በሰጂት ሰላም ተሰጥች ሰላም ዘድላሌሁ ጸሊም ወለማይጸንች እንኳ ክቡር ዘሰም ለላየ ገጽች ዚያደምም በሰጂት ሰላም ነብትች ስን ዘይተኩላ በልም ወላይንትች ብሷትም ወይኒ ለመላትች ጽጀሮማን በሰጂት ሰላም አይዛንች ብስር ስማት ዜና መንክር ወላይናፍች ኮላይቀ ባህር ለከናፍርች ፍጾ ጴደር በሰጂት ሰላም አቡች ጽጄ እንተሳማሁ ላርጄ ለወድሶ ትች ዛልቦ ነታጄ ማርያም ዘመነ ጽጄ በሰጂት ሰላም እንባብቼ ሐዋዝ ወለነገርች ሙዝ ለጣዕመ ቃልች ናዛዜት ኩዝ እግዝእት መጸረ ቤዝ በሰጂት ሰላም ላስናንቺ ዘሉል እምርየተ በረት ጽዱል ወለልሳንቺ መተንብል ሳይል ለጉርየቺ ፈልፈለ ብል በሰጂት በክሳድች ማይፈድ ዲቤተ እልፍዮስ ውድድ ወለእንግዳች ሰረገላ ነድ ለጽንች ያሴብድ በሰጂት ሰላም ከፍትቺ አጥናን ጸዋሬ ክርስቶስ ሕፃን አመኒ ጎየቺ በብዙ ሐዘን ቁስቋም ደብረ ኪዳን በሰጂት ሰላም አይዳውች ተድላ ወለረሃትች ብላላ ጻብች ዘሳጀልጀላ ላጥባትች አምሳለ ሄላ በሰጂት ሰላም ላንቺ ባሌቅ እምሰማየ ሰማያት ምጡቅ ለጎበዚ አቺ አመልማል ዘወርቅ ወላክናፍች ዘጎማይነክ በሰጂት ሰላም ዘዚያች ልብ እንተ ተመሰለት ርግብ ለተወክፎ ብስራት ገብርኤል በከመ ነበበ በሐሴት ዘአስተርከበ በሰጂት ሰላም በቀርጽቺ ጽጌረዳ ከመቀርነ ነጄ ሰሌዳ ወለማይጸንች ዘጽንፔር ጸዓዳ ለእንብርትች ዘይብሞዳ በሰጂት ለድንግልና ሸክልዬ አንቀጸ ወልደ ቡየ ዘትሄን ዘንበለ አርሆ ዘባ ወፃ የሎሄ ማርያም ገነተርየ በሰጂት ሰላም በድንግልናች ካይ በነቢየ መንፈስ የበበ ተደንጉሎ ስጋ ወነፍስ ለመኑ ተውህበ
እምቀደምት ዘይተረክበ በሰጅት ሰላም አቁየች ጽን ወላብራክ ችርት ወላይ ጋሬች ጽባት በቅብ ለመኬድች ምስላ ጻብእ በሰጅ ሰላም አስባርቺ ኩሎን ዘላቁዮን እስራ አገራድኖ ሰድኒ አገራድኖ ህንስት ዘነብይ እዝራ ማርያም ወለተ ቅስራ በሰጅት ሰላም ላይ ጽምትች ኩሉ ባህርያተ ሰማይ ዘላሉ ባምትንት ወስር ወለተ ሰንሰሉ ወለደም ነፍሳተሉ በሰጅ ሰላም በትንሳትቺ በከርስ እንበላ በሳ ወርክ ስለተበክሮትቺ ማይፅን ቅዱስ በአትች ቤተ መቅደስ በሰጅት ዘታጽኖትች በድግትምና እምድህረ ፈለስ ሕፃና ለሰሰና ዊች ዘመቅደስ ፍና ለንብረትች ዘበጽሙና በሰጅ ሰላም ሕሊናችን ጽይት እምነ ኩሉ ትውዝብት ለንጹህ ስጋች ዛልቦ ርሳት ለቆምንች ስነ በቀልት በሰጅት ሰላም አሳንች ወር ወለተሳንች ጎለፍስች ንጾዛ ወላጽፈች በር አክልለች ጓጽበህ በሰጅ ሰላም ተነስዮ ለፍም በማይጸነ ስጋ ዝኩም ድንግልናችስ እስከ ዘልፈቱም ማርያም ጥምተ ስም በሰጅት ሰላም በወልድች ጉሩም መድኃኔ ኩሉ ዓለም በረሃብ ወፅም በሃብ ወድካም ዘጐየች ደብረ ቁስቋም በሰጅ ሰላም ወልድቺ ልዑል በዘባንቺ ውዙል ጌችፎ ድንግል ደወለም ደወል በአንብ ወነኰላል በሰጅት ዘወልድች ክርስቶስ ቀዳሴ ሥጋ ወነፍስ ጐይችፎ ድንግል እምገጸ ሄሮስ በንዴት ወተጽናስ በሰጅ ሰላም ምስለ ወልድቺ ማእምር እግዚአ ሰማያት ወምድር ጐይችፎ ድንግል ማገለ ሀገር በቁር ወባሩር በሰጅት ሰላም ዘወልድች መድን ዘሰቀልዎ አብዳም በደመ ገቦሁ ቤዘ ወነፍሳታን ለአዳም ወለሔዋን በሰጅ ሰላም ለጻተ ነፍስች ዛቲ ማለመ ስጋ መዋቲ ማርያም አንቲ ወለቱ ለማቲ በስብሃት ዘትታኰቲ በሰጅት ሰላም እዚያች በን ጤና ማዛሁ ሴን ወለገንዘትች በደብሩካን ለመቃብርች ጌተሰማን በሰጅ ሰላም መቃብርች ሶቤ ለጄቴሴማን በመርባ ጄቴሴማን ስለስጋች ምስካባ ማርያም ሲነሳባ በሰጅት ሰላም ፍልሰትች ከብካብ ሀበዘሎ አልየ ተድባም ዘይወድሱች ዘራማችሮ በግዘት መራተ አብህ በሰጅ ሰላም በመንፈሰ ሕይወት ለእጅ ጸጋ መንፈስ ቅዱስ ለበሽ ዋይለል ውልን ተአጽናች ተወሊዶ ማይጸንች በሰጅት ሰላም በመንፈሰ ሕይወት ለች ገነይ ኩለች ኦ ንግሥተ ሰማይ ለባሴተ ብሩህ ፀሐይ ከመርሳ መሳሳልሳይ እስተበቋች ድንግል ማዶናይ በቅድሜች ነፍስየት በይ በሰጅ ሰላም ገነይ ኩለች ንግሥተ ሰማይ ለባሲተ ብሩህ ፀሐይ ከመርሳ መሳሳልሳይ አስተበቋች ድንግል ማዶናይ በቅድሜች ነፍስየት በይ በሰጅ ገነይ ኩለች ንግሥተ ሰማይ ለባሴተ ብሩህ ፀሐይ ከመረሳ ምሳ ሳልሳይ አስተበቋች ድንግል
ማዶናይ በቅድሜች ነፍስ ተትበይ በሰጅ ሰላም ገለጅ ከማትያት ታሰዝሪ ሰግድ ካይበ ከማኃጢአት ወሰግድ ስልሰ ከማትያት ታሰዝሪ ማርያም ንግሥት ቅድመ ዓይነ ኩሉ ጠላይ ስላደኖ ስልጅ እንተትሰመይ ታምረ ከመታሬ ሰግድለች ማርያም ረዳቶ ለዘማራቱ ተነሳ ስላዱኖ ስልች መዝራታ ሰፊያ ትርዳነ ከማምያሃስ ማርያም ስልች ስላድኖ እንተታለለ ኩሎ ዘተከለ በኪ ኩሉ መኑ ይክሎ ሰይጣን ይሄይሎ በሰጅ ሰላም ማርያም ዝልች ዛስተቄጽል አቡዬ ጀረዳ ስባት ንስኢ ማርያም ቅድሜየ ዘካርያስ ከማራይ ሰግድ ማርያም ስልች ለጽልመተ ዓለም ጸዳሎ ለተዛመነ ቤጅመኑ ይክሎ ሰይጣን ይሄይሎ ሰግለጅ ማርያም ዝልጅ ስላድኖ ተብለ ተዝንቱ ላይሌ እንተዝንቱ ላሌ ፍቅርቺ አየለ ሞገደ ውማይበለ ግት ያኩን ለህይወት የጸወኖስ መተማይ ጸምካን ዘተማህጽኖ በስልች ስላድኖ ሰግለች አዛዚታ ዘናዝዝ ለልቡናዬ አዘኖስ መተማይጽን ጓንዝ ተማይጽኖ በስልች ስላድኖ ሰግድ ዝት ያኮን ለእርቃን ክዳኖስ መተማይ ጸምኳን ሰተማይ ጽኖ በስልች ስላድኖ ሰጅ ሰላም በቅድመ ዛቴ ግርምት ስላድኖ ስልች ወስለ መለኮት ጻነች አስተማሪት ስባዛውፈይናች ንስማ ማርያም ከተላይኩሽ ጸሎትና ህልናና መስዋዕትና እግዚአብሔር አምላክ ይቀበለልና ሰላም ዝሕዘረ ሰላም የውዕለና ሰላሙ የብዝሓልና ነፍሲ ዝዓረፉ አቦታትና ነዴታትና ኣሕዋትና ንሓትና ንወለተ ሩፋኤል ነብሲ ኩሎም ሰማዕታት ገነት መንግስቲ ሰማይ የትወልና ንዝሓዘኑ መፀናዕኒ መንፈስካ ሰደደልና ዝሓመሙ ፈውሰልና ተኣስሩ ፍትሓልና ፈሒሎም ዘለዎ ኣክበልና መዓትካና ምሕረት ቁጣዕኻ ናብ ትዕግስቲ መለሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎማ ሃበና ንሕና ዝበደልና በደሎም ከም ዝሓደግናሎም በደልና እሳ ሕደገልና ካብ ፋድሕነና በራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እማሚን ረድና ስግንባርያ ብናይ ቅዱስ ገብርኤል መልኣክ ሰላምታ ሰላም ለከሎ ብሕልና ኸደንገል ያ በስጋኻ ደንገል ያ ኣደ እግዚአብሔር ጌታ ሰራዊት ሰላም ለከሎ ንስኻ ንሰብረት የብረ ማህፀም ክምሪ ከም ተዘጋጀር መሳፍቲ ደስ በልካ ሓጥና ሃገር ነፍቶ ዳዊት ክርስቶስ ምንታና ምሕት ለምንልና ኣሜን
ሃሌሉያ በእግዚአብሔር ተወከልኩ ፍት ብልዋ ለነፍሴ ሃሌሉያ አብርሆነ ለአይንትየ ከመ ኢይንዋለውም ሃሌሉያ ሀቤከ እግዚኦ አንቃደኩ ለነፍስየ አምላክየ ሃሌሉያ ተሳሃለን እግዚኦ ተሳሃለን እስመ ኪያከ ተወከለት ነፍስየ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለን እግዚኦ ተሳሃለን እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ለአምላክነ ነዛዛ ግበሪከ ዋይማቲከ ወለተሩፋኤል ነፍስ ኩሎም ሰማዕታት ቀነት መንግሥተ ሰማይ አርፈልና እንበል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ሀበነ ኅብረነ አበሳነ ወጌጋየነ ከመ ንሕነኒ በሰለነ ኢታብአነ እግዚኦ ሰሙስት አላ አድኅነነ ወበልዐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ሰላም ቅዱስ ገብርኤል መልአክ ሰላም ላችን እንግረላቸው ድንግል ስጋች እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ እስኪቶም ተዘጋጅ ያር ምስለ ይሳለ ወጸለ ምሕረት የምታና አፍቅሮ ለኢየሱስ ክርስቶስ የመሰለ ናታዊነ ሃሌሉያ ወስረይላቲ ለነፍስ የስማ በስኩለከ ሃሌሉያ ወስረይላቲ ለነፍስ የስማ በስኩለከ ሃሌሉያ ወስረይላቲ ለነፍስ የስማ በስኩለከ ስብሐት ወውዳሴ ስብሐት ወውዳሴ ለአምላከ ነቢየ ምስስ ስብሐት ወውዳሴ ለአምላከ ነቢየ አይረፍ ነፍሳት አግብርቲከ ወአዕማትከ እግዚኦ አይርፍ ነፍሳት አግብርቲከ ወአዕማትከ አይረፍ ነፍሰ አመትከ ወለተሩፋየ ነፍሰ አይማር ነፍስ ባርያኻ ወለተሩፋኤል ገነት መንግሥተ ሰማይ ዓርፈልና ዝሓሞም ፈውሰልና ዝደኸሙ በርትዓልና ፋሒሎም ዘለዋ ክበልና ኣብ ሰማያት ትነብር ኣቦና ስምካ ይቅደስ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንጎደልና በደለና ዝሓደገና ካብ ኩሉ ፋንና ብረፍትና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ፍረማፀንኩም ርዮም ዘጠቃዚ ኣርመዛኹ ደስ በልኪ ሓጢኣትና ናሓዝገና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ
አርየኒ ገጽከ ወአስምዓኒ ቃለከ ነፍስ ያሰሳል ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰት ያከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ስብሐት ወውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሰ አመትከ እግዚኦ አይርፍ ነፍሳት አመትከ ነብስ ባርያኻ ወለተ ሩፋኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሰላም ካብዝሓልና ሰላም ከም ዝሕዘርካ ሰላም አውለልና ጸሎትና መስዋዕትና ተቀበለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝወደልና በደሎም ሓዲግና ሎም ዘለና ምሳና ሕደገልና ካብ ድሕንና በረፈተና ይተትወና መንግስትን ሓይልን ክብርን ብዘለኣለም ናትካ እዩ ኣሜን። ወዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ከድንግል ኢኸ ብስጋውን ድንግል ኢኸ እግዚአብሔር ጎይታ ሰላዊ ሰላም ለክለኹ ንስኻን ስብረኽ ፍረማቶም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ሓዘና ሓርቀልና ነፍቅዶ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበን አስተበኩ ዘጉሎ ወመድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአይማሃቲከ ከመ ነብሶ ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቴ ዘራ ዕረፍተ በዘየተሰብተ ተስፋሁ ዘበሰማያት መንግሥተ ይግባ በእንተ ነፍሰ አመትከ ወለተ ሩፋኤል በእንተ ነፍሰ አመትከ ወለተ ሩፋኤል በእንተ ነፍሰ አመትከ ወለተ ሩፋኤል ዘለዕረፍት ስልጣን ቦቱ እግዚአብሔር ጸልዩ በእንተ እሎኖሙ እግዚኦ ለነፍሰ አመትከ ወለተ ሩፋኤል
ሩፋኤል ማራ እግዚኦ ነፍሰ አመትከ ወለተ ሩፋኤል መሃራ ወተሰሃላ ለነፍሰ አመትከ ወለተ ሩፋኤል እግዚአብሔር አምላክነ ዘኩሎ ትእዝ ስለከ ወናስተበቋከ ዘለኖሙ አግብቲከ ዋይማቲከ ከመ ነብሶ ያይርፍ ውስተ መካን ስዑር አየረፍት ወታይብር አንሥኦ ሥጋሆሙ በዘባቲ ዘይትየሰው ተስፋከ ዘበሰማያት መንግሥተ ክፍል በእንተ ነፍሰ አመትከ ወለተ ሩፋኤል በእንተ ነፍሰ አመትከ ወለተ ሩፋኤል በእንተ ነፍሰ አመትከ ወለተ ሩፋኤል እግዚኦ ለነፍሰ አመትከ ወለተ ሩፋኤል መሃራ እግዚኦ ለነፍሰ አመትከ ወለተ ሩፋኤል መሃራ ወተሰሃላ ለነፍሰ አመትከ ወለተ ሩፋኤል ማይለፍተ ነፍሶ በለቅላት ወዘንበለ ሕመም የጸጉ በጊዜ መፍትወ ሥጋ አቤረከ በሰማያት መንግሥት ክፍሎሙ እግዚኦ ለነፍሰ አመትከ ወለተ ሩፋኤል ማራ እግዚኦ ለነፍሰ አመትከ ወለተ ሩፋኤል መሃራ ወተሰሃላ ነፍሰ አመትከ ዘተአሲስ የተሰናየ ዘአይን ወእዝኒ ሰማ ውስተ ልበ ብዘይት ወኢአርገ መጠነ አስተዳሎከ አንተ እግዚአብሔር ለለ አፈቅሩከ መናእየ ወመናዝዘ ለሰቦሙ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ ጸጉ ወይነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢይእዜኒ ወዘንበኒ ወለዓለመ ዓለም። ሰላም አብ ወወልድ ወመንፈስ
ቅዱስ ለእግዚእነ ማርያም ጎይታ አምላክ ሞገሰ መስቀሉ አብዛሪ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ የበትረ ይሃሉ ማእከለ ማእከለ ኩልኩም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክሪያላይሶን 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 ለመንግሥተ ሰማያት ጸጋሰ መላኺ ኦ እግዝእትነ ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዮ አፍቁር ወድኺ መንታና ምሕረት ለምድልና ንአብ ንወልድ መንፈስ ቅዱስ ምስጋና ይኹን ሎሙ ንኹሉ ሰዓት ዘለዓለም አሜን። ተንስ ለኩልክሙ ምስለመ ጸሎተ ወንጌል ጉርባሽ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዮ ግናኸ ይራእዩ ነዚ ንስኻትኩም ሰምዑ ዘለኹም ሰምዑን ዘለዮ ግናኸ
أي سمعناتكم جنازر يا زلوا عينتكم من سمع زلوا أزامكم مصاتين زبل كامنا نام كما تاتهم قال قدس وانجيل كابت طبعات كن سمع كسر صلوات قدسان بقعات قبلنا በእንተ ወንጌል ቅዱስ ሰብሖ ለምህረትከ ዘያድኅኖሙ ለእለ ይትወከሉከ እምእለ ይቃወሙከ ለየማንከ ሰብሖ ለምህረትከ ዘያድኅኖሙ ለእለ ይትወከሉከ እምእለ ይቃወሙከ ለየማንከ ለምህረትከ ዘያድኅኖሙ ለእለ ዘያድኅኖሙ ለእለ ይትወከሉከ እምእለ ይቃወሙከ ለየማንከ ሰብሖ ለምህረትከ ዘያድኅኖሙ ለእለ ይትወከሉከ እምእለ ይቃወሙከ ለየማንከ ሰብሖ ለምህረትከ ዘያድኅኖሙ ለእለ ይትወከሉከ እምእለ ይቃወሙከ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅድስ ቃለ ወልድ እግዚአብሔር ለከ ክርስቶስ እግዚእ ወአምላኬ ኩሎ ጊዜ كل جزء محرنا كل جزء غراب على أملاخ غريب لنا سلام تحضر سلام يعلنا صلتنا وسواتنا نقبل لنا نفس باريو ولا ترفع نفس كل مسامعات جنة منجز سمع عرفنا زحمهم فوصلنا زلهم برسعلنا فحيلم زلوا أكبلنا تأسر فتحلنا سميم زلوا يركايد برخ زرق حلهم وقيتا سلام كابز حلنا نهاجرنا حزبنا نقرابتنا سلام هابنا زازلنا هاجرون سلام هابنا علم بزايد كايد محرز زرقه كم تنهار يا زمهر كايم صلوت بسمايات نبر ربنا نولنا وعكرنا بسمايات نبر ربنا سمكاي قدس من سخات فارقا خمسة بسماي كم لما مدري تنجرانا لما بيرانا حاسب ودلنا وزلهم كم تحرقنا لبدلنا وزلنا حرقنا كوكبنا بلا مدري جدنا من كسن حيلين كبرنا زرار كاي مامين ودينا ورسك المريم نقول كبرنا من سلام سلام لك ناخذ نقلي مسكام نقلي أديك جابر كذا سلام لك الله خانا سبرغتي غفر ما تنكم بروغي ومن تزكى كامير مساخي وبستزيد جبركات يدنا من حلقة لنا فتوى لغيس كرسوس من زعنام حد لمن النهمية وانجيل من قصون سلكون التبستر دوفيني وفيك اللخو منግሥተ ሰማያት ቀሪባ ላሞ መኑን ተነስሑን ወንጌል ዮሐንስ ምዕራፍ 12 ከፍቅደ 27 ሳብ 34 حجيس نفسي قويها الله انتاي موخ بليه أبو كساب ذا ساعة زياء أدحنني كاب ذا ساعة زياء أدحنني قناخه من تزي نابزا ساعة زياء متأكو أبو نسمك أخبره شعو كاب سماي أنا أخبريو اللخو كم بحدش ون كخبرو إيه زبل دمس مسأة شعو توم دو إلوم زلو هزبي إزي سمعهم نقدي إيوبلو قالي ملأخ بدأ تزارب بلو إيوسوس مليسو بلوم إزي دمس إزي ما أنت خاتكم إيو زمس أنبر ما أنتاي أيكونن فردز عالم زيا حجي بزحا جزاز عالم زيا حجي نوسائي خدر بأيو أنا وين كاب مدري العلم سبلكو نعو ناباي نخلو ناباي كسحبو إيه بخمي زبلا أموتا خمز موت كمل كتلوم إيو إزي زبلا سلازي توم هزبي نحناس كريستوس نزل عالم كم زنبر دعا كاب حقي سمعنا نسخاقنا كمي إلك أخا ود سب لعل كبل يقبو إيو تبل زلخا ود سب اتخا انتوا إيو إلوم ملسلو بود زعمن نيزل عالم هيوت هلاتو نامن بقال قدوس وانجيل تسهل كجيو مدرك هالي هاليلويا هاليلويا يتي مريم من ومولك زينة سالي بنتي أنا كما يمهرنا ويهم سهلا
ያስሪሪቶ በላዕሌነ ስር አለነ ሰንበተ ለዕረፍተ ዘያነ ፍስሐ ወሰላም ለላመናርየነ እግዚኦ ሳይለከ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሳሌ በእንቲአነ ከመ ይምሃረነ ወይሳለን ያስሪሪቶ በላዕሌነ ስር አለነ ሰንበተ ለዕረፍተ ዘያነ ፍስሐ ወሰላም ለላምን ሰላም አብ ወወልድ ወመንፈስ ቅዱስ ፍቅር አለ እግዚእነ ማርያም ጓይቱ አምላክ መኮሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሉ ማእከለ ኩሎሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 ዳን ዘነክ መስዋዕት ስርክ ነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ ለአርዳኢሁ እምቅድመ ድኅረ ትንሣኤ ሙታን ወእምቅድመ ዕርገቱ ዘሰማይ በረከተ ጸጋሁ ሳይሉ ምሕረቱ ያሉ ምስለ ኩልነ ህዝበ ክርስቲያኑ ምስለ ነፍሰ አመቱ ወለተ ሩፋኤል ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሔር ዳኖስ ተጠምቀ በዕንጨት መስቀል ተሰቅለ ኦጎይታ ይቀበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ካብ ሙታን ተመሪት ተንሥአ በምስጋና ናብ ሰማይ ዝዓረገ ኣብ የማን ኣቦ ተቐምጠ ንሕያዋንን ንሙታንን ክበር ከመሓድር መጺኡ ምስጋናና ምስጋና ንወት ምስጋና መንፈስ ቅዱስ ሎም ኩሉ ሰዓት ዘላለሙ አሜን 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 ይሁን ይኹነልና ቅዱስ ተሳለነ እግዚኦ ስብሐት ለእግዚአብሔር ወጎይታ ንዓኻ ኩሉ ንዝፈጠርካ ንዘይትርኢ ኣምላኽ ብኩለንተናና ነምልኸካ ኣለና።
ونخلط ببحيال زخونك قويتانا ينوكو مسكانا نوفل لنا بعل بزمحرتنا نفس فتاريا زخونك أملاك المفتار عالم كباب نستولد كان مسكنك لنا أب قدسانو زعرفنا بحط قالي خان السخاب زي قارز مسكانا بحلق وملاق سراويت مسكاني خابيل زي تفترك حبواز فترك نصهم قدسن زي تمرمريخا زي تفبرهان وماتس فخانا نعخا مسكانا نقبرن قدسنا نقرب لنا وقويتان احنا بردك نصو مسكانا نوفل لنا هزبخا نعخا يمسكن اللو أملاق برهان هي وزفت أرقا غفصم سقا وهب سقا زخان كارس عمرو نفس زفت أرمزقب تبردا منفس قدوس ما بزفت أمر قدوسان مسرت علم زخان كا صلوت نسان تقبل ولد واحد نعخانا مسقنا لنا قدامي بخرنا أبقال نزوم نسوعك كان عنا خلو زخوين ناتكا سقا زهاب كان نسخيخا نور زي بلو نصو حبو صاصن كونكونين زي بلاشو وهبت زلو نتم بنصو زامنو خاتب نملاقت مسغنو زفتوم علم كي تفتر زنبره زي طفا حلاوينا برهاني خان تابانا زنبره مزغب سلمت ارحيكا بفقاد ابو خبرها كلنا خمع مسلماتنا برهانا وسيخا خموت أريحين كاي وتهاب كنا غبرنا تحراو تخنا بمسكال كنا بزاب سما زلو أبو خغرب كنا بونجيل مرح كنا بنبيات نازز كنا أملاخ بعل خيخا زغرب كنا سلزي وقويتان حنا باروتكا نعاخانا أملاخنا غنودس بزي قوارس كل ساخنا مسجن برهان هابنا هزبون نعاقاي ودس اللو مسابول على خلوص غنكا يسوع ود እግዚአብሔር ምስና ይዘላለም መንግስት ኻዝ ምስጋና ዝንሳል ሳይ ጊዜ ከባፍና ነቀርባ ለና ሁሉ ፍጥረት ድማ በመርዓድን መንፈስ ፍርሃትን የመስገነካሎ ሁሉ ነፍስ ዝፈሮ ኩሎም ነፍሳት ጻድቃን ባኻ ጸኒዕም ዝነብሩ መናፍስ ዘምጽኦም ዋሕት ማዕበላት ካባና ዘዳካ ካብ ጥፋት ወደ ቢወ ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘሎ ጸጉዑን መጎይ ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘሎ ካብ ጸጋኻ ትሐዊ ነቶም ኣብ ጽኑዕ ማእሰር ዘሎ ምሳቶም ትነብር ካብ ማእሰርቲ ሞት ዝፈታሕኻን ንመሳኺን ዝበኺን ዝናዘዞም ነቶም ጻሞ ድማ መስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመለስን ዘርሕቕ ንስኻ ኢኻ ጎይታ ነቢያትን ሃዋርያትን ብሕቡርን ዘመስግኑኻ ንዓኻ ንውድስን ነመስግና ኣለና ማሕዘረ ህይወት ምንተኻ ንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽቱን ዓበይትን ንምመሓደርን ህዝብን ንጓሳን ንመጓሲ ምሕረት ካሓልዎ ጎይታና ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ለሞን ኩሉ ሰዓን ንውልድ ወለዶን ዘይውዳእ ለዓለም ወለ ትውልደ ትውልድ ዘያልቅ ለዓለመ ዓለመ ጸጋ ዘእግዚአብሔር ያሉ ምስለ ኩልከ ምስለ መንፈስከ ነሳብሖ ለአምላክነ አጽንዑ
ዜና ለብከ ሞብ አቡነ ዘበሰማያት እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዝሓልፍ ሓጎስ ዝህብ ካብ መዕንቀፊ ጸልማ ዘውፃእካና ዘይርከብ ብርሃን ከኣፀጉኻና ነቶም በኣኻ ንኣምን ካብ ማእሰር ትፈቲሕኻ ብእምነት ከለልካና ኩሉ ሰዓኸ ባሮቱ ዘይርሕቕ ምስኣቶም ዝነብር ነታ ብፍርሃን ብምርዓድን ትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየና ፈሊጡ ፍቓዱ ይሂበና ብዘይ ምጥርጣር ክንጽውዖ ኹለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልመነካ ኣሎና ስምዓና ንዓኻ ነመስግድ ንዓኻ ንውድስ ንዓኻ ንባረኻ ኣሎና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ናዕባሳት ቃል ስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዝቡ መሕወይ ንጸማማት ተወስኾን ከይምኑ ሞት ዘለፎን ጸልማት ካሳቒ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህት እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብድፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ ዝህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝንሕና ባሮትካ ንውድሰካ ኣለና ሳልሳይ ጊዜና በኸነ ቅርባሎና ዘይልወጥናት ከእምነት ሃብካና ብኡ ከዓ ማእሰር ሞት ክንስዕር ገበርካልና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾይንካ ድማ ዓረግካና ኦ ጎይታ ነዞም ዝልሙንኻ ስምዓዮም ኦ ጎይታ እዞም ንልምነካ ይንከሰስ ኣብ ግዜ ክሲ ኣብ ግዜ ጸላኢና ዳዕወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ዘለዓለም ንጉስ ማእዝ በናዝዝ እጓለ ማውታ ተወከፍ ሲሩያነ በምህረትከ አንጽሕ አብዳነ ወህጉላነ ሚጥለ ውስተ መውቅም አድህን ወለኩልነ ኮን ጸወነ
እስመ ለከ እግዚኦ አምላክነ መንግስት ቡሩክ ጸጋሆም ለእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ኩትዎ ለአምላከ ነብስና ንዝኾንካ ንዘይትልወጥና ኻና መሰረት በምና ንዓቀብ ኣልባብና ንዓይኒ ልብናና ዘብርሃኻልና ጸልማት ሕልናና ሪሕካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፈኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣለና ካለና ሊቃነ መላእክት ብዘይቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጐይታ ዘአጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብ ናትካ መብጻሕን ዝለዓካ ኢኻ ዓለም ከይተፈጥረ ምሳኻ ህልዊ ዝኾነ እወት ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና ንወድሰከ ኦ ሃቢወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎም ነቶም ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁንዕ መራሒ ዝህብ ኦ ጐይታ ከይዕረፍና ኩሉ ሰዓት ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስን ብኡ ምስጋናን ጽንዓትን ዘለካ ንዘላለማ ዓለም በእንትያከ ወበእንተ ፍቁር ወልድከ እግዚእነ ኢየሱስ ዘበቱ ለከ ስብሐት ወዘላለም ዓለም ስብሐት ለአብ ለዘአንቃሃንም ክቡድ ንዋም ለዘፈወሰንም ጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀነ ማርያም ለመንፈስ ቅዱስ በጅዳነ ቃሉ በስሉሳ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ ይምሐረና ይቅረብ ሃለ አምላክ ይቅረ ይበለልና ሰላም ዘሕዘረ ሰላም ይውዕለና ምሳውናን ምጻናን ይባርክልና ጸሎትናን መስዋዕትናን ተቀበለልና ኦ ጐይታ ነፍሲ ዝዓረፉ ባሮትካ ወለተ ሩፋኤል ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓሞም ፈውሰልና ዝደኾም በርፃዓልና ተኣስሩ ፍትሓልና ፋሒሎም ዘለዉ ኣክበልና ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ንዓለም ምብታ ድማ ኢድካ ምሕረት ዘርዕክ ንሃገርና ንህዝብና ንጎረባብትና ሰላም ካብዝሕ መዓዝካ ናብ ምሕረት ቁጣዕኻ ናብ ትዕግስት ትምለሰልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና መንግስትን ሓይልን ክብርን ዘለዓናት ኣይማን
وادينا غرزنجل مريم بناي كل جبريل ملاك سلام لك لو قبلنا خدنجل يخي مسقاو ننجل يخا تجاهر بيدا سراوي سلام لك لما حسن صنبرغي ومدد زكا جابر مساغي وبزدي جاسي بالكي حاجاتنا خارجنا نفقد ክርስቶስ من تعنا من አሜን።
كني بسم الله والابن والمنفس القدس أحد أملاك آمين. أتحوي أبزل بنا زخون من تجزأ رأسهم من انتقان نصو مسوعات أبز قربلون زعرقلون جزية كبيت كريستيان كي وتأخذ محرت من تخترك سرية حاتيات لمن نتمن تأخذ السلن زقربن كهنا يتحدق قدعة كمي كم تنادي زي تطمق زوج وحبير كهاي توصل أبوش تبيت كريستيان كين كاد أنا تخان سنبلو نتمن تأخذ لمنو سرية من تقولهم حتى أنا أملاهم كان حسي لهم زلمنو نسمع أتاسب سرية حاتيات كتقبل انت دعات دلو خين كاس سلمن تاي كبيت كريستيان توصل سلمن تاي كغال من تخادنينو محل زلمن نسخاب محتم سماوي مرعوي كريستوس حتم كنا استخاد سلمن تاي كنتو خينكا بيت جزيتي خاب هاجرنا بهاجر بلبخات تزور مبار بيت كريستيان رجع خذوا صاكايا بعدي أما خلاص الذي ركب نسخان نزل العالم نبأ منتي خيتاتو أفدق يا قطعت والكايا مرعوي أنا أبز موت جزية حسيت المرعوي أما عطوا تخفتلو تمقبون بعد قنا أيتوهبون مو أو كوا يطعمنيو أب جزية خب كابو سقو خب اللعف الصمق بجيرو زسرع مرعاوي زرع يمن الله ودق زي أبير أبز عالم زحدش قبر قبر عالم كابز فتر كاب زيكو خمس قبر يلبون أب جزية مرعو خابو خب العنبو زأمن كا كسع العالم هي أو كينو خنبر أب كدم حواريات قدس سقون كبر دوم من سرعه أب جزية مرعو مبلع المستنزو خنا دم ما بعلو يسوع كريستوسيو قدس سقون كبر دومن كسع العالم نسرية حاتيات بو هي أوان كنكون ذهبنا أملاخنا برخو ينعو كسع العالم عالم مسقانا يخون آمين ناين السحات أولوت وقوي تقول العالم تحس كأجزاء بيراب نفسنا نسقانا منفسنا نتفوس نسخاء بعف حد ودخاب وقوي تانا نبلغنا مدحينا يس كرسوس نبنا بيتروس نسخاء وحي خابر السخاء وحي يعني بيت كريستيان كان صايب نايشيو الله في دقيقة تاجان تخطوان كان ناوتو أنا كل يوم مفتح من قصة سمايات نعخ بكى أمزر أسر كيا بسمايت أسر خونيو أمزر فتح خير ما بسمايت فتح خوني زبل كيا نسخاء خاصوبتنا نستنبارت كلهم ببسمهم بقال من فسق قدس فتح الناس أزوجهم يخونوا حتى إمبرين يام زخون كباي بقال باري يخون تفتح يخونوا بفلتاتهم زي فلتاتهم تبدلوا وقيتنا زمان قلت خا بتاتين أديتاتين حواتين حاتين عزني خحلوا ومن تم حطناهم كم قاعدين يام بدلين يام زخون كنا يتحط باري خافت حني باب سلوت قدس أول من فسق قدس إذا فتح الناس أزوجهم يخونوا حتى إمبرين يام زخون كباي بقال باري يخون تفتح يخونوا وهم حارب على بزمحرت مفكر سبزون كأجزابير أملاخنا نعلم حتى تترخنا يسوتنا نستنبارات كانوا سحوم تقبلنا يزال عالم يطبران كون أبرها لهم وقيتا كل حتى يتم حلق لهم نسخالوا ومفكر سبي خام أجزابير أملاخنا بعلب زحمرت معت كازر حاجة محرت كاز بزحت عادن عين باري حتى يسير اللي نقول سوتنا نستنبارات كان كبرن كم مرجمنا دحنا وقيتا بنزارو بنزرحون كلنا عخان تبدلنا كا حلق لنا سريلنا نحسيلنا يقرب لنا أجزابير أملاخنا نسخالوا ومفكر سبي خام وقيتا سفتحنا نتأزوت أنا قبلنا كله سبحان فتحيهم حتى تنيان زون كنا عينات نقال قال لهم فتحني أو قويتا نفس باريخا قدوس أبونا أنطونيوس أعرف نبطوا باباسنا أبا مكاريوسن ذكروا أملاخنا نبز عمتات النوع زمانات بسلام حل ولنا قويتا نمرحت حقرن من محادرتن فرحات سمكان
مستوعال كان طبب كان ملايو موغويتان اللي كان اباساتن يبسكوبساتن قساوسن جاقوناتن اناغوس مزمران دناغل مركوساتن ردان طوارن زيبلن زختاماتن سبوتن انسنا رغوتن هصاناتن ابزا قدس بيت كريستيان قيمن زلو مزخان كلهم ذكر بامنات كريستوس نعيوم نفسا اكبرتك وايماتك نفس باريخا ولا ترفع نفس كلهم سماعتات جنت منግስተ ሰማይ عرفلنا نفسهم موسى ابراهيم يساقن يعقوبن انبرنا اناهم كاب كل بدل مرغمن كاب كحدتن كاب حشيخم محل مغازنا رحنا كاب كحدتن كاب كحدتن مسارما كاب مصمبار ادحننا او غويتا طببن حيلن لبن مستوعلنا يمرون هبنا كل ساعه كاب زفتاتنا كل قبر شيطان كاب حج كاب نزل عالم فصمنا كمن رحق برنا غويتا فقار كان دليل كان كل ساعه نفصم هبنا سمنا مس كلهم كلسان سماعاتنا منግስተ ሰማያት መጽሐፈ ወጻፈልና በጎይታና ኢየሱስ ክርስቶስ مسلم تنفس قدسن مسكانا سلطان بوزر لك من كل ساعة نزل عالم عالم آمين
بسم عبن ولدن منفس قدسن حدا أملاخ منفس قدس بأخاب سمايات وريد نزم مسوات زطل لله قدس الله على زياخ ندي تفريها ذا ساعة زياخ ندي تسدم يا سلام እግዚአብሔር مساي مسكل لكم من تخلوا بصمانا بفرحاتن قومون صليون كلو زغبرا صادق وتو وزيا كبر سمته يبل فلاسي زغبرا هاب እግዚአብሔር يفتبني له ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ቅዳሴ ወይሰማ መጻሕፍት ቅድሳተ ወታገሰ እስከ ይፈጽሙ ጸሎተ ቅዳሴ ወቁርባን ክርስቲያን እስማማ ሰነከ እግዚአብሔር ዋስታቀረ ቁመት ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝምሃሩነ ሐዋርያት አብሊሶ ውእቱ መሶበ ወርቅ ንጹሕ እንተ ውስቴታ መና ህብስተ ወረደ እምሰማያት ወሀበ ሕይወት ለኩሉ ዓለም وقويتا نز قربان نعخا نز قربون من زمزم ذكر نخلو باب سماء زل عصب محب مزبل صد ما بزعل زيانا بخزم سال كباري تقبل القربان ابي صادقن مسوات ابونا ابراهيم كابتا ملك قالت سانتيم متقبل خمون بزحن وحدن حبون قد زخنا عبارات كما متقبل ابايتم كابل سنات كامل قدسم كامل خمس ذكروا اب سماء زل من قصا ذكرهم بزن زل العالم يتحدقوا موقيتا قز كاد لغنات قز دلو قز كاد مخبايت من السقط اخذ مخبار خايت فلل رداهن نايت فلل نايت قدفن شللايت بلني املاخين مدحينين خامو شللايت بلني اولوجيوس ريوس كريستوس ودي እግዚአብሔር اغيوس مانتون بالمانتون علاتينا من كريستوس املاخنا زحبس نزري تحت ازبخ من تخون بحقي بيمان كعتبيد كون بارخ بحيل قدس منفس قاز نعزح بس نزري تحت ازبخ يخون آمين ኢየሱስ ክርስቶስ ካህናት ዮሴፍኒ ከሊሞስን ብሉስ በፍታን በሸቱን ከም ዝኮነ ዝኻሞ ከም ስመርካሎም ከም ስመረልና آمين ኣብ እግዚአብሔር ኣብ ስርየት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቕበል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን آمين እግዚአብሔር አምላኽና أبرخ قربان أبيل تقبل كان ناوشت مركب نيديا ساب باكر مريوس داوي تابع عودورنا يا بيساوي تابيت مقدس كل سنتيم كم بلز تقبل كا كمونا تقبل كا من قدسم كا تقربوني حتى باري خم بام قربان تقبل بجحاتيات يخون بز عالم بزمتن سنا واقفر يلو من كل سعن نزل عالم عالم آمين آمين يا بهير قاسيوز قولني يبلين عبلم وشخا يعلني نبز عرف كل ما يمرحني نسون نفسه دا من تسمو يلو بمقد تركي مرحني بترهان مركز كان يتنان عنيو نسخا مساي يخامو بروار نمت كوان تغركو كفاي فرنية نسخا بكن مقد صلاتي معدد سرعلي نرسي بزيت تلغيو سوء يجرب بالو بحق سهلين محرتم بهولو عدميك صبانيا عبيت እግዚአብሔር ካን ዘዓለም ክነብርየ ሃሌሉያ ምስጋና ለአብን ወልድን መንፈስ ቅዱስ ሎምን ኩሉ ሰዓት ዘላለም ዓለም አሜን አሜን
ክርስቶስ አምላኽና ናይ ብሓቂ ጎይታና ኣብ ናይ ቃና ናይ ገሊላ ምስ ፀውዕኻና መርዓ ዝኸድካ ሞ ዝባረኽካ ለምነት ማይ ቡና ወይኒ ዝለወጥካዮ ነዛ ኣብ ቅድሜኻ ዝቐረ ወይኒ ከምኡ ግበሮ ሕጂ እውን ባርኮ አንፃህየውን ኩሉ ሳዕኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ለምን ኩሉ ሳዕን ዘለዓለም ዓለም ኣሜን ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹሕን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ኩሉ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መንፅን መጽንዕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ኩሉ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጸናንዕን መንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓን ዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩረ ክርስቶስ ካህናት ዝኾኑ ናይ መልከ ጸዲቕን ሃሩንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ዝበል አቡነ ዘበሰማያት ኣብ ሰማያት ንብር ኣቦና ስምካ ይቀደስ ስምካ ትምጻእ ባርካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትነ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኽ እዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኣበይ ቀስቢ ቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ኦ ጎይታ ከተልሕነን ንስመር ኦ ጎይታ ከተልሕነን ንስመር ኦ ጎይታ ከተልሕነን ንስመር ኦ ጎይታ ከተልሕነን ንስመር ይፍቲ ሓንሳብ ኣብዘ ዘለናዮ ብፍርሃት እግዚአብሔር ደው ንበል መንፈስ ቅዱስ
ምሕረቶ ላልየነ ወመንፈስ ቅዱስ አሜን ለኩልከሙ አኩቶ ለገባር የሰናያ አተላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡነ ጎይታናን አምላኽና መድሓኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን ሓልዩና ናቅሪቡናን ተቐቢልናን እዩ ተማዕቂበና ናጽንዕናን ክሳብ እዛ ሰዓት እዚያውን ኣብፂሕና ይሕጅውን በዛ ቅደስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዝ ኣቡን ጎይታና ማኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዘወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሳዓት እዚያውን ስለ ዘብፅሓና ነመስግነካ ኣለና አሰብክኦ ከመ ይምሃረነ እግዚአብሔር ወይሰሃል አሌነ ወይትወከፍ ጸሎተ ወስለተ እምነ ቅዱሳኒሆ በእንቲአነ በዘይሴኒ ኩሉ ጊዜ ይረስየነ ድልዋነ ከመ ንንሣእ ሱታፌ ምስጢር ቡሩክ
ويسري لنا هاتاوي مفكر سب سلازن لمنا كالنا كام حالت كون لنا نزا قدس على زيان كل زمن هيوتنا نغا من برابزم سلام كل فصم هبنا كل غناتم كل مكران حبون كل زغنا كل قبر زيتان نغرغ بعد سبات من العالتلان وقويتا كابا يارح آمين كاب كل حزب غاونا رح دفع من زحيشم كل نقر أزلنا تمنع عن قربيتم كل حيل سلام من رق سلطان صاحب كان نصيح خاب كل خفاد حننا بالهنا برفتنا يتتون حدو دغا قويتنا نملخنا المدحنا يسوع كريستوس من تفقر سبيل بزقبر محرتين غرسان مسخا معرم زغنا محوي منفس قدوسن مسغانا انت نعتم زلك لمن كل سعن نزل عالم عالم امين آمين تنسي كم بحدش كل نزحات እግዚአብሔር አቦን ጎይታና አምላክና መድኃኒና ኢየሱስ ክርስቶስ ልምናለና ለሉ ሁሉ አብዝሆነት ሓንጠር ቤተክርስቲያን ምንተቶም መባእን መስዋዕትን ቀዳሚያትን አስራትና የመዘከርታ ምስጋና በብዙሕን ውሕድን ሕቡን ግህድን ከቅርቡ ዝህቡ እና ዘለዩ ዝህቡን ዘይብሎም ድሌቶም መንግሥተ ሰማያት ይቀበልሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክን ጸልዩ በእንተ ለያበውኡ መባ ሰላም ለኩልክሙ ስለመንፈስከ እግዚአብሔር ወይታ ኢየሱስ ክርስቶስ ቀዳማይ ኣብ መሳሓደ ዝኾንካ ንጹሕና ያብቃልና ማሕወይ መንፈስ ቅዱስካ ካብ ሰማያ ዝወረድካ ናይ ወስዕ ብስንሳይኻ ምንቲ ድሕነት ዓለም ነውር ዘይብሉ መስዋዕት ከም እትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀና ለመፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቅዱሶ ንክልቲኦምን ኣንፀሃዮም ነዚ ሕብስቲ እዚ ንፁስካ ኸውን ለውጦ ኣብዚ ፅዋዕ ዝተቐድሐ ወይኖም ክቡር ደምካ ይኹን ንኩላትና ንምድሓን ነብስናን ስጋና መንፈስና ንዕሩግን ፈውሲ ይኹን ወክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ዝዋህብ ዝኾነ መንፈስ ቅዱስ ሎምን ኩሉ ሰዓን ንዘላለም ዓለም ኣንብየን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚኣ ንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘላለም ዓለም ኣምየን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅለና ይሕድር ስግዱ ለእግዚአብሔር በፍርሃት ወንሴብሐከ
ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበታሕካ ቅዱስ ንዝኾነ ዝኾኑ ደቀ መዛሙርትኻ ንጹሃን ንዝኾኑ ገልገልትኻ حوارياتن وفيلكا منفس قدوس يحضركالو منفس قدوس تقبلو نزحدكم لهم حتياتهم كحدقوا لهم نزحدكم لهم قنا حتياتهم ما يكحدقوا لهم ونزبل كايم حجونا بزاقدستي بيت كريستيان كل جيجينا يكنا سلطان سرحو نسوهن انا قلقلتها بعالم الزي كسسريو كل ما سرت عمس اخوات خاسرون او قيتان سخا سلطاني بكي خامو حجيخا او مفكر سب كاب محرت كان اللي من ندلنا لنا من تزوم بارد كاسوتنا نسنا بوتاتين حواتين حاتين من تايمن تدخم زخونكو اقل قالي خاون ابكر مخان ابكر مسوي خارسهم ادنينهم زلو كلهم مؤمنات نلمنا كلنا من قد محرت سرقلنا كل ما ستحاديات كل سالنا وقيتا فلتنا بدفرات كيف فلتنا بسعتات بتوم كل كنا بخفات لبي بقبرو خوانا بمزراب ويكا فلتت بمسان انت بدلنا كان اي سب دخام تفلت يخامو اولو وام بكر سب قويتا كل فترات نحاتيات ناصريت هابنا بارخنا قدسنا نس اكبرنا نخلو هزب خاون تتحيوم نفسات اكبرتيك وايماتيك نفس امتك ولت رفائيل فرحات سمكا ملأنا قدوس فقدكا بمفصام اصنعنا ولو قويتانا نملانا ملحنا نشكر سوس نسخا يخامو مسغانان كبرن عخا نقربالونا سمعهم الزخونة هير أبوها مسخا معرم الزخونة مسمحوي مفس قدسنا لهم كل ساعة زلالة معلم آمين بزا قدس علة زيادة قلقلو خزلو غهنن دياقونتن كهاناتن كلهم بارغ كلهم مؤمنان بارغ نعين مسكين زخونكو أقل قالي خاون بارغ هني بآب سلوس قدوس آب والمنفس قدوس كابحاتي آز تفتحنا تازو وصون يخونو هوريات بزي سرعو بآف حانت قدس بيتا كريسيانن بآف عسرت حموشة نبياتن بآف عسرت وقلت هورياتن بقلقلت زخونو سبعان كلتن أردئتن مستيرو ملكوز تناقر هوريات سمايتن بزخونة بأف وانجيلا وماركوسن أبون كبورن بزخونة بأف ليك باباس قدوس ساويروسن بأف قدوس ديوسكوروسن بأف قدوس أثناتيوسن بأف قدوس يوحنس أفوركن بأف قدوس كيلوسن بأف قدوس غورغوريوسن بأف قدوس باسيليوسن أريوس نموغاسا بزيت أكبو أبنكيام ሃይማኖቶም ቁኑዕ ብዝኾነ በአብ 318 ሊቃውንትን መቅዶኒዮስ ንምውጋዝ ኣብ ቁስጥንጥንያ ዝተጋብኡ በአብ 150 ንጽሮታ ንምውጋዝ ኣብ ኤፌሶን ዝተኣከቡ በአብ 200 ሊቃውንትን በአብ ብፁዕ ጳጳስና አቡነ መቃርዮስን ሓጥን ድኹምን ምስኪንን ብዝኾንኩ ብናተይ ቃል እውን ካብ ማሰርቲ ሓጢኣት ዝነጽሁን ሓራ ዝወፁን ይኾኑ ኣምላኽ ዝወለደት ብንጽህና ስጋን ነፍስን ብክልተ ወገን ድንግል ሓዳስ ማእለማን ብዝኾነት ቅድስቲ እግዝእትነ ማርያም እውን ናይ ስምካ ምስጋና ምሉእ እዩ እሞ ኦ ስሉስ ቅዱስ ንዘለዓለመ ዓለም ንዓኻ ምስጋና ይኹን አሜን። ምእንቲ ቅድሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስጉኡን ደሙ ንለምን አሜን። ኦ ጎይታ ብምሕረትካ ይቅረበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን። ኦ ጎይታ ይቅረበለልና ጣዕመ ፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ኦ ጎይታ ብምሕረትካ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ኦ ጎይታ ብምሕረትካ ይቅረበለልና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳት ሰማዕታት ንለምን አሜን። ኦ ጎይታ ብምሕረትካ ይቅረበለልና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎ እውን ክኸፍለና ምእንቲ ልኡኻት ሃዋርያ ንለምን አሜን። ኦ ጎይታ ብምሕረትካ ይቅረበለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን። ኦ ጎይታ ብምሕረትካ ይቅረበለና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ
እግዚአብሔር ንነዊሕ ዘመን ክህቦም ምእንቲ ርእሰ ሊቃናት ጳጳስና አባ አንጦንዮስ ጳጳስና አባ መቃርዮስ ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳብ መፈጻምታ ክህቦም ጻማኦም ድማ ክቕበል ምእንቲ ቀሳወስቲ ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ልማናን ክሰምዐ ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበልን ምእንቲ መበለታትን ረድአ ዘይብለንን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰማያት ንለምን። አሜን። ኦ ጎይታ ብምሕረትካ ይቅር በለና። ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽበሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ሰብ ኣምላክ መራሒ ሃገርና ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ንነፍሲ ወከፍ ዝጥዕምን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ማሕበር ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽማኣትን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ከኽፍሎም ምእንቲ ዝተሰዱ ሰባት ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልከሎም ምእንቲ ሕሙማትን ድውያትን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። አሜን። ኦ ጎይታ ምሕረትካ ይቅር በለና። እግዚአብሔር ንኣፍላግ ክሳዕ ወሰኖም ዓቐኖምን ክመልእ ምእንቲ ማያት ኣፍላግ ንለምን። አሜን። ኦ ጎይታ ብምሕረትካ ይቅር በለና። እግዚአብሔር ንምድሪ ዝዝርአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦናና ኣብሪሁ
بمنفس سلامن فورن كتمدنا نزلمنا يوم انت كسمعنا ناب እግዚአብሔር አምላክና ከሪምና ለምን አሜን ወጎይታ በምህረትካ ይቅረበለና لبيمنا بشقو خنعبيم بسمون كلمكا حمسرنا ربياتنا ورياتنا كلنا سكولتنا سميع غفر እግዚአብሔር እግዚአብሔር አምላክና አምላክ ከሪምና ቀሪብና ለምን ጀክስ ዛይረገ
ተስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ መላእክት አባትዮ ኣብ ቅድሚያ ደው ኢሎዎም ለተጸጋ ባይበልክ በላ እግዚአብሔር ምሳኸዩ መለስ ብርኽቲ ኢኺ ንሶም ብሩኽ እዩ ኣብ ክርስቶስ ወድኽ ለምነልና ኃጢአትና ሃለና ናብን ወልድ መንፈስ ቅዱስን ክብሪ ምስጋና ንግባእ ስብሐት ወክብሪ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። አበይ ቀሲስ ብፁዕ ቅዱስ ጸሎት ካዘከረኒ እግዚአብሔር ንኽነትካ ይሓልዋ መስዋዕትኻ ንዕጣንካንካ ካብ ጽድቂ ይሓልው ናይቶም በኹሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ተዘክረና ኣብየ ቀሲስ በሰለጥከ ቅድስ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ በጽድቂ ይሓልው ናይቶም ኣብ በኹሪ ቤተ ክርስቲያን ዘሎ ካህናት መስዋዕት መልከ ጸዲቕን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም አለ አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘበለ ጳውሎስ ከም ዝበሎ ክሳብ ምጽኣት ዓለም ኩሉ ይኹን። ሮሜ ምዕራፍ 7 ካብ 1 ክሳብ 14 ኣሕዋተይ ምሳኻትኩም ሕጊ ምስ እትፈልጡ ሰባት እየ ዝዛርብ ዘለኹ ሕጊ ንሰብ ዝመልኮ ብሂወት ክሳዕ ዘሎ ጥራሕ ምዃኑ ዶ ኣይትፈልጡን ኢኹም ሰበይቲ ሰብኣያ ብሂወቱ ክሳብ ዘሎ ብሕጊ ምስኡ እስርቲ እያ ሰብኣያ እንተ ሞተ ግና ካብቲ ሕጊ ሰብኣያ ፍትሕቲ እያ እምበኣር ሰብኣያ ብሂወቱ ከሎ ንኻልእ ሰብኣይ እንተኾነት ዘማዊት እያ ትበሃል ሰብኣያ እንተ ሞተ ግና ካብቲ
ሕጊ ሓራ ወፂያ እያ እሞ ንኻልእ ሰብኣይ እንተተመርዓወት ዘማዊት ኣይኮነትን። ስለዚ ንኣምላኽ ፍረ ምእንቲ ክንፈሪ ንስኻትኩምን ኣሕዋተይ ንኻልእ ማለት ነቲ ካብ ምውታት ዝተንስአ ምእንቲ ክትኮኑ ብስጋ ክርስቶስ ካብ ሕጊ ሙሴ ሓራ ወፂኹም ኢኹም። ኣብቲ ብስጋ እንነብረሉ ዝነበርና ግዜ ንሞት ዝኸውን ፍረ ክፈሪ ብሕጊ ተለዓዒሉ ኣብ ስጋና ትምኒት ሓጢኣት ይዓይ ነበረ። ሕጂ ግና ብኣረጊት ናይ ጽሑፍ ሕጊ ኣነባብራ ክንክተል ዘይኮነስ ብሓድሽ መንፈሳዊ ህይወት ከነገልግል ካብቲ ኣሲሩና ዝነበረ ሕጊ ሞይትና ካብኡ ተፈታሕና። እንታይ ደኣ ክንብል ኢና? እቲ ሕግሮ ሓጢኣት እዩ ያ ኣይፋሎን። ብዘይ ሕጊ ግና ሓጢኣት ኣይምፈለጥኩምዎን ነይረ። ሕጊ ዘይገንዘብካ ኣይትምነን እንተ ዘይብል ንትምኒት ኣይምፈለጥኩዎን ነይረ። ሓጢኣት ብዘይ ሕጊ ምዉት እዩ። ሓጢኣት ግና ነቲ ትእዛዝ ምኽንያት ብምግባር ክፉእ ትምኒት ዘበለ ኣላዓለለይ። ቀደም ብዘይ ሕጊ ኣነ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ከዓ ሞትኩ። እቲ ህይወት ከምጽእ ዝተዋህበ ትእዛዝ ንኣይ ሞት ኮነኒ። ከመይ ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብኡ እውን ቀተለኒ። እምበኣር እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይን እዩ። እቲ ሰናይዶ ደኣ እዩ ንኣይ ሞት ዘምጻለይ ያ ኣይፋሉን። ሞት ዘምጻለይሲ ሓጢኣት እዩ። ሓጢኣት ምዃኑ ምእንቲ ክግለጽ በቲ ሰናይ ገይሩ ሞት ኣምጻለይ። በዚ ከዓ እቲ ሓጢኣት ብምኽንያት ትእዛዝ ፍጹም ሓጢኣት ከም ዝኾነ ምእንቲ ክግለጽ እዩ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ንሓጢኣት ዝተሸጥኩ መዋቲ ሰብ እየ። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለየን ኣብ ልዕለይኹም ኣብ ሽንድርምን ኮይኑ ይውረድ። Romans chapter 7, verse 1 through 14. Do you not know, brothers, for I am speaking to men who know the law, that the law has authority over a man only as long as he lives. For example, by law, a married woman is bound to her husband as long as he is alive, but if her husband dies, she is released from the law of marriage. So then, if she marries another man while her husband is still alive, she is called an adulteress. But if her husband dies, she is released from that law and is not an adulteress, even though she marries another man. So, my brothers, you also died to the law through the body of Christ, that you might belong to another, to him who was raised from the dead, in order that we might bear fruit to God. For when we were controlled by the sinful nature, the sinful passions aroused by the law were at work in our bodies, so that we bore fruit for that. But now, by dying to what once bound us, we have been released from the law, so that we serve in the new way of the Spirit and not in the old way of the written code. What shall we say then? Is the law sin? Certainly not. Indeed, I would not have known what sin was except through the law. For I would not have known what coveting is, but really was if the law had not said, "Do not covet," but sin, seizing the opportunity afforded by the commandment, produced in me every kind of covetous desire. For apart from law, sin is dead. Once I was alive apart from law, but when the commandment came, sin sprang to life and I died. I found that the very commandment that was infected to bring life actually brought death. For sin, seizing the opportunity afforded by the commandment, deceived me, but through the commandment put me to death. So then the law is holy, and the commandment is holy and righteous and good. Did that which is good then became death to me? By no means, but in sin, that sin might be recognized as sin, it produced death in me through what was good, so that through the commandment sin might become utterly sinful. We know that the law is spiritual, but I am unspiritual, sold as a slave to sin.
ሐዋርያ ጳውሎስ ሰናይ መልእክት ወሲሉያን ዘነሳይከ አክሊለ ሰአል ወጽልይ በእንቲአነ ያድኅን ነፍሳትነ በብዛት ኃይሎ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለና አምላክ ኩሎክሙ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊኡ ዝኾነ ሐዋርያት ቅዱስ ዮሐንስ ንገር ቃል እዚ እዩ ጸጎን በረኸቱን ምስ ኩላና ህዝቢ ክርስቲያን ይኹን አሜን። ቀዳማይ ዮሐንስ ምዕራፍ 4 ፍቕዲ 1 ክሳብ 10 ኣቱም ፍቑራተይ ብዙሓት ሓሰብቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበሉ ኩሉ ኣይትመንዎ ንመንፈስ ኣምላኽ በዚ ኢኹም እትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይኣምን ዘበለ መንፈስ ግና ካብ ኣምላኽ ኣይኮነን እዚ ከዓ እቲ ከም ዝመጽእ ሰሚዕኩም ዘለኹም ናይ ጽረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቱም ደቀየ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰብቲ ነቢያት ሲዕርኩምዎም ኢኹም ንሳቶም ካብ ዓለም እዮም ኣዘራርባ ዓለም ከዓ ይዛረቡ ኣለዉ ዓለም እውን ትሰምዖም ኣላ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን እዩ መንፈስ ሓቅን መንፈስ ሓሶትን ከዓ በዚ ኢና እንፈልጦ ኣቱም ፍቑራተይ ፍቕሪ ካብ ኣምላኽ እያ እሞ ንሕድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ ይፈልጦ እዩ ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ኣምላኽ ንፍቕሩ ብወዱ ብህይወት ምእንቲ ክንነብር ነቲ ሓደ ወዱ ናብ ዓለም ብምእላኹ ገለጸልና ፍቕሪ ማለት ከዓ ከምዚ እዩ ኣምላኽ ባዕሉ ስለ ዘፍቅረና ንኃጢአትና ከርሕቕ ኢሉ ንወዱ ስለ ሰደደልና እዩ እምበር ንሕና ስለ ዘፍቀርናዮ ኣይኮነን First John chapter 4 verse 1 to 10. Dear friends, do not believe every spirit, but test the spirits to see whether they are from God, because many false prophets have gone out into the world. This is how you can recognize the Spirit of God. Every spirit that acknowledges that Jesus Christ has come in the flesh is from God. But every spirit that does not acknowledge Jesus is not from God. This is the spirit of Antichrist, which you have heard is coming, and even now is already in the world. You, dear children, are from God and overcome them, because the one who is in you is greater than the one who is in the world. They are from the world, and therefore speak from the viewpoint of the world, and the world listens to them. We are from God, and whoever knows God listens to us. But whoever is not from God does not listen to us. This is how we recognize the spirit of the true spirit and falsehood.
Dear friends, let us love one another, for love comes from God. Everyone who loves has been born of God and knows God. Whoever does not love does not know God, because God is love. This is how God showed his love among us. He sent his one and only Son into the world that might live through him. This is love, not that we love God, but that he loves us and sent his Son as an atoning sacrifice for our sins. أتكم أحواتي عالمون فتوتون كله حلافي أمو نزع عالمين نزع نبز عالم زولون يتفتو قدوس سلوس زهور لاويك ما يبرن بنت قدوسان وريانا بريك نازن بساهلك بنت قدوس مكان سلام لكلكم مسرت حقي خاب زخونو نصوان حواريات زترخبه እዚ ዜና ግብርን حواريات እዩ ጸሎቶምን በረኸቶምን ምስክላትና ህዝበ ክርስቲያን ይኹን ወምስለ አመቱ ወለተ ሩፋኤል ለዓለም ዓለም አሜን ግብረ حواريات ምዕራፍ 5 ከፍቅድ 34 ክሳብ ፍጻሜ እንተኾነ ሓደ ገማልያል ዝስሙ ፈሪሳዊ መምህር ሕጊ ብኩሉ ህዝብውን ክቡር ንሐዋርያት ሓሳብ ኣብ ደገ ከጽንሕዎም ኣዘዘ ከምዚ ድማ በሎም አንቱም ሰብ እስራኤል ብዛዕባ እዚ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ነገር ተጠንቀቁ ቅድሚ እዘን መዓልታት እዚኣተን እውን ቴዎዳስ أنا عبيئة النابلة تنسيو نيرو 400 زأخلو سبات كاس عبوه انتخنا نسوت قتلة توم سعبتخا كلهم تبتينهم تأفقوا بدحريو خاب بجيزيو اتي حزبي زتس أحفلو زمن يهودا بعل قليلا تنسأ بزو حزب خا أسدعه نسوت أفأ توم سعبوه زبلو كلهم دما تزروا حجي خا انغركم اللهم نزوم سبات ازياتهم حدقوهم ايتتنكفوهم ازي مخري ازي جبري اذن نايسب انت خوينو كفرس ايو ني املاخ انت دا خوينو غنا نزوم سبات ازياتهم كتطفئوهم ايتخلون ايخم مس املاخ مباس كيكونكم نتي مخرو تقبلوا نحواريات صويعهم غرفوهم بسم ኢየሱስ ከይዛረቡ አዚዞም ከአ ሓደግዎም ንሳቶም ግና ምእንቲ ስሙ ውርደት ንምቕባል ብቕዓት ኮይኖም ስለዝተረኸቡ ካብቲ መጋቢያ እናተሐጎሱ ወፁ መዓልቲ መዓልቲ ኣብ ቤት መቕደስን ገዛ ገዛ እናዞሩን ኢየሱስ መሲሕ ከም ዝኾነ ከየብኮሩ ይምህሩን የበስሩን ነበሩ እግዚአብሔር ቃል መልአ ዓብየ ተላዕለ ኣብ ቅድስ ዝኾነት ቤተ ክርስቲያን በጅሕ ተወሰኸ ብጎይታ ኢየሱስ ዘአምኑ ኸኣ በዝሑ ክብርን እግዚአብሔር አምላኽ ይኹን አሜን ቅዱስ ቅዱስ ዘህቡ Yeah.
ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸ እውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዝተቐበል ኣብ ክንዱ ድማ ብዝሰሓልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ነፃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ምንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳሃለኒ ሰላም ለኩልክሙ ምስለ መንፈስከ ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንከ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ከሃድገልና ጸሎትና ናብ ላዕሊና ፍቕሪ ወድኻ ያርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነብሳትና ምሕረት ገብረልና ሓጢኣትና ከሃድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስቲ ንጽሕት ወላዲተ ኣምላክ ደስ ይበልኪ ደስ ይበልኪ ሓቂ ምንቲ ደቂ ሰብ እትልመኒ ሓጢኣትና ከሃድገልና ናብ ክርስቶስ ወድኺ ለምንልና አሜን በሐቅ ንግሥት ዝኾንከ ወንጽህ ድንግል ደስ ይበልኪ ደስ ይበልኪ ሆነ አማይ ባህሪና ትምክሕቲ ዝኾንከ ደስ ይበልኪ ደስ ሆነ ይበልኪ አማኑኤል ኣምላኽና ዝወለድክልና ደስ ይበልኪ ደስ ኣብ ይበልኪ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንከ ምሕረት ገይሪ ሓጢኣትና ምንቲ ከሃድገልና ክትዝክርና ንብለክለና አሜን ውእቱ ጊዜ ባርኮት ወዝውእቱ ጊዜ ሩይ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ዕጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትለያዝ ኩሉ ዕጣን ዘወለደቶ መጻ ዋድኃነ ኢየሱስ ክርስቶስ ንመስግን ቦቱ ወይከብዛቲሁ ምሕረት ለሚካኤል ወስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወክህነት ለሰሎሞን ወክህነት ለሳሙኤል እስመ ውእቱ ዘይቀብ ነገሥተ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ዘይትያዝ እምኩሉ ዕጣን ለማርያም ድንግል ንጽሕት ሰርካብ ዋዘዋለምድራ ለማይደረ ፍቁር ወሕግ ለሙሴ ወክህነት ለአሮን ደብተራ ስም ገብርዋ በከመ ነገረ ወአሮን ካህን ማእከላ ያርግ ዕጣን ይሰግድ ሎቱ ወኪሩቤል ይሴብሖ ይጸርሑ እንዘ ይብሉ ቅዱስ ቅዱስ እግዚአብሔር
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብዮታኖስ ተሰብከበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ከሙታን ተለይተን በምስጋና ናብ ሰማይ ዘዓረገ ንሕያዋንን ሙታንን ትፈርድ ማዕረግ ወይታ ይቅረበልና ሎሚን ኩሉ ሰዓት ንዘለዓለመ አሜን አሜን ይሁን ይኹነልና ቅዱስ ቅዱስ እግዚአብሔር ያሉ ምስለ ኩልክሙ ምስለ ሰብሖ ለአምላክ እግዚአብሔር አብ ወሃብ ብርሃን ይኹሉ ዝኾነ ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብይ ወዝመረር ዘይሓልፍ ጎብስብ ካብ መዓንቀፍ ፀልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻና እመን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ በረቱ ዘይራቕ ምሳቶም ዝነብር ነታ ብምፍራህን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ዕልናኻ ዝምርምር ከየለመና የዘድልየና ፈሊጥ ብፍቓዲበና ብዘይምጥርፃር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊ ሰማያት ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማለት ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ንባርኽ ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ወረድካ ነመስግነካ ኣለና ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ዝተሓዙ መሕወይ ንፀማማት ፈውሲ ኾንካዮም ንሞዘለፎ ንፅልመት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ሙዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገሊጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንተዚ ንሕና ባሮትካ ንውድሰካ ኣሎና ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ
لنا زي لوتنا تكامنا تابكنا بوخاما صرت موت كنسعر قبركنا كابسب مراحته قونتهم بأخذ أمنو نحلنا ذهب كان صخاخان كل حي سلام منفس كن ذهب كان زي فتحنا فتح المام سب بخافور قبركالنا أما خلنا هون كان معركنا أو قويتا نتم ظلم من خصم عيم وقويتا زمن الملكونا بين كسساب قزي خسساب العلس علينا دعوة هبنا كم مثل سلاخن علو زي قارو صلوت هبنا أو زل عالم أو نقص مع المبلغات صنعنا عند زختمات كتقبل بحاتيات نزل خصم حرت كان صهنا عياشو على بمن طفات ملس أبيت ما صرت نزلونا نحن قويتانا أملاخنا بروح من قسنات كايمو نخلنا تقعخنا واسم لك لنا كون سوانا اسم لك اكزيو أملاكنا من قس بروح آمين بلوا ملاك السماء بشرانا قالوا بسلسا قالوا بأمان يلسموا بماريام ولاريتو محر أملاخي محرنا يغرب على أملاخ يغرب لنا سلام جحدر سلام يعللنا صلتنا من أصواتنا يقبل لنا نصدق الله أمره يعدلنا قدس እግዚአብሔር أملاخنا أبز قدس بوتاخا تقابئنا لنا أمو خبز تراينا خين ملس بتحتنا እግዚአብሔር أملاخنا حتياتنا تاتبونا بمأمان أباخا نقرب أمو كتنصحنا وقويتا نعنا زلينا كل خط ملأنا فقادنيا يخامون احنا دما نزي ጸጋ زخنريو مستوعالك عدلنا سلام كابز حالنا نهاجرنا نهزبنا نقرامتنا سلام كابان بيت خريستياننا حدنات كان امنات كان وسكا لب كلهم مرحتنا تنكفم وقويتانا بحدنتنا فقرينا بسنيتنا بدحنتكم ورحنا وእግዚአብሔር أملاخنا نسخ خطغن عمك لك كايمن لمنا كالنا قدس እግዚአብሔር أملاخنا زحمهم فوسلنا زلهم برسعلنا فحيلهم زلوا أكبلنا تجنيهم زلوا ورولهم تميم زلوا يتكايد برخ زرق حلهم وقويتا عرفونا باب ساعات أبوتاتنا ناديتاتنا نحواتنا نحتنا نعرف نفس فارخة ولا ترفع الجنة منكسة سماء يعرف لنا نفس كلهم سماعتها تبقى منكسة سماء يتقبل لنا نحازون مصنع منفس كاس لدلنا كم تنهاري أزمهر كايم صولة تاب سمايات نبر ربنا نبلنا زوعك لنا كاي قدس من صفات صعب قد قاب شاب سماي كم عابرون لا تنقرنا لو ما بنا بدلون كم حدنا له بدلنا نوسنا نحدقلنا كابكو أدحنا النمبر أفتنا يتتونا من قسم عيل كبرت زلعلمنا تكايمو آمين سلام لك سلام لك وفسيتي فسيبلكي حاجاتنا حاجلنا نفت وجهي يسكر كريستوس من ثانا عمل زمدلنا آمين تملاخي ودنقل مريم دس يبلكي دس يبلكي دس يبلكي صغيخة من استبرغتي خير نافقر ودخي لما نصلي نابن ولد المنفس قدس انكبر المسكانة نقبع لمن كل ساعة نزل عالم እግዚአብሔር አምላክና ኢየሱስ ክርስቶስ ንቅዱሳን ደቀ መዛሙርት ካነጻና ዋራት ካነዘ ንስኻት ክምትሪ ወዘለهم ክሪዩ ብዙሓት ነቢያትን ጻድቃን ዘለ ግና ኻይራ አይነ ንስኻት ክምሰምዑ ዘለዎም ሰምዑ ደለ ግና ኻይ ሰምዑን
ناتاتكم كنا زريا زلوا عندكم من سمع زلوا أزامكم بزاتين زبل خيم نانا كما تاتهم قال قدس وانجيل كابت بعد كنسمع كسر رحمة الله قدسان بقعات قبرنا በእንተ ወንጌል ቅዱስ حوزكني للي قويتا كاباخا ندل يخن ركباب نصل يلون ملون نذكرهم ذكرنا زبلنا ذكر እግዚአብሔር አምላክና بموت نزقدم نعرفهم نزحمهم بقلط فحويه من كلنا هيوتنا كلنا تسفانا كلنا بدهاليتنا كلنا بتنزل نسخاز رزقون كان خمس كان خساباريا من قرب لنا نزل عالم عالم امين حوزكني للي فتنكل لبيه ومكركني ويترك بأمت آل بلايلي كما ينبب عفية قبر قال مهياو حاوزك أني لدينا وفتنقول للبيم وعمكني وينرك عمسا بلايلي كما ينبب عفية قبر قال وفتنقول للبيم وعمكركني ويترك باب عمسا بالعالية كما ينبب عفوية قبر قلم ومكركني ويدرك عمزا بلايلي كما ينبب عفوية قبرك على ومكركني ويدرك عمسا بالعالية كما ينبب عفوية قبرك وعلمها እግዚአብሔር በሁሉ መንፈሳዊ በረከት ንኹልና ይባርከና ንቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን መዘገልግልዎ በብግዚእን በብሰዓትን መመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን።
እግዚአብሔር አምላኽና መድኃኒና መፍቀር ሰብን ቅዱሳን ደቀ መዛሙርትኻ ንጹሓን ኣገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብኡ ዝህዝብካ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸ ወጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ሕሊናና ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብቓል ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽዮ ኣብ ኣመስግንዎ ወልድ ዋሕድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ብሩኽዮ ወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽዮ መንፈስ ቅዱስ ኣመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ሰበከ ዮሐንስ ቃለ ወልደ እግዚአብሔር ስብሐት ክርስቶስ እግዚእ ወአምላክየ ኩሎ ጊዜ በወንጌል መራይበነ ወበነቢያት ናዘዝከነ ዘለሊከ አቅረብከነ ስብሐት ለከ ኩሉ ጊዜ መሐረና ብወንጌሉ ይምርሐና ንሰምዖ እግዚአብሔር አምላክ ሰሚዕና ተግበር ትግበረና ነፍስ አመትከ ወለተ ሩፋኤል ገነት መንግስተ ሰማያት አውርሰልና ስምካ ክንፅውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ክፋት ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናስካ እሞ ኣሜን። ህዲና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሙ ደንገል ይኸ ምስጋሁን ደንገል ይኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኸበ ንስብርኽቲ ክብረማፀንኩም ብሩኽ ወምልእተ ጸጋ እግዚአብሔር ምሳኺዩ ወብዝቲ ደስ ይበልካ ሓጢኣትና ንኻድገልና ነፍቶ ደስ ክርስቶስ ምንታና ምሕረት ለመንልና ኣሜን። እንሆ ወንጌል መንግስተ ሰማያት መንግስቱ ወጽድቆ ዘአወፈየኒ አወፈይኩከ መንግስተ ሰማያት ቀሪባ እሞ እመኑን ተነስሑን እዚ ቃል ናይ ጎይታና ንመድሓኒና ኣምላኽና ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንገባኣሎምን ኩሉ ሰዓን ንዘላለም ዓለም ኣሜን። ወንጌል ዮሃንስ ምዕራፍ 3 ካብ ፍቕዲ 1 ክሳብ 21
ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ ኢየሱስ መጺኡ ረቢ ብጀካቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻኻ ንፈልጥ ኣለና በሎ። ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክርያ ዝኽእል ከም ዘየልቦ ብሓቂ ብሓቂ ይብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ንሰብከ ምስ ኣረገ ክውለድ ከመይሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ በሎ። ኢየሱስ መለሰ ብሓቂ ብሓቂ ይብለካ ኣለኹ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ከዓ መንፈስ እዩ። ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃዩ ከዓ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል ኢሉ መለሰሉ። ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን? ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝርአናዮ እውን ንምስክር ኣለና፣ ነቲ ምስክርና ገና ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝንዓለም ኣፍቀራ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ብኡ ዝኣምን ኣይፍረዶን። ነቲ ዘይኣምን ግና ምስም ሓደ ወዲ ኣምላኽ ስለ ዘይኣመነ ዝሮ ተፈሪድዎ ኣሎ። እቲ ፍርዲ እዚ እዩ። ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይግለጽ ከይዝለፍ ናብ ብርሃን ኣይመጽን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ብወዲ ዝኣምን ናይ ዘለዓለም ህይወት ኣላቶ። ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወሐደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ወእላሁ ቃለ አብ ሕያው ወቃል ማየዊ ቃለ እግዚአብሔር ተንሥአ ወሥጋሆኒ ማሰነ ንዑሰ ክርስቲያን እግዚአብሔር አምላኽና ዘይትምርመር ሰብ በምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክምለስ ናብ ዓለም ዝሰደድካዮ ኦ መምህርና ናብዚ መፍርሒ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብፅድቅና ንምክሕ ኣይኮናን። ኦ ነዛ ባሕርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዘላልነት ሰራሕናይ መስተስረይ እንተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም አሜን። እግዚኦ
ተሳሃለነ ለኩልክሙ ምስለ መንፈስከ እጅኻ ኩሉ ነዝሓዝካ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ካብ ሬራኻን ልምን እንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላና ሕዋራት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያ ላይሶን ተንስ ተንስ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ወካይበ ናስተበቁ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ብፁዕ ወቅዱስ አባ አንጦንዮስ ከመ ያዕርፍ ነፍሶ በሰላም ዘውእለ ጸጋ ይጼጉ እግዚአብሔር አምላክነ ጸልዩ ተቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊር ዋቃቤ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ለመንፈስከ ሕጂኻ ኩሉ ዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረራይኻን ልምን እንደለና ኣለና ኦ ጎይታ ንማሕበርና ዘክሮሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ መቆራጠን በዘይ መስራለን ቅድስንን እትን ፍቃድካ ከገብሩ ናትካ ክኾኑ ጸጋኻ ኣቦም ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኻባና ንድሓን ዝመፁ ንዘለኣለም ሰናይ መዋል ሃብ
ወጎይታ አምላኸ ይተንስም መጸላትኻ ይበተኑ ብሩኹም ቅዱስን ስምካ ዝጸልኹ ሎም ኣብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብእልፍት እልፊትን ኣእላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስ ዘለካ ጸጋን ጽንዓትን ዘለዓለም ዓለም ኣሜን። ኩልነ በጥበበ እግዚአብሔር ጸሎተ ሃይማኖት አምን ባህዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ዘእላዊው አመግንዮም ኩሉ ፍጥረት ብሓደ አምላኽ ንኣምን አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ አቐዲምና ከምስተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ሁሉ እዩ እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦ ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦን ጎይታናን መድኃኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ዝኾነ ቀደ ብዘይ ዘርኢ ሰባይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ናብ ኣቦ ናብ ሰማያት ዝዓረገ ካብ ዘለዓለም እውን ዝረሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮም ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ክርስቶስ ሰብ ምዃኑ ከቶ ሕጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ተስፋ ይጽበይዎ ካብ ይሁዳ ካብ ሱርሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ብኡን ዳሴን ማህሌትን ይኹን ሎምን ኩሉ ሳዕን ዘላለም ስልጣኑ ዲበ መትከብቱ ሎቱ ስብሐት ወውዴት እበይ ወባርኮት ውዳሴ ወማህሌት ወዘልኒ ወለዓለመ
ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ኣይቕረብ ንሰይጣንን ሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ إلهي كاب سكا ورسحات كم تنساكم بدما خبنا كلكم حاتيا نتيه دفيركم أمنا كرسوس سكا عندما انتقربكم كابو بمقبالكم حلاف النتيه بالليل حاتياتكم أبقى زارسكم يزم الله سنبر بنصنعكم انت زي قربكم أنا خب حاتياتكم نصحيه نزيناي كان كال استاكره ويسحاك استزاربه ويكابو فات أوش بتكرسيان زومن تلو نقويتانان يسوس كريستوس كم زوطعون أبلعليو كم زشك عللن يرد أبكن برخات مرقم أبكن حدقت حاتياتون كاب እግዚአብሔር ጋር እንደምሳት ቀበልዩ ኦ ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂም ቅንዓትን ስጋዊት ወተን አልሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑኒ ኩሉ ህዝብካ ሓደ ዝገበርካ እዮም ንስኻ ኢኻ ዘላለም ዘላኮለ ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣቶም ሞት ምምፃእ ህያው ወድኻ ብጎይታናን መድሓኛን ኢየሱስ ክርስቶስ ዘጥፋእኻ ካብ ሰማይ ዝተረኸበ ሰላምካ ንኹላ ምድሪ መላእኽያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም ስምረቱ ለሰብ ወሰላም በምድር ስምረቱ ለሰብ ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ ምስዓምነ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምኖ በበናቲክሙ በአምሃ ቅድሳት ክርስቶስ አምላክነ ግረስየነ ድልዋነ ከመ ንጣማ በበይናቲነ በአምሃ ቅድሳት በሉና የቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ ብዘይፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም
ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ ቅድስት ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስ ነብስ ቅዱስ እንጠንዮስ ምስ ብፁዕ ጳጳስና በመቃሪዎስ ምስ ኩልና ህዝበ ክርስቲያኑ ምስለ ነብሰ አግብርቲ ዋይማት የምስለ ዓመቱ ወለተ ሩፋኤል ነብሰ ሃገርና ኤርትራ ብረድኤትን በረኸትን ይሓልወልና ስለ ኩልና ህዝበ ክርስቲያን ዘለዓለም ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ አግብትዎ ለአምላክ ርቱ ይደሉ አለሎ አልባቤክሙ ብነ ሀበ እግዚአብሔር አምላክነ ቅዳሴና ቅዳሴ መላእክት ይግበረልና ልብና እወ ኣብ ሰማይ ክህሉ ሰማያዊ ነገር ክሓስብ መንፈሳዊ ነገር ክሓስብ ሆጎይታ በዛ ሰዓት እዚኣ ንኹልና ክትቋፃፀረና ንልመነካ ኣለና። መንፈስካ ሰደደልና ካልእ ኸንቲ ነገር ከይሓስብ ኣብ ውሽጥና ከይህሉ ቆሪፅካ ክትደርብየልና ንልመነካ ኣለና። ናብዚ ሰማያዊ ማኣዲ እዚ ናብዚ መንፈሳዊ ማኣዲ እዚ ክንቋመት ንቃልካ ክንሰምዕ ንሕልናና ንስኻ أغنى يوغيتا بسمايات تنبر ربنا سمك يقدس منغستك تمسا وكان تاب سمايكم دما مدريخون عيدة تنجرانا لهم هبنا نحنا نزبدلنا بدلهم كم زحدقنا لهم بدلنا نوسانا نحدقلنا كاكل فاتوانا نبر أفتنا يتتونا منغسين حيلين كبرين زلالم ناكايمو آمين أوتي يا مريم من القدوس جبريل ملاك سلامتا سلام لك الله بحلنا خي دنجلي خي مسقاهود دنجلي خي أدنك እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካባት ስብርኽቲ ኺ ፍረከርስ ብርኽዩ ኦም ልተጸጋ እግዚአብሔር ምሳኺ እዩ ኦ ፍሲቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየም ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴያ ነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴያ ነግር ብምንዋሕ ቃል ብዝንጋዕ ዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕብየታ ነግር ሎሚ በዛዕ ለዚያ ኣብ ቅድሚ እዚ ጉሩም ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደምን በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ببهاريهم مساتاويان زخنو شروبيان سرافيان كتنكي وزيخلو بحق حاويو او مريم بنت زنافا كراچي ونابيچي او مريم اماناو بالحقن اماناو مستيوتن زخنه زلز ولد كلنا منتزي نفكرك نعبيكن سعبت هواريا زخنكم بمنبار إذ تشمكم أبطاتنا نبغ زيابير كتمالودنا تقبلناكمنا بزمننا دما نبغ زيابير كمالودنا نظمنا عباي هاجر لي كان أباسات أبا مكاريو سابرس ختمنا زي تشم تقبلنا يوم لنا
بأنت بصيته وسبيت بكل بركت ونست أنزتنا ولاديت أملاك مريم دنجل ቅዱሳን በእንተ ቅዱሳን ክቡራን መንፈሳውያን ሊቃነ መላእክት ሰማያውያን ወኃያላን ወሰማይ ወሀያጼ ፍኖተ ታንሰ ምእንትቶም ቅዱሳን ክቡራን መንፈሳውያን ሊቃነ መላእክትን ሰማያውያን ሓያላትን ምእንቲ ተሰባኺ ጸራጊ መንገዲ ዮሃንስ መጥምቕን ምእንትቶም ቅዱሳንን ክቡራን ኣገልገልቲ ዝኾኑ ማቴዎስን ማርቆስን ሉቃስን ዮሃንስ 4 ወንጌላውያን ምእንትቶም ቅዱሳን ኣገልገልትኻ ጴጥሮስ ያዕቆብ ዮሐንስ እንድርያስ ፊልጶስ በርተሎሜዎስ ቶማስ ማቴዎስ ምእንቲ ያዕቆብ ድልፊዮስን ታዲዎስን ስምዖንን ማትያስን 12 ሐዋርያትን ያዕቆብ ሓዊ ጎይታና ናይ ኢየሩሳሌም ኤጲስቆጶስን ምእንቲ ቅዱስን ምስጉንን እስጢፋኖስ ሊቀ ጳጳስን ቀዳማይ ሰማዕትን ምእንቲ ኩሎም ብቕነት ሃይማኖቶም ዝዓረፉ ቅዱሳን ሰማዕታትን ምእንቲ ጳውሎስን ጢሞቴዎስን ሲላስን በርናባስን ቲቶን ፊልሞና ቀለሜንጦስ 72 ኣርድእትን 500 ኣሕዋትን ቁኑዕ እምነትን ዝሓዙ 318 ሊቃውንትን ኣብ ጎይታ ነዚኣቶም ንኩሎም ንዓኻ ከገልግሉ ዘክሮም ንብፁዕ ወቅዱስ ሊቀ ጳጳስና ኣቡነ አንጦንዮስ ይዕርፎ ንብፁዕ ጳጳስና ኣቡነ መቃርዮስ ሓልዎ ብህይወት ዘመኖም ክትሕልዎምን ከተድሕኖምን ሓጢኣቶምን ይቕር ክትብለሎምን ንዓና እውን ብጸሎቶም ንዘለኣለም ዓለም ክትምሕረናን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾኑ ህዝብኻ ብበረኸት ሰማያውን ምድራውያን ባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣፍ ደገ ብምሕረትን ብሃይማኖትን ከም ዝርሓዋ ግበረልና እምነት ቅድስት ስላሴኻ ክሳብ መፈጸምታ እስንፋስ ፈጽመልና ኦጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናቦቶኦም መለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይ ዝዓመት እዚ ኣብ ፍረ ምድሪ እውን ባርኽ ኣብ ገጽ ምድሪ ዘሎ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓኻ ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓ ናብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቕኑዕ ሃይማኖት ጸኒዖም ዝሞቱ ዝዕረፉ ነብሳት ኣቦታትናን ኣሕዋትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ መጋረጃ መጽሓፍቲ ምንባባትን ኣቑሑ ቤት መቕደስን ንዘሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንግፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ንዝተሰኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተሓዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያት መንግስትኻ ዘክሮም ንዓይነ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ዓለም ሓልዎምን ኣዕብዮምን መሃሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣማላዲት ነዚኣቶምን ንኩሎምን መገዲ ቃል ሓቂ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ወከፎም ምእንቲ ክዕርብ ናብ ወዲኻ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብልን ንእሽቶን ረዳእን ዘይብለንን ንዘኽታማትን ስደተኛትን ንመሳኺንን ኣማልዲ
أقدمهم كم محبر كريستيان إذا عرفوا كلهم إذا كريستيان أما لدي بحلفها نزوم أبزابط هذه أزمات في الصوم عرفت غيبهم نسخي تقيخ أما لدي سمعوا سمعتها زابت سمير لبوتان أبوتا برخات صار كان أبوتا تقان ملاختن أبوتا أب كل بوتان الصغير استيخي سم كدما أبي سلطانيو استقمتكم تنسون إلا تنبروا تنسي صقاز ملاكي وفصاز وحزكنا بلنانتا مسقانا زملات كنو ودسان كان عبيان بفرات እግዚአብሔር ንስኺ ካብቶም ብዙሓት ዓይንቲ ዘለዎም ጅሩቤልን ሽዱሽተ ክንፊ ዘለዎም ስራፌልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽሩ እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ኣይረኸበን መዓዛ ክፈተወ ግርማ መልክዕኺ ኣፍቀረ ዝፈቱ ወዱኻ ናባኺ ለኣኸ ንነጽር ናኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዱ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ ኣውስኡ ቅዱስ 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 እግዚአብሔር ጸባኦት ብጽምሉ ሰማያት ወምድረ ቅድሳተ ምስጋና ዝመልአክ ድንግል ብመንን ብናይመን ምሳሌን ክንምስለኪና ኣማኒኤል ዘይምርመር ኣለባበሳ ስጋ ካባኸ ዝለበሰ ማዕለማ ንስኺ ቅጥኑ ካብ ጥንቲ ስጋ ኣዳም ገበረ ፍሙ ከዓ ስጋኺ እዩ መወርወር እዩ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ዓላምኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ንስኺ በኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ነቲ ብዓመፃ ዝተቐትለ ኣብየል ለውሃቱ ንስየት ሕያውነቱ ንስኺ ንህኖክ ምግባሩ ኖ ካብ ክፉእ ኣይሂ ዝደሓነላ መርከብ ንስኺ ንስየም ክፍሊ ምርቑኡ ንስኺ ንኣብርሃም ተስፋ ስደቱ ንይስሓቅ መዓዙ መሳልል ያዕቆብ ንስኺ ንዮሴፍ መፀናንዒቱ ንስኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቖለትን ዝዓንበበትን ዝፈረየትን በትሪ ንስኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ እሴይ በኣ ዝተመክሐ ሱር ንስኺ ሰረገላ አሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ዝተሓጽረት ተኽልን ዝተዓጽወት ዔላማይን ንስኺ ናይ ኤልያስ መሶብ ወርቂ ንስኺ ቁራዕ ኤልሳዕ ንስኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ዳንኤል ብዘይሩካቤ ከም እትወልድ ዝተነበየልኪ ንስኺ ፋራን እትበሃል ናይ እምባቆም ንስኺ እምባ ንስኺ ናይ ሕዝቅኤል ዕጽውቲ ምብራቃዊት ኣፍ ደገ ንስኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታ ንስኺ ናይ ሲኖዲዶስ ዕንፀይቲ ህይወት ንስኺ ንናሆም ማሕወይት ቁስሉ ንስኺ ናይ ዘካርያት ፍስሓ ንስኺ ናይ ሚልክያስ ንጽህቲ ኣዳራሽ ንስኺ ኦ ድንግል ትንቢተን ነቢያትን ምሳሌን መጎስን ሃዋርያት ንስኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕዑ ደናግልን መነኮሳትን ወራዝትን መመክሒቶም ንስኺ ኦ ድንግል መዓዝ ብፍትወት ሓጢኣት ተጠኒስኪ እንታይ ደኣ ካብ ሃናን ያጨምን ብሕጋዊ ሩካቤ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ቤተ መቅደስ ነበርክ እምበር ከምተን ክሳደን ዘግዝፋ ዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝወሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰርጊኺ ነበርክ እምበር ከምተን ቅድሜኽን ድሕሪኽን ዝኾነ ኣንስቲ ርስሓት ትፈልጥ ኣይኮንክን ኦ ድንግል
كهنات لقا كهنات ودسق خمس تبال ملاخت سماي دابص خنبر متعللت أقباض يزناقعهن ودنقلكم وسلازهن بنصنا خلو كدان يوسف تحت خنبر مقرر بايكونن እግዚአብሔር አብ ንጽናኸ ምስራይ ገብርኤል ዝበሃል ብርሃናዊ መልአኹና ባኽላኸ መንፈስ ቅዱስ ናባኸ ክመጽእ እዩ ሓይሊ ልዑል እውን ከጽልለኪ እዩ ድማ በለኪ ኣካላዊ ቃል ካብ ሕቕፋ ኣቡኡ ከይተፈልየ ናባኺ ወፅእ ዘይውሰን ክነሱ ጸነስኪ እዮ ካብ ልዕልንኡ ከይጐደለ ካብ ምድሪ እውን ከይተወሰኸ ኣብ ማህፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ بمزرعة وحاوي كن مسلو قبو ايكونن كميسي حاوي متنن اكالن اللو وملكوت قنا كن دزي اكل نزوني مسلك بهالاي كالن ملكوت كم صحين ورحن كبي كم سبوسن متن يبلون انتايدا حلنا سبن عمرو ملاختم كبصحو زي خلاب اريام مزنبر اصب دنكيو نملكوت اب كلهم بقولون ملعات انبر ودن قمتن لعلن تحتن يمانن صقامن يبلون ملكوت كزاتو اب كله اقر ملو ينبر مزرقعن مكابن يبلون ملكوت بعلو طفر بعلو مسرتي ومبر بالعلي بالطفر بتحتي مسرتي يبلون كمتن بيتروس زرعيو كله عبيد تحوزي مبن ملكوت ابوش ازلو نجر من خلع نام مدر مدنان متحتن رئسن يبلون ملكوت انقدعان زرعي اللو قصن برحريز وسان اللون بازبان يبلون من نبلبال حوز سشما فننايو نبلبال حود ما بعليو ملكوسي نصهن صريون برونيو اتيز الاخ اب بهلون ابو خمس خنا نامن تتلاخ ولد اب بهلون ولد مخانو نامن محوي منفس قدس وين بهلون منفس قدس مخانو نامن ثلاثه اسم حدا እግዚአብሔር ይልና نامن أبراهام كابيسا كم زعبي إسحاقون كابي أيكوب كم زعبي نملكوت كم وايكونن أبو كابود أي عبن ولدون كم منفس قدس أي عبن منفس قدس ما كاب ولد أي نسن ولد ما كاب أبو أي نسن يو كم ذا أبراهام بحق فترة إسحاق زوزو إسحاق كان أيكوب زوزو نملكوت كم وايكونن أبو بمخانون ولد أي زوزوني ولد خا ولد بمخان ناي عبنيو منفس قدسون معريو ملكوسي اب ولد منفس قدوس حدا املاخ حانت منقستي حانت سلطان حانت قزاتيو ابن ولد منفس قدوسن يحاسبو ابن ولد منفس قدوسن يزاربو ابن ولد منفس قدوسن يسمرو ابن ولد منفس قدوسن يمخرو ابن ولد منفس قدوسن ينبو ابن ولد منفس قدوسن يفصمو ابن ولد منفس قدوسن يفطرو ابن ولد منفس قدوسن يسنادو ابن ولد منفس قدوسن يتطحو ابن ولد منفس قدوسن يلخو ابن ولد منفس قدوسن يتطحو ابن يسلطنو ابن ولد منفس قدوسن يمسكرو ابن ولد منفس قدوسن يسحبو ابن ولد منفس قدوسن يلامدو ابن ولد منفس قدوسن يمعدو ابن ولد منفس قدوسن ينصحو ابن ولد منفس قدوسن يصريو ابن ولد منفس قدوسن يقدسو ابن ولد منفس قدوسن يصنعو ابن ولد منفس قدوسن يطبو ابن ولد منفس قدوسن يمهرو ابن ولد منفس قدوسن يخللو ابن ولد منفس قدوسن يلبسو ابن ولد منفس قدوسن يمقسو ابن ولد منفس قدوسن ينبرو ابن ولد منفس قدوسن يفردو ابن ولد منفس قدوسن يمرمرو بهاري فلين بعدن كيكون حادنات كاب ثلاثنات كيف لنا كم زنامن كم زون امن باكال تحاوس كيكون كا ثلاثنات حادنات نفله كما ابراهيم يساقن اي ايكم من ثلاثه مالتنا يكوننا ننتايدا ثلاثه قز كنس حدا يو كم تمجمرتا كل فتره ادم حدا يو ناين بالنتايدا حدا هلاوي اي كنس ثلاثه يو انه كيات ايهود كيات اسماعيلاويان يستوعوا العورات لبس لزخنو እግዚአብሔር حدا قصيو حدا اكالي قبل نسمعوا مالنا انه بزحات امالختن بزحات اغاننت نزم الخوارماويان نريو مالنا نحن قنا قنعم من قد نزمهرو نسعب كمتي هواريات كمتي نابلو زمهارونا اب صحايو ولد صحايو منفس قدوس صحايو لعل كل زغن حدا صحاي ناي حق صحايو اب ساتي ولد ساتي منفس قدوس ساتيو اب اريام زنبر حدا ناي ود ساتيو اب برهاني وقحتايو ولد برهان وقحتايو منفس قدوس وين برهان وقحتايو ببانا برهانو صلما زرحقي حدا برهان وقحتايو
أب قندو وينيو ولد قندو وينيو منفس قدسون قندو وينيو كل عالم بوز مكر حدا قندو وينيو واتيو أب حالبي ولد حالبي منفس قدسون حالبيو حواس زي بلو حدا حالبيو كم زنامن كم زون من صلوت هاي منوس اسكان ابتنايت انت قدم نجر نملاس نقدس دنقل دما بتن كله مستنكر زخنه نايت انسان نجر كم زنا بلنا نحتتا او دنقل ملكوتا بعوي ابكر صغي مسحادر قصو حوي ولبس حوي وخدانون حوي كما كزين ددكين الصغن يشتغل أكالي خيز شوعات ما قرج حود أبكر صغي أب ممتاي تلقى تدالوه أمنتاي كتزرقحه أب قنخي بشنخ يمان ديو ويز بشنخ سقام قنخيو نسغن إيشتو مرعات كنسغي اتبن بلبال حوي زخبو زن صبارق شرباوي من بردا أبكر صغي أبي تدالوه أبي كتتخله آيه مسقردنا عدم وخان صبت كرسي مسفحات بزي ركابي خم نبي كاب قال زترخبه سنس مسدنقل الناس توهاد حليب صبيو إذا حاسب كاللخو حلناي مع مغبحرتات ودخك حنبسيد اللي مع بلات مسور ودخك آية قافعو كم بحدش كحاسب كاللخو دما حلناي تسويرو لعلي خوصي ناهي أو مسور مقارجة قلع خريد اللي كابتن بلبال حاوز تلعلقنا يفرهمو نايرات كسعمتن ربع مكواي بسحن نزخ حاسب كاللخوخا حلناي أمنكم نفاسات تصعينو نام مبلغن معراب سمين دبوبنا بكل معازنات كنفر يدلي هلونا فطران كرئن عمقوت بحرتات كلكعن لعلنا سماي كفلتنا بكلهم بكلهم يزور قناخي عقم سينو نابتناي قدم هلون يملس انبعار لسان نبياتن هوارياتن متن عبياتن مودة زي خيل سلزخون عبياتو اين مرامر مع مقاتون اين تنقق زي دفر قرميو بانا قنا تحوتيو زي ركب العليو بانا قنا ملك عباريا وسده زي تنكف حاويو نحنا قنا رأنا يون داسسنا يون مسوقا بلعنان ستنان حجيون كم زنا بلنا نمسكنو قدوس قدوس يا ቅዱስ እግዚአብሔር ቅዱስ ኃያል ቅዱስ ያዜማውት ምክር ድንግል ማርያም ተወልደ ወጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜማውት ኣብ ዮርዳኖስ ተጠምቀ ኣብ ደፀይት መስቀል ዝተሰቕለ ኣብ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜማውት ኣብ ሳልሳይ መዓልቲ ካብ ሞታት ተፈልዩ ዝተንሰ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ሕያዋንን موتانن كفرد كم بعدش كمتيو مسكانا ول مسكانا منفس قدوس لومن كل سنة آمين او دنجل زبلع زفرخلنا زستون زفلفل كلنا او حبسي زخابا خذ ترخب امينهم كابون زبلعو هيوات مدحان زهبي او حبسي زخابا خذ ترخب بزي امنات كابون زبلعو زي حيخ صنع حيال امن ادماسي او صوا زخابا خذ ترخب امينهم كابون زستيو ጥበብ ዘገልጽን ህይወት ዝህብን ወጽዋ ዝኻባ ኸዘተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽ እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ንፁሕ ዕጣን ንዕርገልካ ኣለና እናበልና ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘሃሎከ
ዲበ ዕፀ መስቀል ቅዱስ ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካዊዩ ሰብ ኮነ ብዘይ በይነ ኃጢአትካ ኩሉ ሕጊ ሰፈጸመ ሕጊ ዕብራውያን ድማ ተማሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠሜን ጸመን ተኣምራት ገበረ በታ ነብሱ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማኑ ብጸጋሙ ንሱ ከለዉ እቲ ፍልጠቱ ክርዳድ ዝኾነ ዘተሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ነብስን ዓፅምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ አንስኡ እደዊክሙ ቀሳውስት አሜሃ ኢየሱስ ክርስቶስ ነሳህበሰ በደዊሁ ቅዱሳት ወብፁዓት ህብፃት ወንጹሓት ለንበለ ርሳት ነአምን ከመ ዝኑ ውእቱ በአማን ናብ ሰማይ ናብ ኣቡ ቅንዕ ኢሉ ረኣየ ንናይ ባህሪ ወላዲ እውን ማለደ ንደቀ መዛሙርቲ ከዓ ካብ ኩሉ ክፉእ ምንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ከዓ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎም አሜን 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 ናምን ወነታምን ንሴብሃከ ኦዚነ ወአምላክነ ከመ ዝንቱ ውእቱ በአማን ኣብ ጽዋዕ እውን ከምዎ ምስ ተደረሩ ኣመልከተ እዚ ጽዋዕ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ ድምበሎ አሜን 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 ናምን ወዳምን ንሴብሃከ ኦዚነ ወአምላክነ ዝንቱ ውእቱ በአማን ነአምን ነዚ ክትገብርዎ ከለኹም ተስካር ሞተይን ክትከብሩ ተስካር ትንሣኤ እውን ከተዘንቱ ይኹን ንዜኑ ሞተከ እግዚኦ ወትንሣኤከ ቅድስና ወዳግመ ምጽአትከ ንስብሐከ ወነአምነከ ንስእለከ ወናበበ ኦዚነ ወአምላክነ እግዚኦ በከመ አሚሃ ዘንተ ህብስተ
وبارك وفتت وهب آمين እግዚኦ መሐረነ እግዚኦ እግዚኦ በከመ አሚሃ ዘንተ ጽዋዕተ ወቀድሰ ወሃበ አሜን ወይታ ከምቲ ናይ ሽዑ ግዜ ነዚ ሕብስት እዚ ባርኽን ቆሪስካንሃ ጎይታ ከምቲ ናይ ሽዑ ግዜ ነዚ ጽዋዕ እዚ ባሪኽካን ቀዲስካንሃብ አሜን ጎይታ ነዚ ናተይ ኣገልግሎት ድማ አንፅን ሕረን ስመር አሜን ነዞም ኣብዚ ምስጢር እዚ ዝራድኡን ዘለዉ ካህንን ዲያቆናትን ናይናታቶምን ከም ስጋ ከም ዝገነዙ ከም ዮሴፍን ኒቆዲሞስን ግበረና አሜን ነዞም ከም ስርዓት ኣገልገልቲ ዘገልግሉ ዲያቆናትን ከምቲ ዝዓበ ንሕና ዝበፃሕናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም እስጢፋኖስ ከምቲ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ሙሉእ ጸጋን ጽድቅን ሞገስን ግበሮ አሜን ነዞም ኣብ ቀደ ቅድስት ቤተ ክርስቲያንካ ምስካህናትን ዲያቆናትን ዓበይትን ንኣሽቱን ዝተጋቡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ኣንበራይ ትፍረድ አሜን እግዚኦ መሐረነ እግዚኦ ማገነ እግዚኦ ተሳሃለነ በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልድ ለዓለመ ዓለም ካብኦን ዝቕበሉ ኩሎም ናይ ዘላለም ህይወት ክኾኖም ሓደ ጌርካ ኣቦም ሃበነ ሂበረ በዘዚአከ መንፈስ ቅዱስ በዝንቱ ከመ በከነ ሕያው ከመ በከነ ሕያው ለኩሉ ዓለም ለኩሉ ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ
መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ሰላም ለኩልክሙ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕልቁን ስልጣናትን ኣጋእዝትን ሓይላትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ይሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ካብፅሖ ኣየ ንዝስሕብዎ ብቆርኑ ዘይዋጋእ ናዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐዝቱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ እዚ ፅዋዕ እዚ ካብ ሰብ ዘይኣተወ ኣዳራሽ ዝወፀ እዩ ኣየ እዚ ካብ ዝሕብስ እዚ ዝተፈልየ ትምህርተ መስቀል ፍሉይ እምባዕድን ኣይኮነን መልክዑን ጣዕሙን ልምላሚ እዩ ንሓደ እዩ መለኮቱ ካብ ትስብኢቱ ፍሉይ እምባዕድን ከም ዘይኮነ ከምኡ ድማ እቲ ትምህርተ መስቀል ካብ ዝሕብስ እዝን ፍሉይ እምባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትና ምስ ዕብየትካ ሓደ ይኹን ሎም ዓለም ዝሓዝካ እግዚኣብሔር ኣምላኽና ሃዝያ ሃለም እግዚኣብሔር ኣምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ እግዚኦ ውስተ መንሱት አታድነነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። እምበኣር ክሳዕ ዕለተ ሞት ነዚ ቃል እዚ ንስማዕ ከመይ እንኽሰስ ብዎ ዝፈርደና ብዎ ንምሓርውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ሕብስቲ እዚ ከሳሲ እዩ ፈራዲ እዩ መሓር እውን እዩ ካብዚ መሰንበዲ ቃል ነፍሲ ትፍራህ ሕዋሳት የርዓድ ናይ ውሽጢ ማዓፁ ልቢ እውን ይሰባበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ውሃብ ሂወት ዝኾነ ፅዋዕ ተዳልዩሎ ብቀዳምነት ርእስኩም መርምሩ ሰብነትኩም እውን አንጽሁ
إذا تقبل كايمصا نصوص زي كون انتلو يلقس بحاتيا زودق انتلو دما زي رسع مو اي رسع نز قربان زي زقال انتلو وني كلكل مبر ايقوم زحبست زي كم زتريو مدراو حبست ايكون انتايدا ملكوتاو حاوي وزحبست زي زقبل كما يزبل افيو كما يزبل نزحبست زي زحيخ كما يزبل اسناني ونزحبست زي تصور كما يزبل خرسيو مبار واملاخنا كم حرت كم بر كم بدلنا يخون بكم سراويت ملائكته لملعي عالم يكوموا قدمه سقاو ودمو لمراني ونصاهيك المكتو لمراني عالم بأمينة يهول نغني لا تقاوموا عتيتو رساكمو او قويتا نعلمت نزل علمت نبر እግዚአብሔር ተሰወረን ዝተጋደን ትፈልጥ ህዝብኻ ራሶም ኣብ ቅድሜ ኻዲኖም ኣለዉ ስጋውን ልቦም እውን እግዚኦም ልካለዉ እሞ ኣብቲ ዝተዳለወ መሕደሪኻ ኾንካ ንዓታቶምን ንኣታተንን ባረኽ ፅኒ ኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርዳዮም ሓላው ኽኖም ንስጋና ንነብስና ንኣታቶምን ንኣታተንን እምነትካን ምፍራስምካን ወስኸሎም ብሓደ ወድኻ ምስም መንፈስ ቅዱስን كبرن سلطان بوز الله كلام كل ساعة نزل عالم عالم آمين سجدوا لا እግዚአብሔር በፍርሃት እግዚኦ ንሰግድ ወንሴብሐከ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣቦ ቁስሊ ነብስን ስጋን መንፈስን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታና መድዓይናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊዒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንፃኤ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበካየ ኣብ ምድሪ ዝኣሰርካየ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈትሕካየ ድማ ኣብ ሰማይ ዘፈትሐ ኸውን እዩ ዝበልካየ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣፍ ብቓል ባርያኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ እዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖምን
كما خا حتياتنيا بدلنيا سخونكون عين تحت باريخا فتحني باب سلس قدوس باب والمنفس قدوس زتفتحون ناس أزوصون يخونوا حاتين بدلنيا بزخونكو بقاي بقى الباريخا استفتحوا يخونوا او محاري بعل بزح مهرت مفكر سبسخون كاك زيابير أملاق نعلم حتيات ترحيق نايسبوتنا نسم باروت كان نسمعهم تقبل نايزل عالم هيوت برهان كاونا برهان لهم وقويتا كل حتياتهم ونحدق لهم نسخالوا مفكر سبي خمو وجابير أملاخنا بعل بزح مهرت معاد كازر حقا مهرت كازر بزح صادق نعي نباريخا حتياتي سريل لين كلهم سبوتنا نسم باروتكا خبدلن كم مرقمن أدحنهم وقويتا بين نزاربون نسرحون نحسبون كلنا عخان تبدلنا حدقلنا سريلنا أنحسيلنا يغربللنا جابير أملاخنا نسخالوا مفكر سبي خمو وقويتا زتفتحنا الناس أزوصانا نقبرنا نقول له هزبخا فتحيهم حتياتنيا نزخنكو نعاينا قلقالي خاون فتحاني او قويتا نرأس لك أنا باباسنا أبونا أنطونيوس نفسه يعرف نبوس باباسنا أبونا مكاريوس ذكره او أملاغنا نبزوح عمتاتن نويح زمناتن بصدق بسلام نحل ولنا او قويتا نمفكر اكزابير مراحا قرنا ذكره او قويتا نلك أنا باباساتن يبسكوبوساتن كساوسن دياقوناتن أنا قنست إيسن مزمران دناقلن منوكوساتن ردان توارن زيبلن زختاماتن سوبوتنا نسن أرقوتن نساناتن أبزا قدست بيت كريستيان قيمهم نزلو وزبخا كلهم ذكر بأمنة كريستوس أصنعيهم او قويتا لنفس آمتك ولت رفائيل أعرف او قويتا صنع قويتا بصنع حيمانوت أنيعم نزموتو أبوتاتنا نحواتنا نحاتنا نذكرهم نفسهم سابرها من إساقنا يعقوب ننبر نعناوين كاب كل بدل مرقمن كاب كل خحدتن كاب عاسخان محلن وقزيتنا الحننا بغحدتن برغستن مسكحتن لوت حيمانوتن مش أرماويانن كام مسنبارا الحننا وقويتا طبابن حيلن لبن مستوعلنا أمرون هابنا كل ساعة خبز فتننا كل قبر سألائي سيدان كاب حجي قصاب نزل عالم فتسئمنا خمنا رحي قبرنا وقويتا فقد كان دليت كان كل ساعة نفتسم هابنا سمكا مس كلهم سمنا مس كلهم قدسان سمايتات أمنك السمايات مسحفه وسحفلنا بقويتانا إيسوس كريستوس مسؤون منفس قدسن مسقانان سلطانن بؤو زلكا لو من كل ساعة نزل عالم آمين هزلي جزنا بزلي بزلوت قلم بزغودله غزي بزحالفه سغا بزودق دم بزنطبه بعين محرت كانت صرني نصر ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ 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 ክርስቶስ እግዚኦ
ክሙ አትቱ ርእሰክሙ እግዚአብሔር አምላክና ብንስሓን ዘለዉ ህዝብኻ ተመልከት ከም መጠሚዒ ዕብየት ለውሃትካ ይቕረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ከይካ ሰውሮምን ሓለዎም ዝቐደማ በሳም ብሰላም ይቕረልካ ነብሶም በጃኹኖም ናብ ቅድሲ ቤተ ክርስቲያንካ ጸምብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስ ምስጋና ጽንዓት ዘለካ ሎምን ኩሉ ሰዓን ዘለዓለም ዓለም አሜን። ለጸሎት ሰላም ለኩልክሙ ለመንፈስክ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። አሜን አሜን አሜን። ክሳዕ ድሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ትስቢቱ ከንቱ ሓቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን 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 አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ዝግርገትን ዝግብኦ ምስ ለዋ ሰማያዊ ወቢ ምስ ውሕወይ መንፈስ ቅዱስ ሎምን ኩሉ ሰዓን ንዘላለማ ዓለም አሜን። ዘብለካ መስዋዕት ስጋ ወድኻ ምንታይ ሞይቱ እሞ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ተረዓሎ እዚ ዝዛረብ ናይ ባርያኻ ሓጢኣት ስስሪ ይኹን ምንቲ ደሙ ምንትሩ ተቐበለለይ ከመይ ፍቁር ወድኻ ምንትከፍለካ ኩናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጡ ልበይ ኣትዩ መንትጉ ወጊኑ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ኣባኻ ክፍለ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይን መድሓንያይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንጻለይ። ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተዕሰብነተይ ክትሓድስ ዝግበአና ኣይኮንኩን ኣነ ቖጢዐከ ኣብ ቅድሚኻ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ብትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን ዝኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ቕቡር መስቀልካ መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትሳካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ኣንተንዛሃኒ ልምነካን ዝጸነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረ ነዳ ይቕረበልለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነተይን ነፍሲ ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታት ጻድቃንን ክሳዕ ንዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘጀስኒዮስ ምዕራፍ 99 ካብ ፍቕዲ 10
ንሱ ድማ ምስ አብን ወልድን በህላዌ በኽብሪ ሓደ እዩ ከምቲ ኣብ ውሽጢ ዘሎ እነስተንፍስ ኣይኮነን እዚ ካብ ነፋስ እንስሕቦ ንህይወትና ስጋና እዩ ግና ከንሱ ብርግጽ መንፈስ እግዚአብሔር እዩ ንሱ ቃል ናብ ሐዋርያቱ ከም ነበልባል ኣብ ዝለኣኾ ጊዜ ግብሪ ዝመስከረሉ እዩ በቲ ዘለዎ ኣካል ብሓደ ህላዌ ይፍለጥ ኣምላኽናስ ብዘይ ምፍልላይ ሰለስተ እዩ ብመለኮቱ ሓደ ክኸውን ከሎ ድማ ብኣካላቱ ይቁፀር ሕጂ ድማ ካብቶም ሰለስተ ኣካላት ሓደ እግዚአብሔር ቃል ምእንቲ ምድሓንና ሰብ ብምዃን ዝገበሮ ንገልጽ እንዛረበሉ ኩሉ ንዕኡ ክብሪ ኢና እንገብሮ ኣዊልና እውን ከምዚ እንብል ከም ብዝሒ ምሕረቱ ንህዝቢ ደዝሐን ብከኣለነቱ ሰብ ኮይኑ ናባና ዝወረደ በመላእኽቲ ዝፈጠረ ጎይታና ኢየሱስ ክርስቶስ ይኽበር እናበልና ነመስግኖ ብዳሕራይ ዘመን ገዛእ ርስቱ ትሕት ኣቢሉ ካብ ሰማያት ወረደ ካባና ድማ ሰብ ኮነ ካብ ማሕፀን ድንግል ክጽነስ ተዓገሰ ካብኣ ሰብ ብምዃን ተወልደ ንጹሓን ኣቦታትና ከም ዝብልዎ ድማ ካብ መለኮቱ ኣይተለወጠን ኣምሳል ኮይኑ መሲሉ ብኣርኣያ ጥራይ ግብሪ ሰብ ገበረ ተባሂሉ ከይሕሰብ ብዙሕ እዋን ግብሪ ሰብ ብምግባር ዳኣምበር ብምርኣይ ጥራይ ግብሪ ኣይቅበልን እዩ እንታይ ደኣ ብዝደንጎየ እዋን ኩሉ ግብሪ ሰብ ብምግባር ንሱ 9 ወርሒ ተጠኒሱ ተወልደ ካብ ጡብ ኣዲኡ ተመገበ በብንእሽቶ ዓበየ ብህላዌ ጊዜ ብነዊሕ ጊዜ ጉብዝና ናይ ዓመታት ለውጢ ኣርኣየ በዚ ካባና ስጋ ዝተዋሃደ ብሓቂ የረዳእና እዩ እዚ ጥራይ ኮነን ዝገበረ እንታይ ደኣ ነቲ ኣብ ሓደ ኣካል ምስኡ ክወሃድ ዝገበሮ ስጋ ድማ ናብ ህላዊ መከራ ክቕበል ብቑዕ ገበሮ እዚ እውን ጥሜት ጽምኢ ብምኻድ መንገዲ ዝመጽእ ድኻም እዩ ብድሕሪ ሕማማቱ በቲ ኣብ መስቀል ዝኾነ መድሓኒ ሞቱን ንሱ ብቓል ካብ ምዝራብ ብልቢ ብሓቂ ካብ ምሕሳቡን ዝረቐቐ ተኣምራትን መንክራትን ይገብር ነበረ ንሱ ኩሉ ዝኽእል ቃል ክነሱ ነቲ ዝተዋሃዶ ስጋ ንመከራን ንኩሉ ግብሪ ሰብነትን ኣሕሊፉ ሃባ ተኣምራት ኣብ ምግባር ጊዜ ይኹን መከራ ኣብ ምቕባል ጊዜ እውን እንተኾነ ንሱ ኩሉ ሳዕ እዩ ብዘይ በይና ኃጢአት ኩሉ ግብሪ ንዓና መሰለ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን መንፈስ ቅዱስ በላዕለ ህብስቱ ወይኑ ዘበይብልጋን ጸጋን መንፈስ ቅዱስ ፈኑ አይከዛቲ ቅዱስ ቤተ ክርስቲያን ሐዋርያተ ክርስቶስ ይኩኑ ባይለታኑ ወጽጹ ወመንክርኪኑ ሰላም ለክሙ ጻድቃን ወሰማዕት ላዕረፍኩም ወርትዕተ ሃይማኖት ዓለማት ተሳሉ ቅድመ ፈጣሪ በኩሉ ዛት ዛዚያነ ይዛነሞ ሰላም ለክሙ ጻድቃን ዛዲለት ኩልክሙ ዮሐንስ በባስማቲክሙ ቅዱሳን ሰማይ ወብላዚያን ስላሴ አንትሙ ዝክሩነ በእንተ ማርያም እሙተ ማኅፀነ ክርስቶስ በገዛ ወደሙ እግዚኦ ኩነኔከ አባ ለሀገር ወዘርገገኒ ለወልደ ሀገር አግረ ጸራታይተ ገሪሃ እቀብዝባ ወሰራዊታ ለቅድስ ቤተ ክርስቲያን እግዚኦ መሐረነ መሐረነ ክርስቶስ
ይበለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር አበኒ ከመ እንሣእለ ሕይወት በሥጋ ወደም ዘበኩነኔ አበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃድ አምኖ ጽዋዓካብ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ ማርያም እኩል ወስብ ወለከ ስብሐት ለዓለሙ ዓለም ማርያም እኩል ወስብ ወለከ ስብሐት ለዓለሙ ዓለም ማርያም እኩል ወስብ ወለከ ስብሐት ለዓለሙ ዓለም ወስብ ወለከ ለዓለሙ ዓለም ማርያም እኩል ወስብ ወለከ ስብሐት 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 ለዓለሙ ዓለም ማርያም እኩል ወስብ
Ismaya
هابني كمنزعي لهيوت زند سقا ودم زلزلني هابني برفرز يعسمرك كما تريد بسواتك ويا ولك زقب زيادة فقد بدعمينهم جوار وزيوه منقسك يتدسك يوسف كامل علينا اسمع يا لأنت تكون وسيب ولك اسمع يا لأنت تكون وسيب ولك عالم اسمع يا لأنت تكون وسيب ولك سبحات عالم اسمع يا لأنت تكون وسيب ولك سبحات اسمع يا لأنت تكون وسيب ولك سبحات عالم يا تكون وسيب ولك سبحات عالم اسمع يا لأنت تكون وسيب ولك سبحات عالم يا لأنت تكون وسيب ولك سبحات عالم اسمع يا لأنت تكون وسيب ولك سبحات عالم اسمع يا لأنت تكون وسيب ولك سبحات عالم اسمع يا لأنت تكون وسيب ولك سبحات عالم يا لأنت تكون وسيب ولك سبحات عالم يا لأنت تكون وسيب ولك سبحات عالم اسمع يا لأنت تكون وسيب ولك سبحات عالم يا لأنت تكون وسيب ولك سبحات لعالم يا لأنت تكون وسيب ولك
هبني كما إنسان وتزنت سقا ودم فلكنني هبني كفر يعسرك أعدري بسواتك ويولك زكاب جزيعك فقعد بتعامله إسوان وتوي مجلسك يكدس يوسف علينا اسمع يا لأنت كوت وسب ولك اسمع عالم اسمع يا لأنت كوت وسب ولك اسمع اسمع يا لأنت كنت وسيب ولك اسمع يا لأنت كنت وسيب ولك اسمع يا لأنت كنت وسيب ولك عالم اسمع يا لأنت كنت وسيب ولك اسمع يا لأنت كنت وسيب ولك ابعث لعالم اسمع يا لأنت كنت وسيب ولك اسمع يا لأنت ولك ابعث لعالم اسمع يا لأنت كنت وسيب ولك ابعث لعالم اسمع يا لأنت كنت وسيب ولك ابعث لعالم اسمع يا لأنت كنت وسيب ولك اسمع يا ولك ولك عالم
ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ቅዱስ ስሉስ ዘይትነገር በፊከ መጻእል ዘንተ ሥጋ ወደመ ይግበር ፍሬ ዘያሰምረከ ከማስተሪ በስብሐቲከ ወየውለከ ዘገብር በዚአከ ፈቃድከ በተአምኖ እፄዋጋበ ወእፄውእ መንግሥትከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ
ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል ቅዱስ ቅዱስ ስሉስ ዘይነገር ሀበኒ ከመ እንዛዕል ለሕይወት ዘንተ ሥጋ ዘእለኩነኔ ሀበኒ በፍሬ ዘያስተምረከ ከማዘሪ ወስብሐቲከ ወየውለከ ዝገብር ዘዚአከ ፈቃደ በታምኖ ጽጽዋ ቃበ ወእፄው መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ እስመ ዓለም ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወልክ
ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እኩት ወስቡሕ ስብሐት ለዓለም ዓለም እኩት ወስቡሕ ወለከ ስብሐት ለዓለም ዓለም እስመ ቅዱስ ስሉስ ዘይትናገር ሀበኒ ከመ እንሣእ ለሕይወት ዘበሥጋ ወደመ ዘእንበለኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐቲከ ወእየውለከ እንዘገብር ዘዚአከ ፈቃደ በዛምሎ እፄዋጋበ ወእፄው መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ሰብሖ ለእግዚአብሔር በቅዱሳኑ ሰብሖ በጽኑዕ ሰብህዎ በኪሎቱ ሰብህዎ በከመ ብዝሃ እበዩ ሰብሕዎ በመዝሙር ወመሰንቆ ሰብሕዎ በቃለ ቀን ሰብሕዎ በአውታረ ወበንዜራ ሰብሕዎ በጸናጽል ሰብሕዎ በጸናጽል ለሰናይ ቃሉ ሰብሖ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለሙ አሜን። ናክቶ ለእግዚአብሔር
ቅድሳቶ ነሲአነ ከመላይ ወተነፍስ ይኩነነ ፈውሰ ዘተመጦ ንስእል ወንእት መሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንኩሉ ሰዓን ሎምን ኩሉ ሰዓን ዘላለም ዓለም እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስም የመስግን ዘላለም ዓለም አቦ ክርስቲያን ከምዚ በዛ መዓልቲ እዚኣ ዝተጋባእኹም ከምኡ ድማ ኣብ ቅድስቲ ደብረ ጽዮን ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዘሰማዕኹም ከምኡ ኸ ናይ ህፃናት ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽቲ የስምዕኩም ነበልባል ሓዊ ዝኾነ ድንኳን ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጹሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝተሰርሐ ኣይኮነን ነበልባል ሓዊ ዝኾነ ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉ እናኢዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ምስኣቶም ድማ ታቦት ዘዞር ንሳው ንግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻሕ ንእግዚአብሔር እዮም እዮም ገጽ ብገጽ እውን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቅርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ነሓስ ሕጂ ድማ ወእዜኒ ነሳለሁ ለጸጋዌ ጸጋ እግዚአብሔር አምላክነ ኦድንግል ናብቲ ንኩሉ ዝኽእል ዘይርሳዕ ዘክሪ ኦድንግል ነቲ ኻባኺ
ኣብ ቤተልሔም ዝተወልደ ምውላዱን በጭርቅቲ ምጥቕላሉን ብእዋን ቁርና ሳሒታን ኣድግን ላሕምን ከም ዘማወቕዋ ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ሙስኡና ጎየኺ መሳኺ ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝወሓዘ መሪር ንባዓታ ዘክሪ ኦ ድንግል ጥሜትን ጽምኣትን መሪር ሓዘንን ኩሉ ምስኡ ዝበፅሓኪ ፀበባ ዘክሪ ኦ ጎይታ ኦ ይቕሬታ ዳ ዘክር እምበር ጥፋእታ ይኹን ምሕረት ዳ ዘክር እምበር መዓታ ይኹን ንሓጣን ዳ ዘክር እምበር ንጻድቃና ይኹን ንርሳሓት ዳ ዘክር እምበር ንንጹሓታ ይኹን ሕጂ ድማ ንኣብን ንወልድን ንመንፈስ ቅዱስን ንዘላለም ዓለም ይእዜን ዘልፈኒ ወላ ዓለም ዓለም ኣሜን ይበልዎ መላእክተ ሰማይ ጎይታ ዝበላዕናዮ ስጋኻ ሰተናዮ ደምካ ከም ቃልካ መሳኻ ዘንብር ግበረልና ኣብዚ ሰላምን ዕረፍትን ቅሳነትን ህድኣትን ኩሉ መንፈሳውን ስጋውን ጥዕናን ኣብታ ትመፅእ መንግስትኻ ድማ ኣብ የማንካ ዘቕውም ክኾነልና ንልምነካ ኣለና እቶም ዘይቀረብና ድማ ብዘይክኡ ህይወት ከም ዘየሎ ነጊርካና ኢኸሞ ናባኻ ናብ ህይወት ክንቀርብ መንፈሳዊ ተባዓት ዓድለና እቲ ኻባኻ ዝፈልየና ዘበለ እግዚኣብሔር ኣምላኽና ቆሪፅካ ክትድርብየልና ጎይታ ንልምነካ ኣለና ኦ ጎይታ ዝሓመሙ ፈውስ ዝደኸሙ በርፅዕ ተኣስሩ ፍታሕ ፋሒሎም ዘለዋ ክበልና ተጨኒቖም ዘለዉ ድማ ርወሎም ብኩሉ ዓይነት ማእሰርቲ ዝተኣስሩ መቐውሒ ሰንሰለቶም በቲኻ ሓራውፃዮም ሰላም ካብ ዝሓልና ንሃገርና ንህዝብና ንጎረባብትና እዛ ዘለናይ ሃገርን ንዓለም ምእታይ ኢድካ ምሕረት ዘርግሕ ኦ ጎይታ ነብሲ ባሮትካ ዝዓረፉ ነብሲ ባርያኻ ወለተ ሩፋኤል ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ስለደልና እግዚኣብሔር ኣምላኽና ኩሉም ብኩሉም ጉስነትካ ይተቋርፃልና ህፃናትና ዕብየት ንመንእሰያትና ምስተውዓልን ጥበብን ንሽማግለታት ሓይልን ፅንዓትን ክትበልና ድማ ንልምነካ ኣለና በረኸት ኣቦና ኣቡነ ተክለ ሃይማኖት ክፈለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀድስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሉ በደልና ናብናሰግን ኣጓድና ንበረከት ኣይፈትወኒ መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕልናኺን ድንግል ስጋውን ድንግል ኣደ እግዚኣብሔር ጎይታ ሰራዊት ሰላም ለክሎ ንስኺ ካብ ዝብርኽረኽ ብረማቅርሱም ብረኽዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ቅዱስም ብንጹሕ ሕሊና ብንጹሕ ሕሊና ዙሪያ መቅደስካ ንርከባሎና ንርከባሎና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃላና በጌፋሲኻና በጌፋሲኻና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ
ምስጋና ይብዛህ በሰማይ በምድሪ በሰማይ በምድሪ እምነና እንጽና ባለኻሬዳና መንፈስካ ብምላ ባርኽ ጉባኤና ባርኽ ጉባኤና ወሃበ ሕይወት ጸጋ ዘብጸጋ ጸጋ ዘብጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ርሩዕ ሰማያት ወምድረ ቅድሳተ ስብሐቲከ ጸባኦት ፍጹም ርሩዕ ቅድማያተ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ መድኃኔዓለም አድኅኖና በዘይሕጽእ ቃሉ መድኃኔዓለም አድኅኖና በዘይሕጽእ ቃሉ ደስ ይበለና ደስ ይበለና እልል በሉ አድኅኖና በዘይሕጽእ ቃሉ መድኃኔዓለም አድኅኖና በዘይሕጽእ ቃሉ መድኃኔዓለም አድኅኖና በዘይሕጽእ ቃሉ ደስ ይበለና እልል በሉ አድኅኖና በዘይሕጽእ ቃሉ መድኃኔዓለም አድኅኖና በዘይሕጽእ ቃሉ መድኃኔዓለም አድኅኖና በዘይሕጽእ ቃሉ ደስ ይበለና እልል በሉ አድኅኖና በዘይሕጽእ ቃሉ እግዚአብሔር ጸሎትዩ ዘብስ ለማተንቲ ዘብስ
زولبي زهقوس مكان نفسي دمياتو أفاق فتاة مسكيناتو እግዚአብሔር ጸሎት ሰሚዑ ተመለስ ልባይ ይዘብስ ልዙልቢ ዝሕጉስ ምኳነር ተመያቶ አፋቀ ፊታ ምስኪናቶ እግዚአብሔር ጸሎት ሰሚዑ ተመለስ ንባተይንቲ ዝለብስ نوزن بيزقوس مكوان نفسياتو أفاق فيتا مسكيناتو نفسينا واملاك مقوى ياوي يلينا وخام كاميق ما تجسيه أبقين مخات دفيه أملاك خامو يملكك نقوس خامو ينقسك نفسي أملاك معقوى عيداوي يلينا وخام كاميق ما تنسيه أبكين مخاد فيه أملاك خامو يملكك نقوس خامو ينقسك نفسي أملاك معقوى عيداوي يلينا وخام كاميق ما تنسيه أبكين مخاد فيه أملاك خامو يملكك نقوس خامو ينقسك سينا بأملاك معقوى عيداوي يلينا وخا كاميق ما تنسيه أبكين مخات دفيه أملاك خامو يملكك نقوس خامو ينقسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ሓዲርኩም ከመይ ቀኒኹም ከመይ ረፊድኩም ራይ እግዚአብሔር አምላክና ተመስገነ ይሁን። ራይ ደቅና ዝማሬ መላእክት የስማዓልና እዚ ናይ ኩሉ ሰብ ዕጮም ዕድሎም ክኸውን ኣገልገልቲ ትልዑል ኣምላኽ ኮይኖም ህይወቶም ክሕልፍዎ ድማ أملاك تصقي يبزحلهم قليل ما تصوعت أيقونن أنت زي استباهيل كارلوجن بقليل خايت أفي راي نشتي نزانا يلومي طب تحريف دلا علالسي راي እግዚአብሔር አምላክ ተመስገነ ይሁን። ሎሚ መበልክ እንደይ ሰንበት ያ ሎሚ ሸውዓት ሰንበት ሸውዓት ሰንበት በጽሕና ኣለና ሸውዓት ኩሉ ግዜ ሙሉእ ፍጹም ናምበሪ ድሕሪ ሸውዓይ ሓድሽ ነገር ይኽጅምር ዘሎ ወይ ኣራይ ደሓን እቶም ቆልዑስ ደሓን እቶም ዓበይቲ ንወስኸላ እምበር
أمم جوز كله جاو زي قلي حو زوج نهوتنا خنوسد ندزيك إلنا علم كله جزيهم يعتبر لنا رأي ويوم هيكون أنا أبدأ كسب زمر أي وخمي حسابنا يوسد كان استبعلوا لزلنا قال سنا كله جزيهم قال سنا كله جزيهم حجنا هاي لو مثلا بتنتهي تبهر نايلومي نقدي موسيات مزر لا اسمه صاينا حجي ذات حلفت كتاينيرا جبريل حياوي أقل قالي ندحريتنا تمرسكو ذكرني يرى دي قدمي أدمى دبر زيتين يرى حكي ده قدمي أدمى مكراب قدمي قدستي مالتيا أنا قدس يوم قدسات كنوا متأقود ما خب حمامكم دو تحاوي تدليهم حجي نعنا كويتي زربا أنا قدس يوم قدسات كنوا أم نفس وكيف سب نحنا خنستنتنا زلناي متأقود ما تحاولت تدليها كتحاويلوا تدليهم ما تحت حمامنا أنت دا فقدنا خوينا قريبنا يلينا خوينا تخحوز خل متيالله أمونغنا له مسانا له حري أدم ما مكرا بيت مقدس كسر خلو نريو أنا بيت مقدس أملاخ محضر منفس قدس مخانكم دا يتفلتنيكم إلى هواريا باولوس حجي أبزا وش تيزلو زي أبير زي كبروا لنتليو كسر قال له حجي خالي بيت مقدس كي نري تاريخ أنت دا أجرنا نريو لينا خوينا نخسر لنا أنا عايزي أنت هاي مالتيا إذا قدست قبل كل هاي مالتيو أنا قدس يمو قدسات كنو قدس تغني قدس كن نعيد زارب النزلو مكراب دما متأقو حميم الله تحولت للإخاء زحتو زي نماني لومي نعين نعهم انتهي قديل وصل زنبرئي حميم وثلاثين شمون تنعمت نبلو فقر سبن فقري أملاخ المهنيات ولا حدا يبلين قوس دن زغل سب يبلون زمد يبلون فتاوي يبلون مالتو كوي مبرا بونجل لوكاس كمن رئي كفوس دلي ويعرخو سي بمنتهي أمس يمو بي سنك بنحس بقداد غيرهم أبقد ما كرسوس كفاب بيلمو فتاو تسلزلو إذا جن فقري سب زبهال يبلون فقر جزء أبير كاس لازم يبلو مالتي معك أني تانا يتجزء أبير منتهي لنا فقر السبيع نلعلم مسجزي أبير نقول ندمع مسبوط صوتنا ألنا دزي كريستيانينا تو هادو إنا إلنا نمكح نخونينا حكي نمكح بقى يكونن أمنتنا قنعيو بحكي أنت زي صديقنا له أنت زي ربيحنا له جن كنتي ولا حنتي تغمناني بيت مقدس مكراب دمعينا انتهي مالتيو إتا نقدس أقلقلوت نقدس نجار كتكون زمدبا أملاخ سي بيت أملاخ تبهالسي بيت بعتي شحاب وحالوتن شفاتون غيركم مايل انتهي مالتيو حميد حاسوت كني صلي عند حرا اللي وبز لبنا شارع انت اللي وبز لبنا ندعي بب حدا يتزاربنا نخون بركم زلو مزلنا يا اخو ملي زلو دلنا اوكي انت نزارب كل هيوتنا الساعه كمي غيرو مخو حفنا ينابي مخنو حافينا نستوعب للمو نعي نعهم يتزارب النازل وانجيل هياوي حجي يتزارب النازل الحريو دبر زيتي بزح غزيه بمفرح تراي نوريو نخون مصات ناي كالاي مصات ناي غويتا ناي تخغبري زمص نخلت نغريو عسبن فدان كب عسبي نتما منقد تصنحو نعونا يا بيبرخات إلو عسبهم واقعهم خفلهم ببزح مخنيات مساليتات نمنقست سمايك مسلا خلو نريو أتخلت ويني وعلوتو زوفر ددي نارهم كهبهم كله مرعاز قبري ناي ودوث مسل كدان مرعاز تغدنو تغدان مرعاز قبري قنتاي كوينو توقيسو قويتو مسمسي اتم زي سرحو ختا خوينا معاسبو ما يرخبون حمش تدناقلن إلا عايشون حمش تلباماتن اتن لبامات مس قويت انقات وخلوها اتن عايشو تعاتي ونايفل تكني تبهيلن صعيران ينقن كابزناتين ناتكم من زبزحي نستوعلمو نحنا بكم زلنا صدقكم كاب صدق ايهود غريحون تزي بزياده انت زي بليصوسي منكست املاخ يتريهم صعيرانين دناقلين منينين غدلو كن ترخيبون فرمن فس قدس عين برنا حياوي غواسا بمثال يغيرو دما نعنايتي مسون حجي غويتا خمصو خلوسي طراي نخقصع يكون اندمص نتوم فقادو زغبرو دما شلماتهم كهبهم عسبهم كهبهم عسبن فدان ريهم لهم عسبن فدان نحما طراي يكون اندمص كالاي مصات كلبلن كلنا
ግን ኣብዝኹን ካደ ሰራሕካዮ ኢኻ ሎሚ ድሰራሕካዮ ከይተፈደሱ ከለዉ ድሰርሕዎ ቅድሚ ሰዓት 6 ድሰርሕዮም ዲናር ተቐቢሎም ድሕሪ ሰዓት 6 ስራሕ የለን እግዚአብሔር ፈቂድዎ ካብ ንጉሆ ጀሚርና ክሳብ ምሸት መስኡን ተሕሊፍናዮ ግዜና ከመይ ዝበለ ሰናይ ህይወት ዕድል ሂብና ድማ ዋላ ምሸም ገልና ድማ እንተኣተና እንተ ተረኺቡ እዩ ግን እንተ ተረኺቡ እዩ ኣብቲ ሰዓት 4 ሰዓት 5 ዝወፈሩ ኣምላኽ ፍቃዱ ኮይኑ ተቐቢሎም ግን ጎይታኹም ዝመጾ ሰዓት ኣይትፈልጥዎን ኢኹም ያዛ ሕቶ ዘላ እዚያ ስለዚ ኣይትፈልጥዎ እንታይ ኩኑ እዩ ዝብለና ተዳሊኹም ንበሩ ምጽኣት ጥራይ ንፍዳ ንኃጢአተኛታት ጥራይ ኣይኮነትን ነቶም ፍቃዱ ዝገብሩ ነቶም ጻድቃን ድማ ዋግኦም ዓስቦም ክህቦም ንዑ ናባይ ክብሎም ከዕርፎም ዝመጽእ ጎይታ እዩ ደብረ ዘይት ገብርሄር ድማ ንጉሆስ ሕጂ ደኣ ይሓይሽ ቆልትለይ እንድዒ ኣቲ ኣዘራጋዓ ሓግዲ ሜላ ጌርኩም ኮይንኩምሲ እንታይ ኢና ርኢና ገብርሄር መክሊት ሂብዎም 1 2 1 5 1 ድማ ካብ ምንታይ ተበጊሱ ክንዲዚአን ሂብዎም ተኾይኑ 10 ዘይገበረሎም ተኾይኑ 20 ዘይገበረሎም ከከም ዓቕሞም እዩ ውበት ጎይታ ደረት የብሉን ኣብ መን ዝምርኮስ ኣብ ዓቕምና ፍቃደኛታት እንተኾይና ከነነባብሮ ንኽእል እንተኾይና ዘይተኣደነ ውህበት ኣለዎ ግን ዓቕምና ኣይኮነን ዓቕምና ሪኡ ከዓ ይህበና ብኡ ገይሩ ከዓ ዕብየት ይገብረልና ክንረብሕ ይደልየና እቶም ሰብ 2 ሰብ 5 ክረብሑ ከለዉ ናብ ሓጎስ ጎይቶኦም ከዓ ኣትዮም ሪኢኹሞ ዓስቦም ተዋሂቦም ረቢሖም መሊሶም ድማ ናብቲ ዓብዪ ሓጎስ ጎይታ ኣትዮም እቲ በዓል ሓደ ግን ነታ ዘላቶ እኳ ተሓዲጉ ንመን ተዋሂባቶ ነቲ በዓል 10 ነቲ ዘለዎ ይህብዎ ይብል ነቲ ዘለዎ ይውስኽዎ ምክንያቱ ክጥቀመሉ ስለ ዝኽእል ምሳሌ ጌርና ርኢና ነርና ባንክ ናይ ዝዓለም ኣብዚ ዓዲ እንተሪኢኹም ክሬዲት ካርድ ወስኹ ለይ ተልኩሞም ኢሎም ኣይወስኹን እዮም ደይትጥቀመሉ ተኾይንካ እሞ ደይትኸፍሎ ተኾይንካ ኣብ ሰዓቱ ሂቡኻን እዮም እኳ ደኣ ይዓፅውዎሞ ንመን ይህብዎ ነቶም ሚልዮነራት ከዋፍርዎ ይኽእሉ እዮም ክሰርሕሉ ይኽእሉ እዮም ኣብ ግዚኡ ድማ ከፍልዎ ይኽእሉ እዮም ካብ ካልእ ዲመፅእ እዚ ምስጢር እዚ ካብ ቃል ኣምላኽ እኮ እዩ እንታይ ርአ ነይረ ንግሆ ዝበልኩኹምሲ ኣብዚ ኮፍ መበልስ ክሳብ ሰዓት 8 ገለን ሓደራኹም እዚ ነስተውዕለሉ ንሕና ሃዋርያት ደቀ መዝሙር ናይ ክርስቶስ ኢና ደቀ መዝሙር ወደ መዝሙር ማለት ከዓ እንታይ ማለት እዩ ተምሃራይ ማለት እዩ ተምሃራይ ከዓ ዋጋ ከፊሉ ግዜ ኣጥፊኡ እዩ ዝመሃር ንክርስቶስ ክንስዕበቶ ኮይና ዋጋ ድቃስ ክንከፍል ኣለና ድኻም ኣለዎ ብሰዓቱ ምምፃእ ኣንጊኻ ምምፃእ ንነብስና ክንለማምዳ ክንክእል ኣለና ሕጂ እዚ ናይ ኣቦታት ወገንሲ ዳርጋ ክሳብ ዝቐረበ እዋን ሕጂ እውን ኣዴታት እየን መሊኦኖ ዘለዋ መስለኒ እሞ ከምቲ በዓል ሓደ የሕዲግና ንዓታተም ክንህቦ ኢና ትስፍራ ገለ እንተዘይጌርኩም ሓቀይ ዶ ሎሚ ነዚ ገዲፋቶ ትኸይድ ዓለምና መሬት ኢላ እትዋጋ ትጣፍኣ ዘላ ብዓድና ሪኢኹም ኣለኹም ዶ መሬት እዮም ዝጣፍኡ ዘሎ ፅባሕ ንግሆ ገዲፎሞ ዝኸዱ እሞ እቲ ድኻ ሓረስታይ እቲ ምስኪን ድማ እንታይ ከም ዝግበር ዘሎ ዘይፈልጥ ተዋጋእ ጥራይ ክብሎ ከለዉ ዝጠፍእ ስለዚ ርስትኹም ከይውረስ ተጠንቀቑ ኮፍ መበሊና ከይውረስ ተጠንቀቑ ምክንያቱ ኣምላኽ ርኡ ነቲ ዝጥቀመሉ ክህቦ እዩ ነቲ ዝጥቀመሉ ክህቦ እዩ ስለዚ ውህበትና ንፍለጥ ኣብ ገብርሄር ድማ ውህበትና ንፍለጥ እሞ እንታይ ንግበር ንጠቐመሉ እንታይ እዩ ውህበተይ ትማሊ ምሸትሲ ከም ገለ ክገብር ኣብቲ ዩቱብ ሕልፍ ክብል ሓደ ኢትዮጵያዊ ምናልባት ሪኢኹሞ ትኾኑ ታሽሙ እኳ መሊሳ ኣብነት እያ ታሽሙ ኣብነት ይሽሙ ናይ ብሓቂ ኣብነት ዝረኣኹም ኣለኹም ዶ ገለ ነዞም ኣብ መንገዲ ዝወደቑ ሽማግለታት ዝልመና ኣዴታት ቆልዑ ካብቲ ውህበት ንላዕሊ ኣነ ኣዝያ እንታይ ኣንቢዓትኒ ወሲዱ እግሮም ሓፂቡ ካልስን ጫማን ይገብረሎም ስራሕ ክርስቶስ ኣይኮነን እዚ ስራሕ ክርስቶስ ኣይኮነን እዚ መንእሰይ ንእሽተይ
كم زي تحبابيرنا خمس سكندي بدا سناي نجار كنجبر عين خلنا وهبت يبلنا النزي أبي يكون هلو نفسنا أزي كتقوزات أوريس خلنا نبعث كايز مزاك كم يجزي أبي يريبوه قالوا تقاتلوا يطافوا يتأساسروا نسجن يتم سب علم زن عقدتهم قال لهم سنكلان ما غير زي بلهم أب حمد ففو قبل خلوا يبلنا وقلنا خمو موهبة كيبلنا إن عند عربيات خون على النمبر بس قلت نحزو خمي غير كي أخي قبر زي نبز منفذ اسم عاسينا خلنا أتو نوهبة أملاخ نباخنا لنا بالتعمين أنا باخنا زلنا لومي نيكاديموس يلو نيكاديموس نشتي كم ببا أمو حتى ربي لنا خباخ نساته فينا قزية سلز وصل كلكم يغريتها كنستنتنا دليل أمر بعمل تودي أسي انتهي ندا قبركو حليفو كابينا بي حليف الله نبسي نفتشها صبيغنا لو مدما نيكاديموس بحال سبعي سي كابتن فريساويان نيكاديموس سمو سبعي حلقة يهود نبره نسو بليتي نبي يسوس مسيو ربي بجكاتي أملاخ موسو زخوة نسب نزن السخات تقبرو زلخات أمرات كقبرو زخيل يلبون مو نسخة ممركو إنك خاب أملاخ كم زمساخا نفلت علونا إلوه يسوس دما كابل علي انت زي تولده نمنقست أملاخ كريئة زخيل كم زي يلبو بحق بلك الله خيلو ملسلو ديك أدي موسكا نسبك مسارك كولد كميلو يكالو مليسدو نابكر سديو آتيوس كولد يكالو يو بلو مليسو بحق بلك الله كمين منفسن انت زي تولده أما نقست أملاخ كاتو زخيل يلبون كاب سجاز تولده سجايو كاب منفس تولده منفسيو كاب لعلي كتولدو بجدي يوسلز بالقها أي تجرم نفاس نابز دليو ينفس ده هيو خات سمع كابي كم زمت نبي ون كم زخيد جنا أي تفلتني خا يتخاب منفس ولد زبلد ما كوميو نيكادي مسكا زيد أخميلو خون يكاليلو ملسلو يسوس لما ملسو بلو نسخاس ممهر إسرائيلي خا إذا لو هاي تفلتن بحق بلك الله إن فلتون الزارب زرعنا يوم نمسكر اللهنا نتمسكرنا جنا أي تقبلوا ونيهم ناي مدري نجار نجيركم كابزيت أمنوس ناي سماي نجار أنت نجاركم قدا كم يجيركم كتأمنوا بجكاتي خاب سماي زورده أب سماي ونزلوا ودسب ناب سماي زي بحدك قا يلون بيوز أمن كله نايزل عالم هوت من تخركب أمبر كي تفسي كم تمسي عبرخات من لسقله كم ودما ودسب كسك علي جبايو أملاخ بتحدا ودوز أمانة كله نايزل عالم هوت من تخركب أمبر كي تفسي نودو بجاخ سعذب كندزي نعلم أفكاره أملاخ نودو نعلم بوقت دحين أمبر نعلم كفرداس هاي لا أخون بوز أمن هاي فردون نت زي أمن جنا بسم ود حد أملاخ سلا زي أمنه درو تفريدو والله اتفرد دما إزيو برهان ناب عالم مزه سب جنا قبرهم كفو إمو كاب برهانسي سلمات فتو كفو زقبر زبلة برهاني سلم مو يتقبروا منتي كي قلت نبرهان أي مسن يتحقق زقبر جنا بأملاخ التقبر يمو قبروا من تخجلت نبرهاني مس بود زأمن نيزل عالم هوات الله كبرنا أملاخ يخون تحن حتى ربي لنا هنتنا جن عرف ثلاثة فقد عصرتوش الدشته أملاخ بتحد ودو زأمنه كله نيزل عالم هوات من تخرج كبنبر كي تفسي نودو بجاه ساعة ذهب كساعة خندزين علم أفكره فقرة أملاخنا عناسي كساب كندزي بجا ودو تحد ودو مهاب كساب كندزين علم أفكره وعلم مني نحن هنا حجة تاريخنا نيكاديموس انت ينيرو حلقة يهودي ينيرو ممهر ينيرو بعلو كرسوس كم زبالو نسخاس ممهر إسرائيل إخا زلو يتفلتني له كابزي يوثنا نيكاديموس انت نمهار ممهريو حلقايو من أنا النت عزوه نبت علم تنصقو زلا تصيفو زلا
كمص أيتصبيني خا مستم كسست خوينو كذا أبال ناي يتبايتو سانهدرين دبلو أبال ناساتومي جن إذا كل تعبيت زي سبر ربيلو نامن كمص خلنا نريو بليتي ناب كريستوس تنز مسكرن كا بجيك أملاك مس زخون نزل سخات وقبر زلها كتو قبر زغل يلبون مو كاب أملاك كم زمان تخاس فليت الله خيلو الرجاء جيسو تقول لي لا تزلا أملاك مخانو ترايك فلطي أي كألن زلوا قوي تاخ أزيد إحنا اللي من قد يخنقرو خلوا نريو داعم من تزيت وليتك من قصة أملاك أي تري أنيها وتقول له تفلط أزين بركة نابزي إخبط صح أبدا روميا لو مزت نبت لنا ليكون زنببلنا بزعبها فتح ناي سبعين سبعين تمثل سبعين تزي سبعين أنت متى وسبعين سبعين سبعين تمتت كابت قال كده فتحت يومي نخال أنت خنو ما سري بقول مني أنت هاي مسالي خجبر دليل ناز خمس نجير النازل نحنا كبحق قريت كابت بحقي خنصدق إلهم بالوزن برو خاو مويتنا إنا أنت مويتنا دماني نتي حدش تحق مويتو نحدش كنمرعو ناقدين نمايناي نتحدش كيدان كنسجر كنكل علنا تحدش كيدان دما كابت بقدام النوسدو زنبرنا موت حجي ناب كريستوس مستلاقبنا اتي مويتنا لنا كاو جن تفاتحنا مالتي حجي موت ندحر مزيو فتح مزيو تخيدان ابقعو نامن كنمرعو لنا حجي ناب كريستوس كن لا قبل لنا اذا اخا بمنتي اتمز داقم بمولاد كابي كابت هياو زغنا املاح كريستوس كتولد كتكل الله كايلو ممهريو حلقايو مصحفتي مرميري زفلط مسحواتو غينو كحدث املاح غيرو يلو كفرد زقرب كوف زبل سبيو اذا داقم اولاد كن عقب سماي كويناتو خمي غيرا تكال سمس مسارغسي ناب كرسي دي دوخاتو يخيلي لمون عالمنا زيت فلطو نفاس زحزو ديجبطو زريو ولا حد يلن حجون كابي مصين ابي خيد ابي بصيحو زفلط يلن كم ذا نفاس ملكت راي يايلو ناي مدر نجر نجيرك خب زدنصوكا مردا خب زابيكا سمياوي نجر انت نجرك فصيم كاي تفلطني خا مخنياتو عام خابي يزلو تحتيو بملكعنا عالم جن مهوريو كي الايو حلقايو نستوعب لنمو نقرأ من قديسي بيت خريستياننا قدس قربان كتوسط هونكا سبب صوم كلا خير خاتوس كل خطات تصقاتات نقبله صوم كين كي خات قبله انت مالتيو تميخا بمنفس هدي الكا تحيتكا انت زي قريب كايو صقيبكا خلخا نبرخت هيكون كاني زيد ما بتعبيت مصي انت زغون ولا حنتي ناي تعبيت مرسي مرخبا نيرو مغنحتي مرخبا نيرو تعبيت شعيرو بتحتنا مصيو كاب أملاك كم زمز أخافلي الله يلو أبو أجرو خينو خمار تحت سلزبالة ممهري حلقة نبزل خيري أنا خيبالة طيب كينو ما قد إحنا التمهيرو زي أبوش تصنيحة دحرس قلت دماء تبتبعت نك سجى كريستوس كم مسك الله وريدو خجنز زبقة موس يسيف كويني يسيف كوني قديموس جنزوا نبل السي حجي بتحد ودو زي أمانة نسو أملاخ مجمر يعني ود فسرير وزلو ندحنا تليو أنت زي تقبل كايوجن يتجي جامن يزلو أنت زي تقبله كنت دحين تدليها تقبله دحريو فرد له مالتي بحد ود زي أمانة درو تفريد وين أتي فردي دحراي نزار نريو كم زي قبركم أب وانجيل ماتيوس عسران حموشتن زحلفه أبتناي دبر زيت النوري زرعنا يو نمنيو نتأمنتينا نبلنا نمالالس زلنا بكريستوس تتأميقنا إنا نبل زلنا جن فرق منات زي قبرنا كم تندنا قل عياشو دنقلنا أن منينا كسعبو صاني حنسي فرق منفس فرق فقر زي نبرنا أفدقت عاتي وندك إسان كم زدك إسان أنتلينا سمي يبلعهم منن سمي يستخم منن عريق يكدمكم منن قاش يخويني أي تقبلكم منن كنبها لنا أي أمنكم من أي تبها لنا قبرقن أي قبركم من زي دي كريم وزن الجرز الله بس ود أملاخ زين تزي أمينك أملاخ مخانون تزي أمينك ود أملاخ مخانون تزي أمينك هو ثيب الكان
ስለዚ ኣብ ወንጌል ዮሐንስ ምዕራፍ 6:39 ንወድርዩ ብኡ ዝኣምን ዘበለ ናይ ዘለዓለም ህይወት ክረክብ ኣነ እውን በታ ዳሕር ወይቲ መዓልቲ ከተንስኦ እዚ ፍቓድ ኣቦ እዩ እሞ ካብቲ ንሱ ዝሃበኒ ዘበለ በታ ዳሕር ወይቲ መዓልቲ ከተንስኦ እምበር ሓደ እኳ ክጠፍእ እዚ እውን ፍቓድ እቲ ዝለኣኸኒ ዝኣምን ግን ንዝኣምን እምነት ከየነይቲ እምነት ኢና ንብል ዘለና እታ ብግብሪ እተዓይ እምነት እዛ ብግብሪ እተዓይ እምነት እንተዘይ ግብሪ እንተዘይ ወሲኽካ ኣላ እምነት ብዘይ ግብሪ ሙት እያ ኢሉ ሃዋርያ ያዕቆብ ምዕራፍ 5 ራእይዋ ኢኹም እምነት ብዘይ ግብሪ ሙት እያ ነዘን ቃለይ ሰሚዑ ኣብ ግብሪ ዘውዕለን ይብለና ማቴዎስ 7 ኸዓ ካብ 21 ጀሚርኩም ነዘን ቃለይ ሰሚዑ ኣብ ግብሪ ዘውዕለን ንሱ ከም ብልህ ሰብኣይ ይምሰል ቤቱ ኣብ ከውሒ ዝሰርሐ ዝኾነ ይኹን ፈተና መፂኡ ኣይብድሃን እዩ ነታ ህንፃ እምነት ምስ ግብሪ ኣብ 57 ምዕራፍ 6 ዮሐንስ ሕጁን ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ እቲ ዝበልዓኒ ከዓኒ ስለይ ብህይወት ክነብር እዩ እቲ ስጋይ ዝበልዕ ደመይ ዝሰተ ከዓ ስለኢሉ ብህይወት ክነብር ህያው ኮይኑ ክነብር እዩ እዚኣ ኮይና ግበርዋ ንበሃል ዘለና ተኣምን ዲኻ እወ ብላዕ ስተየ ተኣምን ዲኺ እወ ብልዕ ስተየ እንታይ ክትከውኒ ህያው ከንኩም ክትነብሩ ምእንቲ ብህይወት ምእንቲ ክትነብሩ ኣብዚኣ ናይ ዕድመ ገደብ ኣላ የላን እቲ ካብ ሰማይ ዝወረደ እንጀራ እዚ እዩ ከምቲ ኣቦታትኩም ዝበልዕዎ እሞ ዝሞቱ ኣይኮነን እቲ እንጀራ እዚ ዝበልዕቲ ንዘለዓለም ብህይወት ክነብር እዩ ኣብ ወንጌል ዮሐንስ 12 ድማ እንታይ ይብለና ኣነ ንዓለም ከድሕን ዳኣ እምበር ንዓለም ክፈርድ ኣይመጻእኹን እሞ ንቃለይ ሰሚዑ ዘይሕልዎ እንተሎ ኣነ ይኮንኩን ዝፈርዶ ንቃለይ ሰሚዑ ዘይገብሮ እንተሎ ኣነ ይኮንኩን ዝፈርዶ መን ዳኣለ ዝፈርዶ ተቓልዩ ዝፈርዶ መምፅኤ ዕላማይ ንድሕነት እዩ ነይሩ ቃለይ ስማዕ እንተዘይሰሚዕኻ ግን ትፍረድ ዘለኻ ባዕልኻ ኢኻ ትፍረድ ዘለኺ ባዕልኺ ኢኺ እንታይ ዘይምግባርኪ ቃሉ ዘይምስማዕኻ ቃሉ ዘይምስማዕኺ ቃሉ ዘይምስማዕኹም ባዕልኹም ትፍረድ ኣለኹም ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ይብኒ እምበር ካብ ርእሰይ ኣይዛረብን እየ እሞ እታ ትእዛዙ ናይ ዘለዓለም ህይወት ምዃና እፈልጥ ኣለኹ እምበኣርሲ እታ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እዛረብ ኣለኹ ኣቦ ድማ ፍቓዱ እንታይ እያ ድሕነት ናይ ኩሉ እያ ኣብ ራእየ ዮሐንስ ምዕራፍ 3 ሃፍታምን ኩሉ ዘለኒ ሙሉእ ጎደሎ ዘይብለይ ኢልካ ትምካሕ ኣለኻ ኢሉ ዕሩቕን ድኻን ምስኪንን ዕውርን ምዃንካሲ ኣይትፈልጥኒ ኢኻ ኢሉ ፍልጠትና ሲ ንእሽተይ እያ ክንዲእዚኣ እያ ሪኢኹም ኣለኹም እዚ ምሁር ናይ እስራኤል ኒቆዲሞስ ዝፈልጥ እዩ ዝመስሎ ነይሩ ኣብ ቅድሚ ጎይታ ምስ መፀ ግን ጥራይ ምዃኑ እዩ ርዩ ንፈልጥ መስለና እንታይ ኢና ክንመሃር ዘለና ካብዚ ብፍልጠትና ብሓይልና ብጉልበትና ብገንዘብና ብኽእለትና ከይንምካሕ ምክንያቱ ቅድሚ ኣምላኽ ንሳ ይእምንቲ እያ የብላን ዕሩቕን ድኻን ምስኪንን እተደንግፅ ምዃንካሲ ኣይትፈልጥኒ ኢኻ ኢሉ ንዓግዳ ናባይ ኩሕሊ ንዓይንኻ ዘናዴታትና ዝገብሮ ፈውሲ ዓይኒ ክዳንካ ድማ ክበካ ክዳን ክትክደን ክበካ ኢሉ ነቲ ሃፍታም ዝመስሎ ዝነበረ ድኻ ምዃኑ ድኻ ብስጋ ዘይኮነ ብመንፈስ እቲ ብዓይንና ክንሪኦ ዘይንኽእል ድኽነት ዝኸፍአ ቀታለኻ ንሱ እዩ ስለዚ ካብዚ ናይ ኒቆዲሞስ ተማሂርና ሎሚ ኣነ ንእሽተ እየ ገና እየ ዘለኹ ምስ ጉልበተ እየ ዝጎይ ዘለኹ ክትማረኽ ዶ ይሓይሽ ኢድካ ክትብ ኣይና ይሓይሽ ብኣጋብ ባዳዕ ኢድካ ትሃብካ ይሓይሽ ሓቀይ ኣብ ምንታይ ኣሎቲ መሰል ዝዓበየ ክብሪ ውትድርና ዘይፈልጦ የለና ኣብዛ ዓድና ሓቀይ ዶ ብንእስነትካ ከለኻ እንዳጎይኻ ከለኻ ኢድካ እንትሃብካ ንክርስቶስ ከመይ ዝበለሰና ይመስለኩም ክብሪ ኣለካ እኮ ሓቀይ بمعلت نسنتك نجزابير كادل إيو قانا يزول خزبل أبقى الأملاخكم يلن بفلتات تمكحنا قوة خير كين هلو لمون نفسنا نفتشها تحت النبل ما نياتو أب تعبيت
اندحر مليئها من ما يتوسخنيها أملاخ ما ترايك أيد صدقك تحت انت لك أجن قدو لخا مخان كان تدا نجير كايو أنا هو مسكين دخا حتى بل نعس ودي كل صقتات نعخا حتى أتكلم تحدي قلكا تحدي قلكا اتممهرسي نام ممهر مسيو ممهر إسرائيل زي نبت ربي زبلو نكرسوس نو مسيو تاي مخانو أمينو تراي مخانو أمينو تراينا مخاننا نؤمن زلبسنا زملأنا زفلتنا فلتتنا زوسخ أملاخنا نسيو كبر مسجانا أن أملاخ يكون تعبيت قتالي أنا النت قتالي لو ميسان بتكن قتلا زلاتنا زياء أبزخنا يكون مداي أبزخنا يكون هوتنا تعبيت نودكات تقدمها بتعبيت ملئنا غين هلو صقا أملاخ كابانا تنصيغو خيكيد كبر المسجانا أن أملاخ يكون سلا قالوا أملاخ تمسجان يكون ريتا جزي وسيد لكم كون خيلي أما أبانا مثلا ندعيه الذي برهان الله را احنا برهان نبا خابرينه أبي كشين أبي مرجتان مخفل تقبل عقيش ما الله تهنقبري كنا كساب زمت خن زارة من خلينا تاكيد سنة فدو داخل كفانا ده حرايم برينا كذا كمان فكر ده كي رسع هو ده حنبرهان خساب زود ربع انتاي مدهاني علمي مو قداس يخالنا كي ترسع زي أنا قرر لي نابل خير بقشي قداس يلنا تم زطعمكم كم لغوا مالتي ساعات صوم سلازخونه ساعه 6 جميرو كساب قداس مالتي فارس قداس يخجمريو تم زطعمنا نساتف كبرنا املاح يكون اي تخيت كتولن يا مهلا مهلا ابزين يا حساب ساعه 3 ساعه 4 تبزس لنا وعلم مهلا كتولن يا بسم الله وولد ومنفس قدوس أحد وأملاك آمين. እግዚአብሔር ዘፍቅረኩም ናይ እግዚአብሔር የተሰብ ከመይ ቀኒኹም ናብዛ ዕለት እዚኣ ዘብፅሓና ኣምላኽ ክብሪ ምስጋና ይብፅሓዩ ሰላም እግዚአብሔርን ምስ ኩላህና ይኹን توم جيشهم دلو أبوتات بسلام يملسو لو معلتي زوم حدثتي زمرتنا يوم نايسب خاقوا لو معلتي يوم صرحهم كجمرو توم ناي election committee دلهم أب روم 226 كنا راخبينا مو نبرت بيت خريستيان كم حلال في مالتي لو معلتي حجي قدمت كالا حبريتاتي محب سلمون تس فاتسين بزعبا جزي قربتي هابني إلون اللومو نعم سلمون بسم الله بولد منفس قدوس حد أملاخ آمين زخبركم دك مدهاني عالم كم يكنيكم እግዚአብሔር ዝተመስገነ ይኹን بقدامنت نوتهم زحالة سنبت زينبوركم بحصر زبالة كنحبركم
عسرت حدا أبالات زركبوا شماغلي نمخفال عدا بيت كريستيان بسبب عقوبة تمزيزنا وسينا لنا إنه سرحنا كابز حالة في سنبت جميرنا لنا بمسرة مس بانك زلنا ناي لقح وعل تريف الناس له ناي كل 3 مليون دولار لقح كنكفلو ويون بحدش وعل كنحدسو ريفاينانس كنقبر مالتيو كنقددينا انت دعا وعل لقح ببانك كنحدسو وسينا لقحنا بملو نكنكفلو استات 10 شح نورحي إن خفلنا نعسر عمت كوس دلناي كنكفلو بدمر نرأس مالن ولدن كأ أستات 4.1 مليون كنكفلينا اتولد كلتا 1 مليون كخوني شماغلي نتخاتات على أوارح دحرم الزرابن مصنعن لقح بيت كريستيان أبوشتي شماغلي نتخاتات على أوارح دحرم الزرابن مصنعن لقح بيت كريستيان أبوشتي 4 عمت كنكفلو كمن نخيلن بقو مسرت كأ لعل 3 مليون دولار ولد نبانك مخفال كندحن كمن نخيل مزينون نزي بلانزي نخن تكبر بملء دمصي تساماميعو سبخ عقوباون بملء دمصي دقيفمو إذا بلان كله نخفل عقم زلو دقافي ويمئمنان بيت كريستياننا كاب زور حزي كاب حج جميرو انت دا تخايلون كاب زحالفة الرمالتي تزاي كوينو كاب زور حزي جميرو كاب زور حميازياز جميرو ورحاوي 100 قرشي نلقح بيت كريستيان مخفلي كوفي ازيتي ناي مجمر يازلنا بلان مالتي ام مدمدمتا بمسرت زوصي زلو بلان عدمي لقحنا كاب 10 عمت ناب كبابي 4 عمت طرح كخوني لعل 3 مليون دولار ولد نبانك جنزبنا مقداف كا كندحنينا إزي نتهم بام هاي زي نبركم يوم بتوساخي كل تحصرت من الأخت اللواني اتقدميت من الأختي من الأختي نمن إسيات دقنان نعشتو يحواتناني زخبركمن انفتوكمن دقنا أبوتاتكمن أديتاتكمن أستات نلعل 10 عمت دخيمنا كيبولو تحابابيروم نبيت كريستيان أبزبسي حتى زلا درجة أبصيحهم مالو حجون أبقونكم لنا نتقبروا وزلكم نبيت كريستيانكم مسرحن محجازن بطعمي نمسجن يخون مبر نحنا حيالو أبوتاتكمن أديتاتكمن بعدمي إنا دفعنا نابطروتا إن قربولن إن نبرولن وان سلز بس إحنا بتقبر يخون بسرح يخون بحاجزكم أجهم إنا تبهالنا كاب عدا نس أزخونت بيت كريستيان كنركبكم بحابر برتعنا كنسرح نلابوكم قال آيتم الأختي قال آيتم الأختي نظام كاب واشنطن ديسن كبابي أن وصع زركبو نبيت كريستياننا مخري زلقسون زتابعون زحقزون بأونلاين زكاتاتولوني بيت كريستياننا أبز سرحنا له جزية حيال بيت كريستياناتنا إيرتران إثيوبيان حيال فتوتي بيت كريستياناتن أتبابي عمنان حقي زمنان حجون كلهم كتتابعونان كتحجزنان كم قدمكم بأونلاين حاجزكم أيفلينا بطعمي يغنيلنا كم أبنت حنت أبنت نمتكاس زاكل أبز حلف سومون حاونا برهانة مكتلا بومبر
ناب ويست كوست دويلو نعركو أزاريبو ولا 5 قرشي انت حجز كنا دسم بلنا إلو يتعاركو جن نو أنا 5 قرشي أي حجزوكم مني كنت تعسرت زبل كاني 500 قرشي يحجزوكم إلو درو 500 قرشي سديد له بالطعم يغني لنا أما أبزي كنبلو ندلي بزتخ على متن نفتو تخمن يعرق تخمن أبز كباب زلوي يخون وصعي قبز عد زلو أب أمريكا يخون حبرات منقستات أمريكا يخون كال زغمتو فتوتي بيت كريستيانا تحابرتي بيت كريستيانا نحجزو نبيت سبكم يخون فتوتكم نختحبروهم أبز قات عمق زي نتحساسب لنا مالتي أموداتا كابنا إذا حلف سنبت الحمسة زخونو مبصعان هيابن مليئم تقبلنا لنا الحمسة سبات مالتي بتعني يغني لنا خانبل ناي مبصعة ورقتكم مليئكم نخطبنا سبات توم قدم حجي إذا حلف سنبت توهابكم بزتخ على متن أكاونتانتس ويتحاست جنزب أب كرميت سلزلو أبو نعوم نختبوهم وتم زي وسدكمون كابتم زحلف زلو خطوسدون كمون أب تحاست جنزبون نايم بسعة ورقاقتي علىكم كمون نخالقات بيتسبكم كتبوهم تدعدليكمون كتمالو تخليكم إذا كنبل ندلي بتعمل صبغ إذا خير زلوا أتم تحجزوا بزدلكم ملكع بكاش بتشيك بكريديت كارد أونلاين بزل بزدلكم ملكع كتحجزوا تقليكم ناب ورحاوي كتقبروا تقليكم عامتاو كتقبروا تقليكم أب دحريت زلوا استحست جنزب كما يجركم حنسب إتي حبريتا مسحابكمم نتزدلكم مع عمت نعمت لكم تدليو نقلت عمت 3 عمت 4 عمت اتزبز حقن 5 عمتي دحر 5 عمت مورجيج زبها المخفال يلن دحر 5 عمت مورجيج زبها المخفال كله ايكونن تحابيرنا جن كنسرح لنا مالتي سلازي اتزدل متحبار تحست جنزب كقبر لكم يوم اي تشجروا نعوم طرح أب دحريت رقابوهم بزي زرباي عدسو أما جرش داخبلو زدلي ني بيت كريستيان سلز حجزة زد خيسب يلن ني بيت كريستيان سلز هابة زد خيسب يلن أقوادة زيادة بركة ترخبلو إزون بتكبر رئينا يئنا بتعني يغني لنا قربتي نمذكر إذا حجي واتع زرلون أرثوذكس رديئت ذكرت له جنزب إذا حلف سمون شحن 454 توازيو مالتيو بعلت 19 قدمي يسمون دما شحن 489 توازيو بعلت 10 وكلتها دما شحن 449 توازيو هجي ناي تنزلوا أنا حابريتات محبر تسفى قجل 4 تزمس زلوا سمون كرسي كقرباين ناي محبر تسفى خمون ناور حيت ناو ورحاويت كفلت محبر تسفى تقبل هو تحدقو دق سلام تتصبكن الله كم تتريو حجت كرمت دارقات وديو نفس امر نخيد لنا إذا حالف جزي
ንጌጋ ኢልዮጉን ኣይኮነን ነይሩ ግን ማይ ብዙሕ መጻለሞ ግደፉና ኢለኩም ነይረ ሕጂ ቅድሚ 2 ሰሙን ዮሴፍ ሓውናሲ ዮሴፍ ገብሩ እንዲሽሙ ዮሴፍ ገብሪ ህይወት ኢለዮ ካብኡ ኾርዩለ ማለት እዩ ሕጂ ዝሓለፈ ሰሙን ድማ ደስ ይበልካ ማይ ኣይተምጽኡ ኢልካዮም ማይ ይመጽእና ኣሎ ሕጂ ከድኩም ከተምጽለኩም ይብለና ኣሎ ማለት እዩ ሕጂ ግን እቲ ሽግር ዘሎ ከም ትፈልጥዎ እዞም ሓደስቲ ሰባኻ ጉባኤ 50% ደቂ ተባዕትዮ 50% ደቂ ኣንስትዮ ኮይንና ስለ ዘለና ማይ ካብቶም 3 ዘለና ደቂ ተባዕትዮ ሓደ ጎበዝ ጥራሕ እዩ ዘሎ እሱን ሳሙኤል ጥራሕ እዩ ሕጂ ያው ነተን ኣሕዋትና ንዕና ማይ ተሰከማ ክንብላውን ኣይንኽእልኒና እሞ በጃኹም ኣብ 2 ሰሙን ወይ ኣብ 3 ሰሙን ሓንሳእ ማይ ሒሽኩም ምፁ ሳመሩን ይመጽእ ስለ ዘሎ ብዙሕ ማይ ዘድልየና ንኽትፈልጥዎ ሰንበት እዚ ኣብ ኮስኮ ጌድና ንገዝኦ 4 ቦትልስ ዘሎ ማይ ሙሻ ኣሎ ክንዱ 7 ኢና ንውድእ ሕጂ 7 ንውድእ ስለ ዘለና ስት ሸኽሙ ብዙሕ ስለ ዝኾነ በጃኹም ማይ ሒሽኩም ምፁ ብዛዕባ እቲ ናይ ፋይናንሻል ሓንቲ ሓፍትና 150 ንፍትሓት ሂባ ሓደ ስድራ 654 ዕሽር ሂቦም ሓደ ሓውና 500 መባእ ሂቡ ሓንቲ ሓፍትና 125 ንፍትሓት ሓፍቲ ሂባ ሓንቲ ሓፍትና 1350 ዕሽር ሂባ ከምኡውን 1200 ናይ ሞርጌጅ ሓገዝ ሂባ ብድምር 2550 ሂባ ሓንቲ ደ 50 ንፍትሓት ወላዲታ ሂባ ሓንቲ ሓፍትና 100 ዕሽር ሂባ ሓደ ስድራ 1200 ንሞርጌጅ ሓገዝ ሂቦም ሓደ ደብዳቤ ድማ ካብ ሓደ ሓውና በፂሑና ማለት እዩ ዝኸበርኩም ኣባላት መድሃኒ ዓለም ኦርቶዶክስ ቤተክርስትያን ኣነ ኣባል ናይ መድሃኒ ዓለም ካቶሊክ ቤተክርስትያን እየ ሰንበት ብዕለት መጋቢት 19 ምሳኹም ውዒለ ኣብቲ ቤተክርስትያን ዝነበረ መንፈስ ተመሲጠ በቲ ዝነበረ ቃል ኣምላኽ ስብከትን በቲ ዝነበረ ኣብ ኣባላት ዘሎ ናይ ስራሕ ምክፍፋል ምስ ረኣኹ ከምኡውን እቶም ሽማግሌ ቤተክርስትያን ስርሖም ወዲኦም ሓደስቲ ሽማግሌ ክምረፁ ከለዉ እቲ ስነ ስርዓቱ ዘሐጉስ እዩ ነይሩ እቲ ናይ ዓመት ብፃብ ኣታውን ወፃእን ክትንተን ከሎ ምስኡ ምስ ሰማዕኩ ካብ 250-300 ዘሎ ኣባላት ከምዚ ብመንፈስ ብኣገልግሎት ቤተክርስትያን ክህነፅ ከሎ ምስ ረኣኹ ኣድናቆተይ ወሰን ኣይነበሮን ምስ ቤት ቤተክርስትያን ዘገልግሉ ዲያቆናት ከተፍርዩ ድማ ምስ ረኣኹ ብጣዕሚ ተሓጒሸ ከምኡውን ኣነን ቤተይን እግዚአብሔር ኢና ነገልግል ዝብል ናይ ኣብ ብሉይ ኪዳን ዘሎ ኣብ መጽሓፈ ኢያሱ 24:10 ተዘኪሩኒ ኢሉና ሕጂ እንታይ ዝብል ዘሎ ብዝተለፈልየ ከዓ 200 ሚልዮን ገንዘብ ብ5 ዓመት ክትከፍሉ ምስ መደብኩም ኣነ ከዓ ብዓቕመይ ሓገዝ ኢለ 500 ቅርሺ ይልእኸልኩም ኣለኹ ኢሉና ሽሙ ፍስሃየ ሓይለ ይበሃል እሞ እዚ ወድሓንኩም ናብቲ ትንሳኤ ብሰላም ይብፅሓና ነንቤትና ብሰላም ይምለሰና ብሩህ መዓልቲ ኣሜን ራይ ኣምላኽ ተመስገነ ይኹን ነዛ ናይ ሰሎሞን ሓውና ንእሽተይ ክውስኸላሲ እቲ እግዚኣብሔር ዝርከበሉ ድንኳን ንሙሴ ስርሓለይ ምስ በሎታ ናይ ሰማያዊት ምስሊ እቶም እስራኤላውያን ካብ ምንታይ ኣምፅኦም እዮም ኣዋፂኦም እንታይ ኣዋፂኦም ነይሮም
نفلت ده ورقي برور كابي زمصو كاب قربا بتوم يتخوصوا خلو على العلوم استبهلوا سي عسبي نايت ببارنة زقلقلوا زتوهبوا من يرو قل تخبر نجار يم نبيت أملاخ يبهم حجي نبيت أملاخ كم عداك قد قلت كلا أنا عيقرب تسكفنا يكونت برخة يا نايزا برخة زي أتخافال تجن يقبرنا حجي نسب مقداد لمان زي كونت انت هيدا نايز برخة زي تخافل تخونو أبزي أسحن تطوبالات إني الجامعة أكلنا يتابع مقدسي أنا ما بأخلو لني زي آية رايك نحاسبها نكلال لنا برخت برحدة مليونير حدا هم تقول كخفلكوا بزحكم مسمعين نو أنا أي مفقدكون ناتي 20 ما بأخذ اللوا بودا نريو حكي تعق مناسي كم كلتنا كم عقمنا نهذا بيت كريستيان زيا مثلنا يو نحنا فيرماو كهلو إذا دلزلو برختي كنكافل لنا برحدة وسبت خفيلو وكوني نحنا قدبلنا بخوم دنري لنا أملاخ مسجنا يهون علنا سلازي إتانا فرق ساعات كلاسنا لاتنا تم جزية زلاتكم تحري تعرف بقولنا بيت كريستيان كا فلا تبل كنقص لاينا نصلي حاف نبل أدنى عننو أرسكمو كرم እግዚአብሔር አምላክነ በደገብሩ ካህን ከመ ይባርከነ አሜን እግዚአብሔር ይባርከነ ወይስሃልን ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ክሰን ኣብ ንዘለዓለም ጓስዮም ልዕል ኣብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹም ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበልዓኹም ክቡር ደሙ ዝሰተኹም بفلتاتن بزي فلتاتن حاتياتن تقبركم من تسقو سقا ملكوتم من تدومو دم حق سرعاتن يسوع كريستوس ود እግዚአብሔር ጸዋት ود ማርያም ድንግል በድንግልና ሕሊና ንጽሕት በድንግልና ስጋሃትም ተበዝሓለፈ ይምሓርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካማ ሰር ሓጢአት ይፍታሕኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 بزحلفه يمحاركم بزمصخا يحلكم بافن منفس قدس كما سر حتى تفتحكم من تكزتنا مريم محرنا كرسوس من تكزنا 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 مريم محرنا كرسوس እግዚአብሔር ያሉ ምስለ ኩልክሙ መንፈስከ አሜን እግዚአብሔር ንባሮቱ ይባረከና ዘተቀበልና ይስጉን እንደምን ሕርገት ኃጢአት ሆነና ኩሉ ኃይል ጸላይ መንፈስ ቅዱስ ስልጣን ሀበና محرز ملت برخت قدسيتك نع كلنا نصبلنا كاب كل مغبارات حقنا ناب كل مغبار سناي كاسنبرنا ቅዱስ ስጉን ክቡር ደሙን ዝሃበና ብሩኽዩ ጸጋን ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ቲያከ እግዚኦ ናኩት ነሰያነ ጸጋ ዘመንፈስ ቅዱስ እትቡ በሰላም እምፃና ናብ ቅዱስ ቦታኻ ብሰላም ዝገበርካ ጎይታንና ቤትና ምእታውና ድማ ብሰላም ግበረልና ወጎይታ ኣብዚ ቅዱስ ቦታኻ ተጋቢእና ቅዱስ ቃልካ ሰሚዕና ካብ ቅዱስ ማዕድኻ ተኻፊልና ውሽጥና መሊእኻ ንዓና ዘድልየና እቲ ንሕና እውን ዘይሓሰብናዮን ዘይተፀበናዮን ካብ ኩሉ ሰናያትካ መሊእኻ ከተፋንወና ድማ ንልምነካ ኣለና ምሳናኹን ወጎይታ ጥራይና ክንከይድ ኣይትሕደገና ንሕና ስዋኢና ምጉድራት
እንታይ ንገብር ኣለና እውን ኣይንፈልጥን ኢና እሞ እግዚኣብሔር ኣምላኽና ንስኻ ዘዳለኻዮ ንዓና ሰናይን ጥዑምን ኣሎ እሞ መደብ ካብ ልዕልና ኸውን ድማ ንልምነካ ኣለና ኦ ጎይታ ናባኻ ናብ ኩሉ ትፈልጥ መምህር ኣብ ትሕቲኻ ኮይንና ክንመሃር ንድሕነት ክኸውን እቲ ቃልካ ሰሚዕና ኣብ ግብር ኸነውዕሎ ድማ ክትረዳእና ንልምነካ ኣለና እንኹነን ብቃልካ ንፍረድ ብቃልካ እንሓዊ ድማ ብቃልካ እሞ ናብቲ ድሕነት ዝኸውን ቃልካ ሰሚዕና ክንገብር ኣይትግደፈና ሰላምካ ብዝሓልና ኦ ጎይታ ነቶም ኩሎም ባሮትካ ብዙሕን ውሕድን ውሕብን ጎድን ኣብ ርሑቕን ኣብ ቀረባን ዘለዉ ናብ ቤትካ ምህነፅ ቤትካ ኢሎም ካብቲ ዝሃብካዮም ንኽህቡ ሕልንኦም ዘነቓቕሕኻ ነመስግነካ ኣለና ሕጂ እውን ኣብ መሃቢ ዘሎ በረኸት ካብ ተቐባልስ ወሃባይ ኣዝዩ ይባርኽ ንዓኻ እሞ እንታይ ክንበካ ኢና ነቲ ንስኻ ትበና ንስኻ ዘይሃብካና ኸንታይ ኣሎ እሞ ጎይታ ነዚ ኸነስተውዕለሉ ድማ የእምሮና ክፈቶ ካብቲ ዝሃብካና ኣብዚሕኻ ንትህበና ኣምላኽ ንዓና ንዝኸውን ክንገብር ሕልናና ክትድርኽ ሕጂ እውን ንልምነካ ኣለና ኣብዚ ጥበብ እዚ በዚ ምስትውዓል እዚ ክንመላለስ ኣይትግደፈና ባሮትካ በረኸትካ ፍስሰሎም ንህፃናት ዕብየት ንመንእሰያት ምስትውዓልን ጥበብን ሽማግለታት ሓይልን ፅንዓትን ክትበልና ንልምነካ ኣለና ንዝሓመሙ ፈውሲ ንዝተኣስሩ ኩሎም መቃውሒት ነተቶም በቲኽካ ሓራ ኣውፃእዮም ኦ ጎይታ ንዝሞቱ መንግስቲ ካብረሶም ነብሲ ባርያኻ ወለተ ሩፋኤል ገነት መንግስተ ሰማይ ዓርፈልና ንዝሓዘኑ መፀናዕኒ መንፈስካ ስለደልና ነቶም ጠሚዮም ፀሚዮን ዘሎ ድማ ኢድካ ኢድ በረኸት ዘርግሓሎም ኦ ጎይታ እዶተወሳእና ካብ ብርሃነ ትንሳኤኻ ድማ ብሰላም ኣብፅሓና እዚ ዝሓለፈ ናይ ፆማ 4 ሳምንታት ድማ ከምቲ ንስኻ ትደልዮም ኮይንና ተቐዲስና ካብ ሕማምና ተፈዊስና ቤተ መቅደስካ ፅሪና ኦ ጎይታ ንውህበትና ድማ ረቢሕናሉ ንዑና ብናፍ ሓጎስ ጎይታ ከምእተው ዝብል ቃል ብስራት እንሰምዓሉ ሕጂ እውን እቲ ስሌና ዝበፅሓካ መስቀል ፍቕርና ዘገደደካ ክሳብ ሞት ዝበፅሓኻዮ ጎይታ ንዑ እናዘከርና ናብ ድሕነት ክንመፅእ ኣይትግደፈና ምስተውዓልካ ዓድለና ሰላምካ ብዝሓልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነፍሲ በረኽቲ ኢኺ ፍረ ማሕፀንኩም ብሩኽ እዩ ወምልእተ ጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ኃጢአትና ንኽሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን ስሜት የድሁ ላቡነ ጴጥሮስ እግዚአብሔር ስም